ክብለክን 20 ደቂቕ ዕድል ክበክን እየ ኣነ። ንሱ እውን ኣብቲ ናይ ምትርጓም እቲ ናይ 20 ደቂቕ ከማነይ ዕድል ትህብዎ ኣብ መንጎ መታን ከይነውሐ ንክትርጉም ዕድል ክህልዎ። ኣብ ዳሕራይ ሎሚ ብዙሕ ሕቶን መልስን ገለ እውን ኣይከድልየናን እዩ። እንታይ እቲ ዘድልየና ብዝያዳ ጃስት ዕድል ሃቡኒ ኣነ እቲ ሪኮርድ። ያ፣ ያ። في اللايف أمينة، تفضل. ያ። ብመጀመርያ ሰላም፣ ሰላም፣ ሰላም። እንኳዕ ብደሓን መጻእኩም ኩልኩም። ብመጀመርያ ኣጋይሽና ኣልጋነሽ ከምኡውን ዘውዲ፣ ብዝያዳ ድማኒ ነቶም ኣብዚ ናይ ዙም ምሳና ዘለኹም ይኹን ካልኦት እውን ብፌስቡክ ትከታተሉና፣ ኣቐዲምና እንኳዕ ደሓን መጻእኩም ክንብል ንደሊ ማለት እዩ። ቀጺልና ካብኡ ናይ ሎም መዓልቲ እዚ ፍሉይ ናይ ሎም ሰሚናር ን25 ሕዳር ዓለም ለኻዊ መዓልቲ ንምጥፋእ ዘቤታዊ ዓመፅ ካብ ልዕሊ ደቂ ኣንስትዮ ዝብል ሒዝና ኢና ቀሪብና ዘለና። ነዚ ከዓኒ ደእንገድናየን ክቡራት ኣጋይሽና ሓፍትና ዘውዲ ተስፋ ማርያም ከምኡውን ኣልጋነሽ ገብረ ክኾና እንከለዋ ንዓኣተን ዕድል ክህበን እየ። ብመጀመርያ ሕፅር ብዝበለ ምስ ነብሰን ከላለያና፣ ቀፂልና ከዓኒ እቲ ሒዘንኦ መፅአን ዘለዋ ኣርእስቲ ኣብኡ ኣተኪረን ከዓኒ ንዓአን ዝተዋህበ ዕድል ነናይ 20 ደቂቕ ከዓኒ ዕድል ክህበን እየ መግለፂ ክህባ። ኣብቲ 20 ደቂቕ ከዓኒ ነቲ ኣስተርጓማይ ዕድል እንዳሃብክን ብከምዚ ክንጅምሮ ኢና ማለት እዩ። እንኳዕ ደሓን መጻእኩም ኩልኩም። مرحبا، أهلا وسهلا. وإن شاء الله حنبدأ برنامجنا. واليوم طبعا في 25 نوفمبر، اليوم العالمي للقضاء على العنف المنزلي ضد المرأة. احنا حنتكلم في الشيء هذا، وضيوفنا اليوم الأستاذة زودي تسفى ماريام وكذلك الأستاذة الجانش جبري، وحنعطيهم الفرصة ويعرفونا بشيء مختصر كده عن أنفسهم، وفي نفس الوقت حندخل على الموضوع اللي هو المطروح اليوم إن شاء الله. ክቡራትን ክቡራንን፣ ብሓፍትና ዘውዲ ክጅምር፣ ኣቐድም ኣቢልኪ ምስ ነብስኺ ከተላልይና፣ ቀፂላ ሓፍትና ኣልጋነሽ ምስ ነብሳ ተላልየና፣ ቀፂልና ካብኡ ድማኒ ኣብቲ ናይ ሎሚ ፕሮግራምና ክንኣቱ ማለት እዩ። ተፈደሊ ኡስታዛ ዘውዲ። ሕራይ፣ ሰላም ሰላም ክቡራት ኣሓት፣ ክቡራት ኣሕዋት፣ ከመይ ትውዕሉ? ኣነ ዘውዲ ተስፋ ማርያም እበሃል፣ ኣብ ከተማ ጀኔቫ ይነብር። ኣብዚ ደንበ ፍትሒ ካብ 2016 ኣትሒዘ ኣብ ዝተፈላለየ ቦታታት ይሳተፍ። ኣብ ዝተፈላለየ ማሕበር ደቂ ኣንስትዮ ስዊዘርላንድን ከምኡ እውን ኣብ ኤሮጳ። ቀፂለ እውን ኣባል ባይቶ ይኣክል ግሎባል እየ፣ ከምኡ እውን ኣባል ባይቶ ናይ ስዊዘርላንድ እየ። ኣብ ነዚ መስል ኣብቲ ዝንቀሳቐሶ ዘለኹ ኣብቲ ደንበ ተቃውሞ፣ ብዝተረፈ ኣደ ክልተ ቆልዑት፣ ኣብ ስዊዘርላንድ ከዓኒ ነዊሕ ተቐመጥኩ እየ ማለት እዩ። ሎማዓንቲ ኣምፂና ዘሎ ከምቲ ዝበልካዮ ዘቤታዊ ዓመፅ፣ ብፍላይ ኣነን ኣልጋነሽን ዕሙቕ ኣቢልና ምስቲ ሕብረተሰብና፣ ኩሉ ሰብ እኳ ዳርጋ ፈሊጥዎ እዩ፣ ግን ብዝያዳ ሓደ ድዩ ትርድኢትና ዝብል ክንፍትሽ መፂና ኣለና። ከምኡ እውን ክንካፈል እቲ ዝኸይድ ዘሎ ኣብ ዓለም ለኸ ስለ ዝኾነ፣ ንሕና እውን ከም ኣብ ዓለም ዘለና ክስታይ ክነብል ክንላሊ መፂና ኣለና ማለት እዩ። የቐንየለይ። Thank you, thank you ዘውዲ፣ የቐንየልና። ሓፍትና ኣልጋነሽ፣ ዕድል ንዓኺ። ሰላም ሰላም፣ ከመይ ትኾና፣ ከመይ ትኾኑ? ጽቡቕ ክትህልዉ ተስፋ ገብር። ስመይ ኣልጋነሽ ገብረ ይበሃል። ብሃገረ ጀርመን ንቕመጥ ነዊሕ ዓመታት ተቐሚጠ ማለት እዩ። እቲ ይኣክል እዩ ከም ዝርዳእኒ ዘሎ ንዓይ። እቲ መብዛሕትኡ ናተይ ምንቅስቃሳት ከምቲ ኩሉ ሃገራዊ ናይ ሃገራዊ ስራሓት ይሰርሕ። እቲ ብፍልይ ዝበለ ከዓኒ እቲ ጉዳይ ደቂ ኣንስትዮ ተዘንጊዑ ስለ ዝኸይድ ንዕኡ ከዓኒ ዋንኡ እዩ ቅድም ክትንስኣሉ ዘለዎ ዝብል ስለ ዘለኒ፣ ካብኡ ተሲኡ ኣብቲ ናይ ደቂ ኣንስትዮ ዝያዳ ይንቀሳቐስ ማለት እዩ። ዘኻኽር ማለት እዩ። እዚ ይኸውን። እቲ ናይ ሎም መዓልቲ ከምቲ ዝገለፅኩሞ እዩ። ብዙሕ ክትዕን ሕቶን መልስን ዘድልዮ ኣይኮነን። ምርድዳእ ሕብረተሰብ እዩ። ኣብ ዘተ ልክዕ ከምቲ መደብኩም ዘተ ዝብል ዘሎ ሓደ ናይ ምርድዳእ ሕብረተሰብ ከመይ ገይሩ ተዋሂዱ ብሓባር ክነብር ይኽእል ካብ ዝብል ጥራሕ እዩ። ንዕኡ ንምዝኽኻር እዚ መዓልቲ እዚ ዕድል ዓለም ለኻዊ ስለ ዝኾነ ምስ ዓለምና ክንከይድን ሕብረተሰብና እውን ከም ህዝቢ ዓለም እቲ ኩሉ ኣብ ዓለምና ዘሎ ሽግር ኣባና ከዓ ስለ ዘሎ ንዕኡ ከዓ ክንፍትሾን እቲ ኣብ ጎንና ዘሎ ክንፈትሖ ንኽእል ፀገም ብፍላይ ኣብ ዲያስፖራ ከመይ ጌርና ክንፈትሖ ንኽእል ንዝብል ሕቶ ክንዘራረበሉ ዘተ መኣዲ ክንገብሮ ደስ ይብለኒ። ኩሉ ሰብ ከዓ ክሳተፎ ከዓ ደስ ይብለኒ ማለት እዩ። ቀፃሊ ክኸውን ድማ እዚ ደስ ይብለኒ። ስለምንታይ ማሕበራዊ ሽግራትና ክንፈትሖ ስለ ዘለና ልዕሊ ኩሉ ስለ ዝኾነ። Thank you, thank you ኣልጋነሽ። የቐንየለይ ሓፍቲ ዘውዲ ከምኡውን ኣልጋነሽ። ናይ ብሓቂ ብጣዕሚ ኣገዳሲ ዝኾነ እዩ። እቲ 25 ሕዳር ዓለም ለኻዊ መዓልቲ ንምጥፋእ ዘቤታዊ ዓመፅ ካብ ልዕሊ ደቂ ኣንስትዮ ዝብል ብጣዕሚ የገድሰና እዩ። ነዚ ጉዳይ እዚ እውን ኣብ ሕብረተሰብና ክንፀባርቕን ከመይ ጌርካ ነቲ ምጥፋእ ዝብል ዘሎ ነቲ ዘቤታዊ ዓመፅ ብዛዕባኡ ንክንዘራረብ ኢልና ዘዳለናዮ መዓልቲ ስለ ዝኾነ ክቡራት ኣጋይሽና እንኳዕ ደሓን መጻእክን። ዕድል ክህቦ ቁሩብ ነዚ ክንዘራረበሉ ዝጸናሕና ሓው ግርማይ ቁሩብ ብዓረብኛ ገይሩ ከዓኒ መብርሂ ክህበሉ። تفضل أستاذ ግርማይ። ክፈታ ማይክ ግርማይ ሓቢቢ። ፊታ ሕጂ? እያ፣ እያ፣ እያ። ትስማዕ ኣላ። أولا أحيي الغرفة وأحيي الجميع. أنا اسمي زودي تسفماريام، أعيش في جنيف وأنشط في المجال الوطني منذ 2016 في اتحاد النساء لقسم سويسرا، أيضا على مستوى أوروبا، وأيضا أنا عضو في مجلس كفاية لسويسرا، وأم لمولودين. طبعا اليوم حأكون معكم في مسألة تخص العنصر النسوي. أعتقد هذا يكفي، هذا هو كل ما الخلفية اللي ممكن أقدمها إليكم. ثم الأخت ألغانيش أيضا قالت، أنا اسمي ألغانيش وأنا منذ فترة طويلة أعيش في ألمانيا، وأقوم بدوري في كل المجالات الوطنية وخاصة في المجال النسوي. وأيضا هذا الموضوع هو موضوع حيوي يحتاج إلى تفاكر وإلى تبادل الآراء ما بين كل الجنسين، وبالتالي أيضا اليوم في هذه السانحة أيضا حتى نتناول ونتناقش، وباعتباره موضوع اجتماعي كبير يتطلب تضافر الكل. فإن شاء الله أمسية طيبة. شكرا، شكرا أستاذ ግርማይ። ካብዚ ቀፂለ ኣነ ዕድል ክህበን እየ ማለት እዩ። ብሓፍትና ዘውዲ ክጅምር እየ። ነቲ ሒዘንኦ መፅአን ዘለዋ ነዚ መዓልቲ እዚ ብዝምልከት መግለፂ ክህባ ብዝተኻእለ መጠን እቲ ዕድል ዝወሃበክን ናይ 20 ደቂቕ ክኸውን እዩ። ምክንያቱ ምስቲ ምትርጓም ነፍሲ ወከፍክን 20 ደቂቕ ክትወስድ እንከለኻ፣ እቲ ዝተረፈ ግን ኣብ ዳሕራይ ናይቲ ርእይቶ ወይ ሕቶታት ኣብ ዝቐርበሉ ግዜ ዝያዳ ዕድል ክህልወክን እዩ። ሓፍትና ዘውዲ ዕድል ንዓኺ። تفضل. ጽሕያ ኣለኺ ዘውዲ። ዘውዲ ክፈት እያ እቲ እሺ፣ በዚ ኣጋጣሚ እዚ ንኩላትኩም ከመስግን ደሊ፣ እዚ ዕድል እዚ ዝሃብኩምና ብጣዕሚ ሕጉሳት ኢና። እቲ ቀንዲ ሎማዓንቲ ዘዛረበና ዘቤታዊ ዓመፅ ኮይኑ፣ እቲ ብዛዕባ ዘቤታዊ ዓመፅ ሰፊሕ ኣርእስቲ እንድዩ። ንጓል ኣንስተይቲ ካብ ብንእሽቶ ኣትሒዛ ብሰንኪ ጓል ብምዃና ኣብ ብዙሕ ካብ ስድራኣ ኹን ካብ ባህላዊ ዓመፃት ይኹን ወላ ዝተፈላለየ ዓመፃት እዩ ዝወርዳ። ሕጂ ኣነን ኣልጋነሽን እንዳተቐባበልና ክንከይድ ኢና ሓሲብና ነርና። ኣነ ኣብቲ ናይ መጀመርያ ካብ ንእሽቶ ኣትሒዛ ዓመፅ ጓል ኣንስተይቲ ክንብል ከለናስ ካብ 0 ስጋዕ ጓል 90 100 ዓመት ዕድመ እንተሂብዋ እዩ ማለት እዩ። ዝተፈላለየ ክስታያት ኣለዋ፣ ዝተፈላለየ ወፅዓታት ኣለዋ። ጓል ኣንስተይቲ ካብ መጀመርታ ካብ ትፍጠር ኣትሒዛ ስጋዕ ትኣርግ ቦታኣ ሕዙ እዩ። እቲ ቦታኣ ከዓኒ ንሳ ዝመረፀቶ ዘይኮነት እቲ ሕብረተሰብ ዝመረፀላ ወይ እቲ ባህሊ። ሕጂ ወፅዓ ጓል ኣንስተይቲ ክንብል ከለና ካብ ጀኒታል ሚቲሌሽን እዩ ዝጅምር። ጉልድ ምስ በለት ኣትሒዙ እዩ እዚ ክስታይ ዝገብር ዝተፈላለየ ዓመፃት። ሕጂ እቲ ዓመፅ ኣብ ልዕሊኣ እስኺ ጓል ኢኺ እንዳተባሃለት ወይ ንስኺ ትምህርቲ ድሓን ኣየድልየክን እዩ ወይ እቲ ቀንዲ ናታ ምንባር ንሰብኣይ ከተገልግል ይኹን ንስድራ ከተገልግል ይኹን ባዕላ ትውስኖ ክስታያት ኣይኮነን። ከም ደኸምቲ ጌራ ስለ ትውሰድ እቲ ዝተፈላለየ ንዓኣ ዝቐረበላ ዘቤታዊ ዓመፅ ክንብል ከለና ብሰብኣያ ወይ ብዓርካ ወይ ብክስታያ ጥራሕ ኣይኮነን፣ ብስድራኣ ከይተረፈት እያ። እቲ ዓመፅ ካብ ብንእሽቶኣ ይጅምራ። ሕጂ ባህላዊ ዓመፅ፣ ዝተፈላለየ ዓመፃት ክንዝርዝሮ ንኽእል ኢና። ሎሚ ግን ኣተኪርና ክንሪኦ ደሊና ዘለና ኣብቲ ዘቤታዊ ዓመፅ። ሕጂ እቲ ቀንዲ ንሕና ክንዛረበሉ መፂና ዘለና ኣርእስቲ ኣብ ሙሉእ ኤሮጳ ወይ ኣብ ሙሉእ ዓለም ዘሎ እዩ ማለት እዩ። ኣባና ጥራሕ ዝተሓፀረ ኣይኮነን። ኣብዚ እውን ቅድሚ ቁሩብ ዓመታት ናይ ምርጫ ዕድል እውን ኣይነበረንን። ወላ ናታተን ኣካውንት ናይ ባንክ ክኸፍታ ድየን ዝተፈላለየ ክስታት ቀስ ኢለን እየን ረኺበንኦ። ሕጂ ነዊሕ ቃልሲ እዩ ዘሎ። እቲ ቃልሲ ንሳተን ዝኸድኦ ከዓኒ ንሕና ኣብዚ ብምምፃእና ጂኦግራፊካሊ ንነብሮ ኣለና። ሕጂ እቲ ናትና ከም ደቂ ኣንስትዮ ኤርትራውያን ኣብ ስደት ንርከብ፣ እቲ ሕብረተሰብና እውን ናይዚ ፀጋታት ተን ቅድሜና ዝነበራ ደቂ ኣንስትዮ ዝተቃለሰኦ ተረባሕቲ ክሳብ ዝኾንና ብኣገባቡ ከምኡ እውን እቲ ፅቡቅ ፅቡቁ ናብ ሕብረተሰብና ከነተሓላልፍ፣ ከምኡ እውን እቶም ስድራና ኮኑ ወላ ኣሰብኡትና ኮኑ ኣሕዋትና ኮኑ እውን ኣብ ኣደዳ ሽግር ንካይኮኑ እቲ ዝነብሩሉ ዘለዉ ዓዲ ወይ እቲ ናይ ዓለም ሕጊ ከመይ ይኸይድ ኣሎ ኣብ ልዕሊ ደቂ ኣንስትዮ ከነካፈል ኢልና ኢና መፂና። ኣበይ በፂሕና ኢልና እውን ንስኻትኩም ትርድኢት እውን ክትነግሩና ድሓረይ ተስፋ ገብር። ኣብቲ ናይ ባህላዊ ዓመፅ ንኣልጋ ከሕልፋ እየ። ወይ እዚኣ ተርጒምካ ዶ፣ ኣቶ ግርማይ፣ እዚኣ ተርጒምካ ዶ ናብ ኣልጋነሽ ትሓልፍ? ቴንክ ዩ፣ የቐንየለይ። ቨሪ ጉድ። እውን ከምኡ እንዳገበርና ክንከይድ ዕድል እውን ንዑ ክህልዎ። تفضل ግርማ። أولا أشكركم على إتاحة الفرصة. طبعا العنف المنزلي ضد المرأة هو موضوع كبير، وبدأ يعني ويبدأ منذ ولادة المرأة. والمرأة تواجه العنف والاضطهاد منذ ولادتها، ويبدأ من بيتها ومن أسرتها ومن عائلتها، بدءا منذ اليوم الأول. يبدأ بالقول إنه أنت، يعني توصف على أنها هي المرأة لا تحتاج أن تتعلم ولا تحتاج أن، فأنت يعني ويحدد دورها في المجتمع ليس من قبلها، بل يحدد لها المجتمع ابتداء من الأسرة. ولكن طبعا الوضع اليوم اللي نحن نعيشه في الأماكن التي نتواجد فيها قد يكون في شيء معين من إنجازات حققتها المرأة ووصلت إلى مرحلة لا بأس بها، لكن هذه المسألة أو هذه الإنجازات وكانت ثمرة نضالات أجيال وأجيال من المرأة. فبالتالي يعني الاضطهاد والعنف للمرأة يعني ليس هو وليد اليوم، لكن يعني منذ أن وجدت المرأة، يعني هذه المسائل تواجهها. واليوم أيضا نحن سوف نتحدث عن العنف المنزلي ضد المرأة بهذه المناسبة، لأنه ما يواجه المرأة من المنزل حتى إلى كل المواقع التي تذهب إليها هو هذا. وأيضا المجتمع وموروثه يحاول أن يظهر لها أنه هي يعني خلقت لكي تكون خادمة للرجل أو تكون خادمة للبيت، في الوقت اللي يعني أخوانها الآخرين كأنه لا يعنيهم البيت. فمسألة المرأة هي ومعاناتها والأشياء التي تواجهها هي كبيرة. فبالتالي أنا حأترك المجال هنا للأخت أيضا أن تتحدث عن ما تواجهه المرأة من خلال العادات والتقاليد وإلى ما شابه ذلك التي يأتي وينسب في إضعاف مكانة المرأة وإذلال مكانة المرأة في المجتمع. Thank you. شكرا أستاذ ግርማይ። ካብዚ ቀፂለ ንሓፍትና ኣልጋነሽ ዕድል ክህባ እየ። ከምቲ ሓፍትና ዘውዲ ዝበለቶ ነቲ ክትገልፆ ዝፀንሐት መመላእታ ዝኸውን ሓፍትና ኣልጋነሽ ንዓኻ ዕድል። ኦኬ፣ የቐኒልና። ሰላም ሰላም ነቶም ድሒርኩም መጻእክን ዝመጻእክን። ነዚ ምድላውኩም ብጣዕሚ ኣገዳሲ እዩ፣ ሕብረተሰብ ስለ ዝኾነ። ሎሚ ንዛረቦ ዘለና እቲ ኣብ ልዕሊ ደቂ ኣንስትዮ ዝወርድ ሓፈሻዊ ዓመፅ ዘይኮነስ ብፍልይ ዝበለ ዘቤታዊ ዓመፅ እዩ። ዘቤታዊ ዓመፅ ሓደ ሰፊሕ፣ ማለት ዓመፅ ብመሰረቱ ሓደ ሰፊሕን ረቂቕን እዩ። ብዙሕ ገፃት ዘለዎ እዩ። ዝልለን ዘይልለይን እዩ። ቀልጢፍካ ተለልዮ ኣሎ፣ ዘይተለልዮ ኣሎ ማለት እዩ። ብዙሕ ማህሰይቲ ከዓ ኣብ ውሽጢ ሕብረተሰብን ኣብ ውሽጢ ውልቀ ሰብ፣ ስድራ ቤት፣ ሕብረተሰብ፣ ሃገር ዘእቱ እዩ ማለት እዩ። ሕጂ ነዚ ዘቤታዊ ዓመፅ ክንብል ከለና፣ ክትገልፆ ፀኒሓ ዘውዲ፣ ውሽጢ ጀሚራ ስጋብ 100 ዓመት፣ 100ን ገለን ዓመት ዕድለኛታት እንተኮይንና ማለት እዩ። እንታይ እዚ፣ ኣብ ርእሲኣ ሞኒተር ኣለዋ፣ ንሳ ተቆፃፀራይ ኣለዋ። ዋላ ተቆፃፀራይ እንተዘየለ ከማን ኣእምሮኣ ብከምኡ እያ ትዕብዮ ማለት እዩ። ብተቆፃፀራይ ኣሎ ብጎነይ ወይ ኣብ ልዕለይ ወይ ብድሕረይ ወይ ብቅድመይ እናበለት እያ ትኸይድ። ስለምንታይ? እቲ ኣተዓባብያ ከምኡ ስለ ዝነበረ። ሕጂ ካብቲ ገዛ ኣትሒዝካ እዚ ንዓኣ ዝቆፃፀራ ሰብ ስለ ዘሎ፣ እቲ ስጋብ መጨረሽታ ኣብቲ ካልእ እውን ከምኡ ይመፅእ። እቲ ዓመፃት እንታይ እዩ እንተ ኢልና ኮይና፣ ኣብ ኩሉ ሸነኻት እዩ ዝመፅእ እቲ ዘቤታዊ ዓመፅ። እዚ ትካላዊ ዓመፅ ኣይኮነን። ኣብ ውሽጢ ስድራ ቤት፣ ኣብ ውሽጢ ሓደ ገዛ፣ ገዘይ ትብሎ፣ ትመቐሉ፣ ትነብረሉ ዝግባእካ ኣብኡ ዝመፅእ እዩ ማለት እዩ። ደብደብ ስድራኻ ይኹን እንተ ኣብ እንዳ ዝተፃመድካያ ወይ ድማ ናብራ ዝገበርካሉ ምስኡ ዝመፅእ ማለት እዩ ብዝተፈላለየ መንገዲ። ኣብዚ እንታይ እየን እተን ዓመፃት ክንሪአን ኣለና? ልክዕ ከምቲ ኣብቲ ካልእ እንፈልጦ፣ ኣብዚ ከዓኒ ዝረአን ዘይረአን ዓመፃት ኣሎ ማለት እዩ። ገሊኡ ይረኣየካ እዩ፣ ጎሊሁ ይረኣየካ፣ ገሊኡ ከዓኒ ብታሕቲ ታሕቲ እናኸደ ከምዚ ዓቢ ሕማም እናበልዓካ እናበልዓካ እናሳቀየካ ዝኸይድ ማለት እዩ። እቲ ሓደ ክልተ ዓይነት ከም ዘለዎ ኣብ ውሽጢ እያ። ኣብ መጀመርትኡ ግን ሓደ እቲ ኣብ ባህሊ ማለት እዩ፣ ክንብሎ ዝፀናሕና ኣብ ትሕቲ፣ ኣብ ቅድሚኣን ብድሕሪኣን ንዓኣ ዝከላኸል፣ ንዓኣ ዝሕሉ ሓደ ፖሊስ ድዩ ዋላ ሞኒተር ዋላ ገለ ድዩ ንበሎ ከም ዘለዋ እዩ። እዚ ሕጂ እቲ ባህላዊ እዩ። ካብቲ ባህላዊ፣ ካብቲ ድሑር ናይ ሃይማኖት፣ ንሃይማኖትካ ከመይ ጌርካ ፕራክቲስ ትገብሮ ወይ ድማ ሃይማኖትካ ከመይ ጌርካ ትሰርሓሉ ዝመፀ ነገራት እዩ። ኣብቲ ቁጠባዊ ሸነኻት ኣሎ ማለት እዩ። ቁጠባዊ ዓመፃት ኣለዋ ማለት እዩ። ኣብቲ ስነ ኣእምራዊ ዓመፃት ኣለዋ ማለት እዩ። ኣብቲ ምስ በዓል ቤታ ክትነብር ከላ እውን ኣብቲ ዝተፈላለየ ናይ ናብራ ህይወት ማለት እዩ፣ እቲ ቁጠባዊ ዓመፅ ምስኡ ከዓኒ እቲ ናይ ፆታዊ ርክክብ ዓመፃት እውን ኣለዋ ማለት እዩ። ስለምንታይ ደቂ ኣንስትዮ ንፈልጥ ኢና፣ ኣብ ባህልና ጥራሕ ኣይኮነን፣ ንባህልና ጥራሕ ኣይኮንኩን ኣነ ክቃወሞ ዝደሊ፣ ኣብ ሙሉእ ዓለምና ብዙሕ ኣብ ልዕሊ ደቂ ኣንስትዮ ዝወርድ ዓመፃት ኩላትና ንሪኦ ዘለና እዩ። ስጋብ ኣብ ዕዳጋ ከም ዝወርዳ ማለት እዩ። ብስም ደቂ ኣንስትዮ ጌርካ ከዓኒ ክሳብ ክንደይ ንዕዳጋኻ ከም ከተኽብሮን ከተሕስሮን ከም ትኽእል፣ ክትሰርሓሉ ከም ትኽእል ኣብ ሽኩር ሸነኻት ንሪኦ ኣለና። እቲ ኣብ ውሽጢ እቲ ገዛ ከማን ንሱ እዩ ዝመፀካ ማለት እዩ። ስለዚ እቲ ዓመፅ ኣብ ናይ ባህሊ ኣብቲ ብንኡሽተኻ ኣትሒዙ ዘዕበየካ፣ ዋላ ሎሚ ይኹን እናተማህራ እናኸዳ እንከለዋ ግድፍኡ እቲ ኣዴታትና ዶ ንሕና ዶ ገለ ዶ ዝብል፣ ኩሉ ሕብረተሰብ ናቱ ግደ ተፃዊቱ እዩ። ብቀዳመይቲ ዘስምረላ ዝደሊ ኣደይ ትኹን ዓባየይ ትኹን ዓቢ ዓባየይ ትኹን ዋላ ልዕሊኡ ትኹን ኣቦ ይኹን ኣቦ ይኹን ኩላቶም ኣብ ውሽጢ ሕብረተሰብ ግደ ተፃዊቶም እዮም ኣብ ምምዕባል ማሕበራዊ ናብራ። እዚኣ ከስምረላ ይደሊ እየ። ኣነ መቐፀልታ ኢና፣ ንሕና መቐፀልታ ኢና፣ ንደቅና ከዓ ክንህብ ኢና። ንደቅና ጥራሕ ኢና መገዲ ክንከፍተሎም ንብል ዘለና ምእንቲ ሰላም ክነብሩ ወይ ንኣሽቱ ኣሕዋትና ማለት እዩ። ሕጂ እቲ ባህሊ ዝመፀና ከም ደቂ ኣንስትዮ ንስኻትክን ጎደሎ ማለት እዩ። ብዙሕ እዩ ብጎደሎ ዝግለፅ፣ ብጎደሎ ክግለፅ ዝፀንሐ። ኣብቲ ገዛ ምስ መፃእካ፣ ኣብቲ ካልእ ገዛ ምስ መፃእካ፣ ኣብ ገዛኻ ክትሕሎ ፀኒሕካ፣ በቦኻ ድዩ ብሓውኻ ድዩ በቦኻ ድዩ ብኩሉ ክትሕሎ ፀኒሕካ፣ ኣብቲ ገዛ እዩ ዝበልካዮ ምስ መፃእካ፣ ናተይ እዩ ዝበልካዮ ምስ መፃእካ እውን፣ ከምኡ ዓይነት ሓለዋ ይመፀካ ማለት እዩ፣ ወይ ካብኡ ዝበኣሰ ሓለዋ ከማን ይመፀካ ማለት እዩ። ስለዚ እዚ ኣብ ውሽጢ ገዛ ዝርከብ ዘሎ ዓመፃት ነታ ጓል ኣንስተይቲ ኣሲርካ ምሓዛ፣ ንኸይትወፅእ፣ ዓይና ንኸይተንቁሕ፣ እግሪ ማለት ሲ ዓይኒ ከይተንቁሕ እዩ ዝበሃል ብኣና፣ ዓይኒ ከይተንቁሕ ዝግበር ነገራት ነዚታት ኢና ክንብል ዘለና። ስለምንታይ እታ ጓል ኣንስተይቲ ዓይኒ ምንቋሓ ኣይኮነን እቲ ገበን፣ እቲ ፀገም። ንሳ ናበይ ገፃ ትኸይድ ኣላ፣ ንስኻ እንታይ ዕድላት ከዓ ንዓ ተዳልወላ ኣለኻ እዩ እቲ ፀገም። ኣብ ምድላው ናትካ እዩ እቲ ፀገም ማለት እዩ። ስለዚ እቲ ምድላው ክርከብ ኣለዎ። ከምዚ ኣለኺ፣ ኣነ ከዓ እዝን እዝን ኣለኒ ሓገዝ ኣብ ትብለሉ ግዜ፣ ነዚ ትገብርዮ ዘለኺ በዝን በዝን ጌርና ከዓ ክነስምሮ ኣለና ዝብል ሓገዛት ስለ ዘይርከብ ኣብኡ እዩ እቲ ፀገምና ማለት እዩ። ነዚ ኢና ሕጂ ክንዛረበሉ ዘለና። ብዙሓት ደቂ ኣንስትዮ፣ ብዙሓት ደቂ ተባዕትዮ ኣብዚ እዋናት እዚ ኣብ ሽግር ንርከብ፣ ኣብ ህይወትና ኹን፣ ኣብ መዓልታዊ መነባብሮና ኹን፣ ኣብ እቲ ህይወት ንሰርዓሉ ስድራ ቤታትና ኹን ፍትሕ ይርከብ። ፍትሕ ፀገም ኣይኮነን፣ ቀደም ተፈቒዱ እዩ ማለት እየ። ሓደ ካብቲ ፍታሕ ተባሂሉ ዝተፈቐደ ነገር ስለ ዝኾነ፣ እቲ ኣብ ውሽጡ ዝርከብ ዘሎ ፅቕጠታት፣ ስለምንታይ እቲ ውሽጡ ዝርከብ ዘሎ ፅቕጠታት ክንብል ከለና፣ እተን ደቂ ኣንስትዮ፣ ኣነ ካብዚ ዘሰንብደኒ ነገር እንተ ደኣ ኣልዩ ኮይኑ፣ ካብ ሓሙሽተ ሲ ኣርባዕተ ደቂ ኣንስትዮ ቅጥቀጣ ይውዕላ እንተ ደኣ ኢሎምኻ፣ ገዛውቲ ናይ ደቂ ኣንስትዮ መሊኡ ኣሎ እንተ ደኣ ኢሎምኻ፣ ባዕልና ንሪኦ ዘለና ከዓኒ ደቅና ክሞታን ዲፕሬሽን ገይረን ኣብ ዝተፈላለየ ሸነኻት ኣትየን ክትርኢ ከለኻ ትስንብድ ኢኻ ማለት እዩ። እንታይ እዩ ፀገምና? ሕብረተሰብ እዚ እንታይ እዩ ኮይኑ ኣሎ? እንጂ ሎሚ ክጥዕመና ዝግብኦስ ሎሚ ክኸፍኣና ኢልካ ማለት እዩ። እዚ ኣብዚ እዩ እቲ ፀገምና። እቲ ባህላዊ ሽግራትና ብዙሕ ነገር እዩ ዘምፅእ ኣብ ውሽጢ ሕብረተሰብና። ስለምንታይ? እታ ጓል ኣንስተይቲ ንስኺ ኢኺ በደለኛ ጥራሕ ስለ እንብላ፣ ነዚ ከነልግሶ ንደሊ ማለት እዩ፣ ክንቅንጥጦ ንደሊ። ከነልግሶ ክንብል ከለና ካብ ኣእምሮና፣ ካብ ኣተሓሳስባና ክንቅንጥጦ ንደሊ ማለት እዩ። ኣተሓሳስባና ተቐንጢጡ ተግባር ፀገም ኣይክህልወናን እዩ። ስለዚ ናይ ኣተሓሳስባ ቃልሲ ንኸይድ ኣለና። እቲ ቀዳማይ ንወስዶ ስጉምቲ እቲ ኣተሓሳስባና ከመይ ገይሩ ጓል ኣንስተይቲ ሲ ከማኻ ሰብ ምዃና ተኽብራ ከም ዘለካ እያ ማለት እዩ። ኣፍቅራ፣ ከልማ፣ ሰሓቃ፣ ፅቡቅ ግበረላ፣ ገልመሌታት ገለገለ፣ እዚ ፅቡቅ እንድዩ፣ ኩሉ ፅቡቅ እዩ። ግን ከም ሰብ ከማን ከተኽብራ ኣለካ። እዚኣ እታ ቀዳመይቲ ማለት እዩ። ኣብ ንኡሽተኣ ሲ ማዕረ ክትሪኣ ኣለካ። ኣብ ኩሉ ባህልታት እዩ ዘሎ እቲ ምፍላይ፣ ናህና ጥራሕ ኣይኮነን፣ ኣብ ኩሉ ባህልታት እዩ ዘሎ። በዛ ኣጋጣሚ እናተዛረብና ከለና ገለ ናይ ዝተሃስያ ደቂ ኣንስትዮ ናይ ምልዕዓል ክመፅእ ይኽእል እዩ፣ ናይቲ ምዝካር ክመፅእ ይኽእል እዩ፣ ክህሰያ ይኽእላ እየን፣ ተዘክሮታት ክመፅእ ይኽእል እዩ። ኣቐዲምና ቅሬታ ንሓትት፣ ግን ተዘይተዛሪብናሉ ብዛዕባ ሕማምና ከዓኒ ክንፈትሖ ኣይንኽእልን ኢና ዝብል እምነት ስለ ዘለና፣ ነዚ ጉዳይ እዚ ከም ዓለምና እናተዘራረብናሉ ንሽግራትና፣ ኣብ ገዛና ዘሎ ሽግራት ክንፈትሕ ክንጅምር ኣለና። ስለዚ Very good። ሓፍትና ኣልጋነሽ፣ ዕድል ንሃቦም ከይነውሖ ንክትርጉሞ። ፅቡቅ። ንግርማይ ዕድል ክቦ እሞ ክትቅፅል ኢኺ። ያ ግርማይ፣ تفضل حبيبي. أولا أشكركم على هذه الفرصة الطيبة. طبعا العنف المنزلي ضد المرأة هو موضوع كبير جدا، في الظاهر منه وفي الباطن منه الذي لا يظهر، وفي الذي يستمر معك يعني مدى الحياة، لأنه يبدأ من بيت التي تربيت أو فيه. فيبدأ أولا بالرقابة. أيضا الرقابة هي رقابة مرئية ورقابة غير مرئية. الرقابة المرئية قد تكون واضحة للأعيان، أنك تعطي الأوامر من شخص أنت تراه، سواء كان الأب، الأم أو الأخ الكبير. ولكن الغير ظاهر هو أنه طالما تعودت على هذه المسألة ونشأت على هذه المسألة وتربيت على هذه المسألة، دائما هي أنه موجودة في ذهنك، أنه الشيء الذي يجب أن تفعله هو الشيء الذي تربيت عليه. فتمر يعني المرأة برقيبين. طبعا العنف المنزلي يمارس من جهات مختلفة ضد المرأة. أولا في البيت يمارس من العائلة، سواء كان من رب العائلة اللي هو الأب أو الأخ الكبير أو أيا كان من أفراد العائلة. ثم بعد ذلك ينتقل إلى بيت الزوج أيضا. عندما تأتي إلى الزوج أيضا بنفس الطريقة يمارس العنف الظاهري والعنف الباطني، ويأخذ أشكال متعددة. يعني المراقب الأول هو زي ما قلنا إنه هو يعني اللي يعطي الأوامر مباشرة، والمراقب الثاني هو العادات والتقاليد التي أصلا أوجدت لك أوامر محددة وأسلوب محددة وتسير عليها. الشيء الثاني أيضا في عنف نفسي، أيضا نفسيا دائما العنف الذي يمارس ضدك يولد أنك أنت يعني مكتوب عليك أن تعيش بهذه الطريقة، في مرتبة أدنى من أفراد العائلة الأخرى. ثم في أيضا العنف الجنسي، أيضا هذا أيضا يمارس باللا إرادة للمرأة. أيضا في الإتجار في أسواق الجنس، هذه كلها تمارس ضد المرأة. وهذه طبعا هي يعني تبدأ من التربية وتعيشها المرأة منذ صغرها وتعاني منها مدى الحياة. فبالتالي نحن يجب أن يعني كل عملنا هو ونضالاتنا هو أن نزيل هذه المسألة وأن نخلص المرأة من هذه المسألة، سواء كانت من الأشياء اللي عاشتها في بيت أسرتها أو في بيت زوجها. أيضا طبعا دائما لما تنتقل إلى البيت الزوجي أيضا تبدأ أنه يعني لازم المرأة أن تعيش بطريقة محددة حتى لا تعرف كل شيء، حتى يعني العيشة التي تعيشها تكون أقرب إلى الظلام. ولكن وبدلا أن تكون الحياة الزوجية يعني هي تبادل الأدوار ويعني والعيش بكرامة وبالتساوي، تتحول إنه في نفس الشيء، العنف أو الرقابة اللي كانت تمارس أيضا هنا تمارس. واليوم يعني من المعيب جدا، حتى في الدول التي نعيش عليها، نتيجة للعنف المنزلي أن ترى يعني بيوت النساء ممتلئة بالنساء التي مورست ضدهن العنف المنزلي، وكحل يلجأن إلى هذه المنازل. فدورنا هو أو محاولتنا ونضالاتنا هو يجب إزالة هذه الممارسة يعني من جذورها، وأن نجعل المرأة شريكة ومتساوية مع الشريك الآخر، ولا يمارس عنف منزلي أو أي عنف آخر ضدها، وهذا يحتاج إلى تضافر كل المجتمع. شكرا، شكرا جزيلا أستاذ ግርማይ። ንዓኺ ዕድል ሓፍትና ኣልጋነሽ ክትቅፅሊ ትኽእሊ ኢኺ። ድምፅኺ እስኪ። እወ፣ እወ። ያ። ኣለኹ ሕጂ። ኣብዚ እዩ ሕጂ እቲ ክንዘራረበሉ ዘለና። መሃርን ተምሃርን ኣይኮናን። ከም ሕብረተሰብ ኣብ ናይ ዘተ መኣዲ ኣቲና፣ ኣብ ናይ ክትዕ መኣዲ ኣቲና፣ እንታይ እዩ ጠቃሚ ነቲ ሕብረተሰብና፣ እንታይ ክትጎዳእ እዩ ክንብል እዩ ማለት እዩ። ብማዕሪኡ እቲ ኣብቲ ናይ ደቂ ኣንስትዮ እቲ ቁጠባዊ ርኢና ኣለና። እቲ ቁጠባዊ ክንብል ከለና ነብሳ ዘይምኽኣል እዩ። ነብሳ ዘይምኽኣል ነገራት እዩ ማለት እዩ። ነዚ ዘውዲ ሓፍትና ብዛዕባኡን ብዛዕባ ተወሳኺ ሓደ ርእስትን ዘውዲ ክትቅፅል እያ። ኣነ ከዓ ካልእ ክቕፅል እየ ማለት እዩ። ጌርና መቃቂልና ኣለና። የቐኒየለ። Thank you. Thank you ኣልጋነሽ። ንዓኺ ዕድል ሓፍትና ዘውዲ። ኦኬ፣ ሚት ፀኒሐ። የቐኒየለይ ኣልጋ። ኣነ ከዓኒ ኣብዚ ስነ ኣእምራዊ ፀቕጥን ከምኡ እውን ቁጠባዊ ጭቆናን ኢና ክንዛረብ። እንታይ ዓብዪ ክስታይ እዩ ዘለዎ፣ ተራ እዩ ዘለዎ። ብሕልፊ ኣብ ስደት ንነብሮ ዘለና ህይወት ብዙሕ ኣብ ልዕሊ ጓል ኣንስተይቲ ናታ ንናፅነታ ወይ ነቲ ንዓኣ ንሓንጎላ ክስታይ ክገብራ ዝኽእል ናይ ፀቕጢ ከምፅኣላ ዝኽእል ኣብቲ ዘቤታዊ ዓመፅ ክንብል ከለና ዝተፈላለየ ፀቕጢ ናይ ስነ ኣእምራዊ ፀገማት ከምፅኣላ ዝኽእል ካብ ብዙሕ ነገራት ዝመፅእ ክኸውን እዩ። ክንፍትሾ ክንፍትን ኢና። ኣብኡ እውን ክትተሓባበሩና ኢኹም። ከመይ ክመፅእ ይኽእል፣ ስለምንታይ ብዝብል እቲ ንሕና ዝረኣየና ሓንቲ ጓል ኣንስተይቲ እንድሕር ኣኒ ተፀቒጣ ትኸይድ ኮይና ወይ ናይ ኢኮኖሚያዊ ፀቕጢ እንድሕር ኣለዋ ኮይኑ ወይ በይንነት እንድሕር ዝስምዓ ኮይኑ፣ እንድሕር ኣኒ ፅምዋ የጥቅዓ ኮይኑ ክትዛረበሉ ዘይትኽእል፣ ከምኡ እውን ተዛሪባ ዘይተስምዓሉ እንድሕር ኮይና፣ እቲ ሓንቲ ክሳይ ዝመፃ ከምኡ እየን ኣዴታትና ሓሊፈን፣ ኣብ ኤሮጳ ስለ ዝመፃኪ ኢኺ ከምኡ ኮንኪ። ኣብ ዓድና እቲ ሕብረተሰብ ናቱ ተራፒ ኣለዎ ወይ ናቱ ሽግር ዝፈትሓሉ መንገድታት ኣሎ። ኣብዚ ግን ሕጂ ብዙሕ ፀገማት ንሪኦ ኣብዚ ስደት ማለት እዩ፣ ወይ መንገዲ ስደት ብዙሕ ናይ ስነ ኣእምሮ ፀገማት ሒዝና ንኸይድ ኣለና። ኣብቲ ናይ ልዕሊ ጓል ኣንስተይቲ ከዓ ዝያዳ ኣብ ርእሰ ተኣማንነት ኣጥፊኣ ስለ ትፀንሕ፣ ጓል ኣንስተይቲ ከምዚ ክትገብር ኣይትኽእልን እያ ወይ እኩል ዕጥቂ ስለ ዘይብላ ነቲ ሽግር ክትገጥሞ፣ ከምኡ እውን እንድሕር ኣኒ ዕቃበታትን ወይ ኣብ ልዕሊኣ ካልእ ሰብ እንድሕር ውስኖ ኮይኑ ኣብተን ደቂ ኣንስትዮ ዝኸበደ ፀቕጥታት ከምፅኣለን ንርኢ ኢና። ኣብ እቲ ዝኸፍአ ኩነታት ንሪኦ ዘይምዕሩይ ሓዳር፣ ዘይምዕሩይ፣ እታ ጓል ኣንስተይቲ ወፂኣ ከተተንፍሰሉ ብዘይትኽእል ወይ ኣብቲ ትነብሮ ዘላ ህይወት እንድሕር ደኣኒ ዝተፈላለየ ወይ እንድሕር ደኣ ወፅየ ወይ እንድሕር ደኣ ከይደ ድኽነት ክወድቀኒ እዩ ኢላ ስለ ትሓስብ ፄራቶ ትኸይድ እቲ ዘለዋ ሽግራት ወይ ኣበይ ከም ዝኽየድ እውን ኣይትፈልጥን። ሕጂ እቲ ናይ ስነ ኣእምራዊ ነተን ምሁራት፣ ነተን ዘይተምሃራ ጥራሕ ኣይኮነን፣ ወላ ነተን ምሁራት እውን ነጥቅዐን ኢልና ኢና። ኣብዚ ሓንቲ ስእሊ ክሰደልኩም ፈቲነ ነይረ። እቲ ሽግር ክትዛረበሉ ምስ ዘይትኽእል እንዳገደደ እንዳገደደ እታ ንእሽለይ መግናሕቲ ዝነበረት እቲ ናይ ዓመፅ ካብ ፀርፊ ጀሚሩ ክሳብ ማህረምቲ ከምኡ እውን ስጋዕ መቕተልቲ እዩ ዝበፅሕ ዘሎ። ኣብ ስዊዘርላንድ ሎማዓንቲ ካብ ጃንዋሪ ስጋዕ 25 ኖቨምበር ዝተቐተላ ልዕሊ 30 ደቂ ኣንስትዮ ተቐቲለን ኣለዋ። እዚ ድሓረ ክሰደልኩም እየ፣ ኣብቲ ክስታይ ድሕር ክተውፅኦ ትኽእል ኮንካ። ካብአን ሓንቲ ኣነ ከማን ዝፈልጣ ኤርትራዊት ኣላ ማለት እዩ። ሕጂ ውሕዳት ኮንስና ኣብቲ ናይ ስዊዘርላንድ ክስታይ እውን እትዋት ኢና። ሕጂ እዚ ካብ ምንታይ ይመፅእ? ኣብ ፀባብ ብሕልፊ እዚ ናይ ኮቪድ ካብ ዝመፅእ እቲ ናይ ስነ ኣእምሮ ፀገም ዝብለካ ዘለኹ እቲ ህዝቢ ብኢኮኖሚ ኩን ወይ ብዝተፈላለየ ጭንቀታት ኣብ ፀቢብ ቦታ ኣብ ፀቢብ ክስታያት እንድሕር ተኣሽሙ ኮይኑ ወይ ክትዛረበሉ እንድሕር ዘይትኽእል ኮንካ መተንፈሲ እንድሕር ዘይትብል ኮንካ ናብ ግጭት እዩ ዝኸይድ። እዚ ሕጂ ከመይ ጌርና ንፈትሖ ዝብል ኣብ ሕብረተሰብና ክንዘራረበሉ ክንክእል ኣለና ብዝብል ተኣሽሙ ኢና። እቲ ናይ ቁጠባ እውን ዘይምዕሩይ እዘን መብዛሕትአን እቲ መብዛሕትኡ ተሰዲዱ ዝመፀ ሕብረተሰብ እውን ካብ ዓዱ ክወፅእ ዘይግብኦ እዩ ነይሩ ገሊኡ። ማለት እቲ ሽግር እዩ ደፊኡ ውፅእዎ እምበር ክምሃር ኢሉ ይመፀ ወይ ክስታይ ክብል ኢሉ ይመፀ። እቲ መብዛሕትኡ እቲ ስድራ መስሪቱ ዘሎ ኣብ መንገዲ ዝተመስረተ እውን ኣሎ ማለት እዩ። ሕጂ እቲ ፀገማት ወሪዱና ዘሎ ብዝተፈላለየ ኣንግል ስለ ዝመፅእ እዚ ናይ ስነ ኣእምራዊ ፀገማት ወድና ከም ጓልና ማለት እዩ። ኩላትና እቲ ሽግር ኣሎ እንድዩ፣ ግን ኣብ ልዕሊ ጓል ኣንስተይቲ ብዝያዳ ኔጋቲቭ ኮኖቴሽን ኣለዎ። ማለትሲ ሙሉእ ሓንቲ ጓል ኣንስተይቲ ኣደ እንድሕር ፅቡቅ ዘየላ ብሙሉእ ፋሚሊ ፅቡቅ የለን። ሕጂ ኣብኡ ከነተኩር ነተሓሳስብ ማለት እዩ። እቲ እንድሕር ደኣኒ ገንዘብ እኹል እንድሕር ዘይብላ ኮይኑ ደገ ከይዳ ክትሰርሕ ተጣዕም ትደሊ፣ እንድሕር ደኣ ፈቃድ ዘይብላ ናይ ሰብኣያ ወይ ሰሪሓ እውን ከመይ ገይሮም የመሓድርዎ ትሰዲ እውን ኣብኡ እውን ፀገማት ኣሎ። እንድሕር ደኣኒ እቲ ሰብኣይ ዘመሓድሮ ኮይኑ ንሳ እውን ኣፍልጦ ዘይብላ ጥራሕ ኢዳ እውን ክትተርፍ ስለ ትኽእል ኣብቲ ናይ ኣስተምህሮ ዝተፈላለየ ዓይነት ኣብቲ ናይ ሓገዝ ክትረኽበሉ ትኽእል እውን እዚ ዓድታት የፈላለዮ እንድዩ። ብዛዕባ እውን ክንዘራረብ ባህብለና። ምንታይ ዓቢ ፀገማት ኣሎ ኣብዚ እውን። የቐንየለይ። Thank you, thank you ዘውዲ። የቐንየልና። እስኪ ንግርማይ ዕድል ክህቦ እሞ ክትርጉሞ። أنا الآن بدوري سوف أحاول أن أتطرق إلى موضوعين، وهما الاضطهاد النفسي والاقتصادي. بأننا نحن طبعا يعني هذه المسائل، مسألة الاضطهاد النفسي أو المشاكل النفسية تأتي من عدة مسائل. أولا الشعور بالوحدة، ثم إتيان إلى أجواء أو إلى مجتمعات حديثة. فطبعا هذه المشاكل التي نعاني منها في المهجر هي مشاكل ليس يعني كلها واحدة، لكن هذه المسائل النفسية أوجدتها عدة ظروف. أولا طبعا المرأة بطبعها، المرأة التي أتت لا تبوح ما في داخلها ولا تتنفس بمشاكلها ولا تلقى متنفس لمشاكلها، فهذه كلها تولد مشاكل نفسية. الشيء الثاني أيضا، ليس هي مسلحة بما فيه الكفاية لخوض هذه، يعني لمواجهة هذه المشاكل النفسية. حتى طبعا حتى المتعلمات من النساء يعني لا، نتيجة للأشياء التي ذكرت، أشياء اللي ذكرناها في تربية المرأة، أنه هي لا تتحدث عن مشاكل تعاني منها، فدائما تحبس هذه المشاكل في داخلها، وهذه تتسبب في مشاكل نفسية للمرأة. واليوم أيضا طبعا كل الناس اللي موجودين في اللجوء يعني أو في المهجر هم أناس يعني كان من المفترض أن يكونوا في بلادهم وأن وينشأوا يعني نشأة أنه يعرفوا الحياة كلها، لكن وصلوا يعني دفعوا بنتيجة للأوضاع اللي موجودة، فبالتالي أتوا إلى هذه الأماكن وإلى الخارج، إلى مجتمعات لا يعرفونها، وهذه كلها هي ضغط تولد، بالذات هي تولد مشاكل نفسية على الكل، لكن لدى المرأة هي يعني مضاعفة. أيضا اليوم نتيجة عدم الحركة، تقييد الحركة اللي موجودة نتيجة لكوفيد 19، طبعا هذه تصاعد العنف المنزلي في البيت، فابتدأ من يعني تواجد في البيت كل الناس، ويبدأ في البداية يكون إهانة، ثم يكون في ضرب جسدي، ثم وصل إلى القتل. فأنا أيضا يعني هذه حصلت على أكثر من 30 امرأة. أنا برضو ممكن حتى القتل حصل حتى على بعض منهم هم إريتريين، وحأرسل لكم إن شاء الله الصور أو الأشياء التي، البيانات التي توري هذه المسائل. في الاقتصاد أيضا في اضطهاد، لأنه أولا أنه المرأة يعني تعمل، والدخل هو غير، يعني البيت يعني إدارته للدخل اللي يأتي من العمل هو يعني بيد الرجل أو، فهذه أيضا تولد مشاكل اقتصادية. وطبعا في سوء إدارة المال داخل البيت أيضا، كل هذا تتحمله الامرأة. فيعني دلالاتها كل هذه الظواهر التي نراها اليوم هي يعني إن دلت هي تدل على أنه الاضطهاد النفسي والاضطهاد الاقتصادي يعني بشكل مضاعف الذي قاعد يتنزل على المرأة، وهذه هي ظاهرة واضحة للأعيان. شكرا، شكرا أستاذ ግርማይ። እስኪ ቀፂለ ዕድል ክህበክን ዘውዲ ወይ ኣልጋነሽ፣ መን ኢኻ ክትቅፅል? ኣነ ክቕፅል እየ። ድሓን ሰሪዕና ከምቲ ናት ንዓኹም ክንሕግዝና እውን ሰሪዕና ቁርብተይ ስለ ዝፀናሕና። ኦኬ፣ ሕጂ ኣብቲ ትንክፍ ትንክፍ ጥራሕ እንዲና ነብሎ ዘለና። ኣብቲ ንትንክፎ ዘለና ሕጂ እዚ ናብራ ስደትን ዘጋጥመና ናብራ ስደትን እቲ ፆታዊ ዝምድናታትን ቁርብ ክትንክፎ ክፍትን። እንታይ እዩ እቲ ኣብ ስደትና ዘጋጥመና ዘሎ? ሓደ ካብቲ ክቡር ዘኽበርናዮ ኣኽቢሩ ዘዕብየና ባህሊ ካብቲ ሕብረተሰብ ተነፂልና ኣለና ማለት እዩ። ኣብዚ ዝተፈላለየ ዓድታት ኣብ ዝተፈላለየ ገዛውቲ ናትካ ጥራሕ ሒዝካ ተዓፂና ንነብር ዘለና ሰባት ኢና። እዚ ንኩላትና ኣጋጢሙና ዘሎ እዩ። እዚ ሕጂ እቲ ጭንቀት ከምፅእ ይኽእል እዩ። ንሽግራትካ ከማን ሓቢርካ ክትዛረበሉ ዘይትኽእል፣ ንትኣምኖ ሰብ ሓቢርካ ከምዝን ከምዝን ኮይና ክትብሎ ዘይትኽእል እዩ። ምስኡ ተወሳኺ ዘይምትእምማን ክመፅእ እዩ ማለት እዩ። ምስቲ ዘይምትእምማን ከዓ እንታይ እዩ? ዘይትፈልጦ ሰብ ብቴሌፎን ጌርካ ትነግሮ ከውርየልካ ክእል እዩ፣ ከብደልካ ክእል እዩ። ሕጂ ክፋእካ ንደገ ከይወፅእ ምእንቲ ኣነ ዶ ክፅረፍ ኮይነ ኢልካ ወይ ድማ ነብሰይ ዶ ክዋረድ ኮይነ ኢልካ ንድሕሪት ገፅካ ትመልሰሉ መንገድታት ይረአ ማለት እዩ። እዚ ሕጂ እቲ መብዛሕትኡ ግዜ ዋላ ኣብ ደቂ ተባዕትዮና ዋላ ኣብ ደቂ ኣንስትዮና ብዛዕባ ሽግርና ክንዛረብ ኣይንኽእልን። ፅቡቅ ኣለና፣ ፅቡቅ ኣለና እናበልና ጥራሕ ኢና ንኸይድ ኣለና። ፅቡቅ ዘየሎ ምክንያት ከዓ ብዙሕ እዩ ዘርእየና ማለት እዩ። ምናልባት ክንርኢ ክንዛረብ ከለና ፃዓዱ ጥራሕ እዩ ከምዚ ዘጋጥሞም ክንብል ንኽእል ኢና። ንዓና ከማን የጋጥመና። በታ ዝዓቕምና በታ ብውሑድ ኣብ ነብሲ ወከፍ ዓመታት እተን ንቆፅረን ነርና፣ እተን ዝቕተላ ዘለዋ ኣሕዋትና ወይ ነብሰን ዘጥፍኣ ዘለዋ ወይ እተን ዝሓማ ዘለዋ እንተ ንቆፅረን ነርና ሲ ብጣዕሚ ኢና ምሓዘና ነርና ማለት እዩ። ብጣዕሚ እዩ ከቢድና። ንምንታይ? ኣካል ናይዚ ሕብረተሰብ እዚ እየን። ነዚ ሕብረተሰብ እዚ ከወፍያሉ ዝግባእ ንሳተን እንተ ደኣ ሃልየን፣ እንተ ደኣ ፅቡቅ ገይረን ተኸናኺነን፣ ናብረን እንተ ደኣ ፅቡቅ ገይረን ተኸናኺነን ሲ ሓደ ዓብዪ ፀጋ ናይቲ ሕብረተሰብ እዩ ምኾነ ነይሩ። ካብዚ ንጠፍእ ኣለና ማለት እዩ። ኣብዚ ብምምፃና ግን ብዙሕ ነገራት ብሃንደበት ኣብዚ ስለ ዝመፃና ብገለገለ ዘይንፁር ሓበሬታታት ከማን ንህውትተሉ መንገድታት ኢና ንበፅሕ ማለት እዩ። ክትገልፆ ፀኒሓ እቲ ናይ ምጣነ ሃብቲ ኣገዳሲ እዩ። ኣብ ውሽጡ እትው ኢልና ክንዛረብ ንኽእል ኢና። ንደቂ ኣንስትዮ ክሳብ ክንደይ ከም ዘጨንቐን ስለ ንርዳእ እዩ። ካብኡ ሓሊፉ እቲ ኣብዚ ምስ መፃና እቲ ናብራ ዳርጋ ናይ ወዝቢ እንድዩ፣ ናይ ወዝቢ ወይ ድማ ናይ ገለ እዩ። ከምቲ ዓድና ዝመፃና ወይ ድማ ከምቲ ኣብ ንቡር ዓዲ ዝነብሩ ብግቡእ ተላልዮም ናብራ ዝምስርቱ ከምኦም ኣይኮኑን ዘሎ መንገድና። እንታይ ደኣ ብወዝቢ መንገዲ ኣብ ጉዕዞ እዩ፣ ኣብ ሽግር ፀገም እቲ ናብራታት ዝምስረት ዘሎ። ሕጂ ኣብ ሽግር ዝተመስረተ ናብራ ብዙሕ ነገራት ክህልዎ ይኽእል እዩ። ዕድል እንተገይሮም ተፃዊሮሞ ክኸዱ ይኽእሉ። ፀገም የብሎምን ማለት ግን ኣይኮነን። ባዕሉ እቲ ተፃዊርካ ንክትከይድ ናብራኻ ዓብዪ ፀገም እዩ። ግን ኣብ ምፍታሕ ናይ ሽግርካ ከድካ ኣለኻ ማለት እዩ። ተወሳኺ ኣብዚ ምስ መፁ እውን እቲ ክቕበሎም ዝግብኦ ሕብረተሰብ ንዕኦም ዝርድኦም ሕብረተሰብ ኣይኮነን፣ ካልእ ሕብረተሰብ እዩ። ኣብ ካልእ ዓይነት ባህልን ካልእ ዓይነት ኣሰራርሓን ቴክኒክን ዝኣትዉ ዘለዉ ማለት እዩ። እዚ ሕጂ ንባዕሉ ዓብዪ ፀገም እዩ። ካብ ብቋንቋ እዩ ዝጅምር። ቋንቋ ክረዳእ ኣይትኽእልን፣ ባህሊ ክትረዳእ ኣይትኽእልን። ነቲ ባህሪ ብጎቦ ትረዳድኦ። እቲ ኢንተግሬሽን ዝበሃል ነገር ከዓኒ እተን ኤውሮጳውያን ንዕኦም ዘድልዮም እዮም ዝገብሩ እምበር እቲ ንዓኻ ዘድልየካ ኣይኮኑን ዝገብሩ። እዚ ክንርዳእ ኣለና። ንዓኻ ዘድልየካ ኣይኮኑን ዝገብሩካ። እተን ንዕኦም ዘድልዮም ብአን ክትሰርሓለን ትኽእል ንዓታተን እዮም ክቀዳደሙ ዝደልዩ። ሕጂ ኢኻ ትኸውን እንተ ደኣ ዘየርኪብካየን ተቐዳዲምካ ንዕአን እንተ ደኣ ዘይሒዝካየን ሓዲግ ኢኻ ትተርፍ ማለት እዩ። እንታይ እዩ እዚ ሕጂ ኣብቲ ንባዕሉ እቲ ህይወት ኣብ ዝተፈላለየ ሸነኻት እዩ ዝመፅእ፣ ኣብ ዝተፈላለየ ደረጃታት ይመፅእ ማለት እዩ። ነቲ ሽግርካ ሰላም ጌርካሉ ትኸይድ ህይወት ኣሎ። እቲ ሽግር እናተራእየካ እንከሎ፣ እናመፀ እንከሎ ግን ዘይትርእዮ መንገድታት ኣሎ ማለት እዩ። ሰለስተ ክመቕሎ እየ። ዳሕራይ ከዓ እቲ ሽግር እናረኣኻዮ እንከለኻ ከዓ ኣስቂጥካ ትኸይድ። ሓገዝ እናደለኻ እንከለኻ ሲ፣ ዋ፣ ከመይ ገይረ ንሓገዝ ክሓትት ኢልካ፣ በቲ ዘምፅኣካ ባህልን በቲ ትነብረሉ ዘለኻ ዘዕብየካ ሕብረተሰብን ተመዚንካ ትተርፍ ማለት እዩ። ሓደ። ካልኣይ ከዓ ብሕፅረት ናይቲ ሓበሬታታት ከማን ትተርፍ ማለት እዩ። እዚአን ክንገልፀን ክንፍትን ኢና። ግርማይ ከየብዝሓልካ፣ ግርማይ ሓወይ፣ ተርጉሞ ድሕሪ ይቐፅል። العيش في المهجر طبعا هو يعني صعب، لأنه نحن داخلين بمجتمع جديد ليس هو مجتمعنا. وعندما نأتي طبعا لا تلقى شخص تتحدث إليه وتحكي له عن همومك ويحكي له عن همومه، فبالتالي تتبادلوا مشاكل بعضكم البعض، ثم تحاولوا أن تجدوا حلولا لها. لا توجد هذه المسألة، لأنه كل واحد بيعيش خلف الأسوار، يعني في أماكن محددة، وأيضا لا يمكن، حتى لو فكر أنه أن يشارك همومه مع الآخرين وأن يشارك مشاكله مع الآخرين، حتى عن طريق التلفون أو عن طريق أي وسائل مواصلة أخرى، يتخوف من أنه هل يعني حيكتم أسراره هذا الشخص الذي يتحدث إليه. فخوفا من هذا أيضا يكتم السر في داخله، وهذا يولد ضغط نفسي وانفصام نفسي، لأنه لا تجد شخص تتحدث إليه. أيضا يعني طبعا اللقاء الذي يحصل لتكوين عائلة أو لتكوين بيت، هذا اللقاء الذي يحصل بين المرأة والرجل أيضا، أو بين كل الذي أتوا حديثا إلى مواقع، إلى دول المهجر، هو بطريقة يعني غير مدروسة وغير مبرمجة، فرضتها ظروف، فبالتالي يعني تكون هي أيضا مشكلة. وأيضا عند وصولك إلى المجتمع الحديث طبعا في افتقار للمعلومات، وافتقار للمعلومات هو مشكلة كبيرة. لا تعرف ماذا تفعل، وما تعرف إيه هو الذي يجب أن تفعله وإيه هو الذي يجب أن لا تفعله. والمجتمع طبعا الذي أتيت إليه حديثا هو يعطيك الأشياء التي يريد أن يعطيك إليها، ويعرفك بالأشياء التي يريدك أن تعرفها، وليس أكثر من ذلك. فبالتالي يعني المشكلة هي أولا يعني كبت المشاكل اللي عندك، وهذه طبعا ممكن حأتحدث إليها، حأفندها في ثلاثة نقاط، وسوف أتحدث إليها هذه المشاكل. شكرا، شكرا أستاذ ግርማይ። شكرا። ቀጽሊ ሓፍትና ኣልጋነሽ። شكرا ግርማይ፣ የቐንየልና። ሕጂ እንታይ እዩ ኣብቲ እቲ ዝምድናታት ንባዕሉ፣ ዝምድና፣ እቲ ጾታዊ ዝምድና ዝበሃል ዘሎ ብሃንደበት ወይ ድማ ዘይተጸንዐ መንገድታት ዝተረኽበ ኣብ ኣጋጣሚታት እዩ ማለት እዩ። ሕጂ እዚ ዝምድናታት እዚ ብጣዕሚ መንጎኡ ቆልዑ ትውለዱ ንዕኡ እውን ክትሕልዎ ዘለካ እዩ። እታ ጓል ኣንስተይቲ እንታይ ጸቕጥታት የውርደላ ክንሓትት ማለት እዩ። ነቲ ወዲ ተባዕታይ እንታይ ዝያዳ ነጻነት ይህቦ? እሱ ካብቲ ዘዕበዮ፣ ካብቲ ዘዕበየና ንኩላህና ካብኡ ተሲኡ ነጻነት ኣለዎ። እዚ እውጅ ነጻነት፣ እውጅ ነጻነት ኣለዎ ማለት እዩ። ንሳ ከዓ እውጅ ጽቕጠት ኣለዋ ማለት እዩ። በቲ ዝዓበየትሉ ኣብ ገዛ ክትከውን። ሕጂ ኣብ ገዛ ኣብ ትተርፈሉ ግዜ ንሱ ክዘናጋዕ ክወፅእ ከሎ፣ ናብ ኣዕሩኽቱ ክኸይድ ከሎ፣ ናብ መሳርሕቱ ክኸይድ ከሎ፣ ንሳ ኣብ ገዛ ክትተርፍ እንከላ ጽምዋ ዘጋጥማ ነገራት ሓደ ጽምዋ ዘጋጥማ ነገራት እዚ ናይ ብሕታውነት ዘጋጥማ ዓኣ ኣብ ሓደ ጸገም ክኸውን ይኽእል። ካልእ ካብኡ ሓሊፉ እቲ ቅሬታ። No problem. እቲ ፆታዊ ዝምድና ክንብል ከለና ወይ ፆታዊ ርክክብ ክንብል እንከለና መብዛሕትኡ ግዜ ከምቲ ክንብሎ ዝፀናሕና ዘይተፀንዐ ኮይኑ ኣብ ልዕሊኡ ከማን እቲ ንሕና ከም ደቂ ኣንስትዮ ንዓና ዝረኣየና፣ ንዓይ ይረኣየኒ፣ ኣፀቢቑ ንዓይ ይረኣየኒ፣ ብፍላይ ንዓይ ይረኣየኒ። ስለምንታይ? ብከምኡ መንገዲ ዓይነት ስለ ዝሓለፉ፣ በዚ መንገድታት እዚ ስለ ዝሓለፉ ብከምኡ ይረኣየኒ ማለት እዩ። እንታይ እያ እታ ጓል ኣንስተይቲ ትሪኦ ኣብቲ ጉዕዞ ኣብቲ ፀበባ እንኮላ ከም ሓደ ናታ ዋልታ ዝኾና ዝከላኸለላ፣ ኣብ ኩሉ ሰብ ዘሸግረንስ ሓደ ዋልታ ዝኾነኒ ዝብል፣ ካብዚ ተሲኡ እዩ መብዛሕትኡ ግዜ እቲ ዝምድናታት ዝመፅእ ማለት እዩ። ቀሊል ኣይኮነን እዚ። እቲ ስምብራት እዚ ቀሊል ኣይኮነን። ብኡ ዝሓለፍና ብዙሓት ደቂ ኣንስትዮ ስለ ዘለና እዩ ዝዝክሮ ዘለኹ። ሓድሽ ነገር ኣይኮነን። ስደት ካብ ዝጅምር ኣትሒዙ ዝመፀ ነገራት፣ እቲ ካብ ገዛ ምውፃእ ምስ ጀመረ ኣትሒዙ ዝመፀ ነገራት ማለት እዩ። እዚ ዋልታ እዩ ኮነኒ ክትብሎ ዝፀንሐት ከዓኒ ኣብዚ ምስ መፀት ኣብ ክንዲ እቲ ዋልታ ኮይኑ ወይ ድማ ክከላኸለላ ዝግብኦ ኣብ ካልእ፣ ንዓኣ ገዲፍዋ ኣብ ካልእ ገፁ ክኸይድ እንከሎ ንሳ ናይ ብሕትነት ክስምዓ እንከሎ ዓብዪ ሽግራት ኣሎ። ምስኡ ተወሳኺ ዘይንርድኦ ነገራት ኣሎ። እንታይ እቲ ዘይንርድኦ? ንጓል ኣንስተይቲ ዘጋጥማ ማለት እዩ። ጓል ኣንስተይቲ ዘጋጥማ ብዙሕ ባህርያዊ ፀገማት ኣሎ። ኣብቲ ባህርያዊ ፀገማት ርድኦታትና ከማን በበይኑ ይኸውን። ንባዕሉ ዲፕሬሽን ዘምፅኣላ፣ ናይ ጥንሲ ድዩ ናይ ሕርሲ ድዩ ኣሎ፣ ናይ ምቕያራ ዕድመ ድዩ ገለ ምክንያት ኣሎ። እዚ ኣይንርድኦን ኢና፣ ስለ ዘይንፈልጦ ኣይንርድኦን ኢና ማለት እዩ። ኣይርድኦን እዩ። መብዛሕትኡ ግዜ ሕጂ ነተን ንኣሽቱ ኣብቲ ናይ ጥንስን ሕርስን ዘምፅኣለን ዲፕሬሽን እዩ። ካብኡ ሓሊፍና እቲ ዝምድና ኣይደልን እየ ክበሃል እንከሎ ኣብዚ ምስ መፃእካ እቲ ዋልታ ዝሓሰብካዮ ዋልታኻ ኮይኑ እንተ ደኣ ዘይፀኒሕካ፣ እቲ ከፅልለካ ዝሓሰብካ ከፅልለካ እንተ ደኣ ኣይደልን እየ እንተኢልካዮ ከዓኒ ነቲ ኣይደልን እየ ዝብል ዘሎ ከማን ሪስፔክት ኣይገብሮን እዩ ማለት እዩ። ሕጂ ኣብዚኣ ክንጥንቀቐላ ዝያዳ ነዚኣ ከነተኩረላ ይግባኣና። እንተ ደኣ ኣይደልን እየ ኣኽለኒ እንተ ደኣ ተባሂሉ ኣኺሉ ኣሎ ማለት እዩ። ሕጂ ወይ ኣብ ማእዲ ናይ ዘረባ ክትኣቱ ኣለካ፣ ኣብ ፍታሕ ክትደሊ ኣለካ ማለት እዩ። እንተኒ ብሓባር ትቕጥለሉ ድዩ፣ ተፈላለኻ ብሰላም ትኸደሉ ድዩ፣ ኣብ ማእዲ ናይ ዘረባ ክትኣቱ። እቲ ኣብዚ ኣጋጢሙ ዘሎ ኣብ ማእዲ ናይ ዘረባ ዘይምእታው፣ ናይ ዲያሎግ ልምዲ ዘይምህላው፣ ናይ ሓቢርካ ኮፍ ምባል ዘይምህላው፣ እዚ ኣነ ተባዕታየ፣ ኣነ ይእዝዝ፣ ኣነ የብል፣ ዋላ እዚ ናይ ሕማም ኮሮና እውን ዘርኣየና ንሱ እዩ። ኣብቶም ኩሉ ሕብረተሰብ ዘርኣያ ማለት እዩ፣ ንሱ እዩ። ሕጂ እዚ እዩ ነተን ደቂ ኣንስትዮ ፀገም። ሕጂ ኣይደልን ኣይደልን ይኸዱ ኣሎ። ኣብ ውሽጢ እቲ ካልእ ሕብረተሰብ እውን እቲ ዓቢ ፀገማት የምፃልና እዩ። ንመንእሰያትና ዓቢ ፀገም የምፃልና። ዝኾነት ጓል ኣንስተይቲ ምሳኻ ስለ ዝበልዐት፣ ስለ ዝሰትየት፣ ስለ ዝሰሓቐት፣ ስለ ዝተፃወተት ንዓኻ ምሳኻ ክትከይድ፣ ምሳኻ ክትድቅስ፣ ኣብ ዓራት ክትዘልል ኢላ ኣይኮነትን ማለት እዩ። ብኸምኡ ኢና ንርድኦ ንሕና ግን። ስለምንታይ እንተ ደኣ ተፃዊታ ስሒቓ ገለሲ ትደልየኒ ኣላ ወይ ድማ ቀልዓለም ነይራ እያ። እዚ ኣብሪህና ክንዛረበሉ ንደሊ፣ ከይሓፈርና ሎሚ ክንዛረበሉ ንደሊ። ስለምንታይ ኣብ ጉድኣት ንወድቕ ስለ ዘለና፣ ነብስና ንጎድእ፣ ካልእ ከማን ንጎድእ ስለ ዘለና ማለት እዩ። ጉድኣት ናይ ኩሉ ሕብረተሰብ እዩ። ሓደ ሰብ ኣብ ገለ ሽግር ተደኣትዩ ሙሉእ እቲ ሕብረተሰብ ጉድኣት እዩ። ስለዚ ነተን ደቂ ኣንስትዮ ብክብሪ ክትሓዝ ከም ዘለዎ፣ እንተ ደኣ ትተንክፈኒ ኢላትካ ማለት እዩ። እንተ ደኣ ጠጠው ኢላ ኢዳ ከምዚኣ ጌራሲ ትንክፋ ከም ዘይብልካ እዩ ማለት እዩ። ብዘየገድስ ብተለፋ ዲኻ፣ ብጨጉራ ዲኻ፣ ብእዝና ዲኻ፣ ብክሳዳ ዲኻ፣ ዋላ ብእግራ ዲኻ ገለ ክትንክፋ ከም ዘይብልካ ማለት እዩ። እዚ ሕጂ ሪስፔክት ክግበር ከም ዘለዎ፣ ክኸብር ከም ዘለዎ፣ ነዚታት ሕጂ እቶም መንእሰያትና ከማን ክርድእዎ ከም ዘለዎ፣ ነዞም ኣብዚ ዘለኹም ብዙሕ ግዜ እቲ ነገር ሓሊፉ ግን እቲ መንእሰይና ክርድኦ ከም ዘለዎ እዩ እቲ ቀንዲ ማለት እዩ። ንዓይ እታ ባቡር ሓሊፋ እየ ዝብላ ኣነ። ግን ንደቀይን ደቂ ደቀይን ነቶም ንኣሽቱ ኣሕዋተይን ክርድኦም ከም ዘለዎ፣ ብሰንኩ ኣብ ገለ ሓደጋ ከማን ንወድቕ ስለ ዘለና እዩ። እንተ ኤርትራዊት ትኹን እንተ ካልእ ወፃእተኛ ትኹን እንተ ደኣ ጠጠው በል ኢላትካ ጠጠው ምዃኑ ክርዳእ ኣለዎ ማለት እዩ። እዚ ከዓኒ እተን ደቂ ኣንስትዮ ከዓ ብግልፂ ክንዛረብ ኣለና ከማን። እዚ ተሓቢእካ ብቀልዓለም ጌርካ ገለ ዝመስል ነገራት ዘይኮነሲ ኖ ነገር ኖ ከም ዘለና ከማን ነተን ደቂ ኣንስትዮ ኣሕዋተይ ክሕብረን ይኽእል ማለት እዩ። ስለምንታይ እንተ ደኣ ከምኡ ዘይላ እውን ንባዕላ ኣብ ሓደጋ ንነብሳ ኣብ ናይ ሚዛን ምዝንባል ተእትዋላ ማለት እዩ። ኣበየናይ ከም ዘላ እውን ትፈልጥ የላን ማለት እዩ። ስለዚ ካብ ኩሉ ሓደጋታት ክንወፅእ ደኣ ኮይና እቲ ንደልዮ ነገራት ብብሩህ ክንዛረብ፣ ብብሩህ ብንፁር ክነረጋግፆ ይግብኣና። እየ ዝብል ማለት እዩ። እቲ ሓደጋ ሕጂ ኣብ ሰለስተ መቒልና ኣለና። ቀዳማይ ደረጃ እቲ ልዙብ ናብራ እዩ ማለት እዩ። እቲ ዝሰማምዓሉ ካብ 1 ስጋብ 6 ዝኾኑ ልዙብ ናብራታት ኣለዉ። እቲ ምክብባር፣ ኢልካ ምስማዕ፣ ምሕጓሳ፣ ምስኣ ምሕጓስ፣ ክትሕጎስ ከላ ናታ ሓጎስ ከዓ ናታ ሓጎስ ምፍላጥ፣ ናታ ፍቁራት ስድራ ቤታ ድዮም፣ ኣሕዋታ ድዮም፣ ኣዕሩኽታ ድዮም፣ ኣዕሩኽትኻ ምዃኖም፣ ፍቁራትካ ምዃኖም ምርዳእ። እዚ ኣብ ስድራ ቤታት ፅቡቅ ማለት እዩ። ካብኡ ሓሊፉ ናይ እቲ ካልኣይ ኣብ ናይ ምጥንቃቕ ማለት እዩ፣ ኣብ ናይ ገለ ፀገማት ከም ዘሎ ዘርእየካ ኣሎ። ደቂ ኣንስትዮ ንፀገማትና ክነለልዮ ብመፅናዕቲ ዝተበፅሐ እዚ 35 ዓመት የድልየና ተባሂሉ እዩ። ንፀገማትና ለሊና ክንዛረበሉ 35 ዓመት የድልየና። ስለምንታይ? እቲ ኣእምሮና ቅድም ኣብቲ ካልእ ነገራት ስለ ዝፀንሕ፣ ምዕባይ፣ ኣብ ሓላፍነት፣ ኣብ ገለ ስለ ዝፀንሕ፣ ነቲ ኣብ ርእሴና ዘሎ ሽግር ቀልጢፍና ነለልዮን ኢና። ኣብ ርእሴና ዘሎ ሽግር ድሕሪ ክንደይ ዓመታት ኢና ነለልዮ ማለት እዩ። ዝተሰራሰረ። ሕጂ እዚአን ኢና ንሕና ሕጂ ክነንብረለን ዘለና። እዚታት እንታይ እዩ ዘርኢ? እንተ ደኣ ትግደድ ኮይና፣ እንተ ደኣ ከናሽዋ ጀሚሩ፣ እንተ ደኣ ክላገፀላ ጀሚሩ፣ እንተ ደኣ መስሓቂ ገይርዋ፣ እንተ ደኣ ዘረባ ኣዘየኽብሮ ኮይኑ፣ እንተ ደኣ ናታ ህይወት ክብሪ ዘይህቦ ኮይኑ፣ ባዕሉ ናበይ ይኸይድን፣ ንሳ ናበይ ትኸይድን እንተ ደኣ ክልቲኦም ተላዚቦም ዘይረዳድእሉ ዘይሰማምዕሉ ኮይኖም፣ ኣነ ኣብዚ ከይደ ሰዓት ክንድዚ ክመፅእ እየ፣ ኣብዚ ከይደ፣ እዚ ግን እንታይ ዘውፅእ ኣለኪ? ኣነ ብዘለኩ ከይደ ገዛ ዓፂኻ እንተ ደኣ ትኸይድ ኮይንካ፣ ገለ እንተ ደኣ ትኸይድ ኮይንካ፣ እዚ ኩሉ ነገራት ንዓኣ ምልክታት እዩ ማለት እዩ። እቲ ዝኸፍአ ሕጂ እናኸፍአ እናኸፍአ ኣብ ዝበፅሓሉ ግዜ ብሳልሳይ ደረጃ ዋላ ኣብ ገዛ እውን ዓፅዮምን መፍትሖም ወሲዶም ዝኸዱ ሰባት ንኣሽቱ ደቂ ተባዕትዮ ኣለዉ ማለት እዩ። ዓበይቲ እውን ኣለዉ ከምኡ። እሱ ጥራሕ ዘይኮነ ሲ ስጋብ ንሳ ኣብ ዘይትደልዮ ነገራት፣ ብዘይድልየታ እውን ኣብ እቲ ስጋዊ ዝምድና ዝግበር ኣሎ ማለት እዩ። ኣብዚ እንተ ደኣ በፂሕካ፣ ፀገም እዩ ማለት እዩ። ኣይደልን እንተ ደኣ ኢላትካ፣ ዋላ እታ ሰበይትኻ ከማን ኣይደልን እንተ ኢላትካ፣ ሰበይትኻ ስለ ዝኾነት፣ ግዝእቲ ናትካ ኣይኮነትን፣ ጠጠው ኢኻ ትብል ማለት እዩ። ንነብስኻ ጥራሕ ኢኻ፣ ኣነስ ንነብሰይ ጥራሕ እየ ከም ድሌተይ ክገብራ ዝኽእል እምበር፣ ነቲ ካልኣየሲ እቲ ናተይ ድሌት እዩ ኢለ ብናተይ ድሌት ክእዝዞ ከም ዘይብለይ ማለት እዩ። እዚ ኣብ ደቂ ተባዕትዮ ከማን ይረአ እዩ፣ እዚ ዓመፃት እዚ ብደቂ ኣንስትዮ ግን ብዝወሓደ እዩ። ብዝወሓደ ስለ ዝኾነ፣ እቲ ዝበዝሐ ናይ ደቂ ኣንስትዮ ስለ ዝኾነ እዩ ዝዛረበና ዘሎ። ኣብዚ እንተ ደኣ በፂሐን፣ እንተ ደኣ ኣብ ምውጣጥን ምንጫፅን ምፍርራሕን እንተ ደኣ በፂሐን፣ እተን ደቂ ኣንስትዮ እዚኣ ሓደጋ ኣለዋ ማለት እዩ። ሓደጋ ኣለዋ። ሓደጋ ንነብሰን፣ ሓደጋ ነቲ ምስአን ዘሎ መፃምድተን ማለት እዩ። ብዘየገድስ እንታይ እዩ፣ መፃምድተን ሓደጋ ኣለዋ። ኣብዚ ክጥንቀቕ ኣለዎ። እዚ ሕጂ ሓገዝ የድሊ፣ ሓገዝ የድልያ እዩ ማለት እዩ። ኣብዚ እዋን እዚ ነዚ ሓገዝ እዚ ከመይ ገይራ እያ ክትረኽቦ ዘለዋ? መን እዩ ክሕብራ? እዚ ሕጂ ኣብ ናይ ሕቶ ምልክት እቲና ኣለና። ኣለኹ ግርማይ። Thank you. تفضل قرماي. أوكي. العلاقة الجنسية الغير مدروسة طبعا تبدأ، مثل ما ذكرت الأخت، أنه تبدأ بالعلاقة الجنسية الغير مدروسة والغير مبرمجة، ثم يأتوا الأطفال، وبالتالي تكون هي حبيسة في البيت لتربية الأطفال، ولكن شريكها هو يعني له حرية معلنة، فبالتالي يذهب إلى ترفيه نفسه دون أن يبالي ودون أن يأخذ أي اهتمام بالبيت. بالعكس، عكس الحرية المعلنة للرجل، أيضا هنالك يعني عبودية معلنة بالنسبة للمرأة، فهي تقوم بالبيت، وهنا طبعا تحس بالوحدة، لا ترفه عن نفسها، ولا تلقى شخص يعني يتكلم معها، فبالتالي هنا تبدأ المشكلة. أنا أحس بهذه الاضطهاد لأنه يعني بعرفها، يعني وأعرفها جيدا، فبالتالي هذه هي يعني من الأشياء الخطرة التي تواجه المرأة. العلاقة هي طبعا هي عندما تأسس على علاقة مع الرجل، يعني هو بصدد أن يكون سند لها في كل المجالات، سواء كان في الضيق، سواء كان في الفرح، في أي وقت. ولكن بدلا أن يكون سند، فهو بالعكس يكون يعني علة ومشكلة. وعندما يعني يتكلم معها، يتكلم بكل غطرسة وبكل عدم الاحترام. يعني هذه الأشياء كلها تبدأ أن تضغط على نفسية المرأة. وبجانب إلى هذه الأشياء، بجانب إلى معاناة اللي كانت تشوفه أنه سندا لها وعونا لها، لم تأتي، بدلا أن تأتي منه العون تأتي منه المشاكل. هذه هي واحدة من الأشياء التي تسبب المشاكل النفسية بالنسبة للمرأة. إلى جانب إلى ذلك أيضا في المسألة البيولوجية، في مسائل كثيرة أنه يعني قد لا يعرفها الرجل، بل إنما تعرفها المرأة. فبجانب إلى هذه الأشياء أيضا دي تضاف عليها هذه الأشياء، فالاضطهاد والمشاكل النفسية تكون يعني مضاعفة. ولكن والرجل بعد ذلك بدأ أن يكون عونا لها، يبدأ يستهزئ بها، يشتمها، يتطاول عليها، ويتصرف بطريقة يعني يجب لا يتصرف بها المرء. فبالتالي عندما يذهب لا يشاورها أين هو ذاهب، عندما يأتي لا يتحدث معها يعني بماذا أتى. فهنا طبعا يعني المسألة وصلت إلى درجة الخطورة، فيجب أن تنتبه لها المرأة عندما تصل إلى هذه الدرجة. ولكن وفقا للدراسة اللي موجودة، المرأة معرفة مشاكلها يمكن عشان تحددها وتقول إنه وصلت إلى مرحلة خطرة قد تحتاج إلى 35 سنة من عمر هذه المشاكل. فبالتالي المشاكل ممكن طبعا الحياة الزوجية يعني تمر بثلاثة طرق. هي أولا الأولى هي طبعا حياة فيها وئام وتفاكر وشراكة. المشكلة الثانية أيضا تكون يعني تكون في، تظهر مشاكل في البيت، يعني مثل ما ذكرت فيها أنه عدم الاحترام، عدم أخذ بالمرأة وعدم الوقوف كسند لها وكعون لها. ثم تليها المشاكل الاقتصادية أيضا. هو طبعا يصرف من جيبه كما يشاء، فهذه الممارسة عندما تصل إلى هذه الدرجة فعلا وصلت مسألة الخطورة، فبالتالي يجب أن يوجد لها حل عن طريق النقاش وعن طريق، والحل يكون طبعا سواء كان بالانفصال أو بحل المشاكل والاستمرار. فبالتالي المرحلة، عندما تصل المرحلة الخطرة يجب أن لا ينظر إليها أنه هي مشكلة عابرة وسوف تعدي، بل يجب أن ينظر لها بجدية وتناقش وتحل، ويجب أن تؤخذ إلى الأماكن التي تحل فيها. وبهذه الطريقة ممكن يعني تكون يعني قللت من الشعور بالاضطهاد وبالضغوط النفسية التي تعيشها المرأة. شكرا، يعطيك العافية أستاذ ግርማይ። እስኪ ዝተረፈለክ እንተ ደኣ ኮይኑ፣ እቲ ነናይ 10 ደቂቕ ዝበልክዎ እኮ ዳርጋ ብዙሕ ከድናዮ ኣለና። ዕድል ክበኪ እስኪ ዘውዲ። እሺ፣ ኣነ ኣብታ ናይ ንእሽተይ ኣብታ ናይ ኣልጋነሽ ዝፀብፀበተን ኣብቲ ምዕሩይ፣ ከምኡ እውን ክረአ ዘለዎ ዝተፈላለየ እቲኣ ድሓረይ ክንሰደልካ ኢና። ምናልባት ብካልእ ቋንቋ እውን ኣተርጒምካ ክትሰደሉ። ኩለን ደቂ ኣንስትዮ እቲ ሓዳረን ኣበይ ከም ዘሎ ወይ መሓዝአን፣ ሓፍተን፣ ጓለን ኣበይ ከም ዘላ ንክፈልጣ እውን ክሕግዘን ኢልና ዘበልናዮ ካብ ናይ ቋንቋ ፈረንሳይ ናብ ትግርኛ ዝቐየርናያ ተኣሽሚያ መዐቀኒ ናይ ሓዳር ትብል እያ። ሕጂ ኣብ 23 ዝተመቐለ እዩ። ሕጂ ካብ 1 ስጋዕ 6 ምዕሩይ ሓዳር ወይ ስኒት ዘለዎ ወይ ምርድዳእ ዘለዎ ኢልና ኣለና። ካብ 7 ስጋዕ 16 ዘሎ ናይ ዝወፃእ ደይብ ዘለዎ ማለት እዩ። ምድፍፋር፣ ከምኡ እውን ምንሻው፣ ከምኡ ኢሉ ቀስ ኢሉ እዩ ዝጅምር። ኣብቲ ናይ ጎነፅ ደንጉዩ እዩ ዝበፅሕ። ሕጂ ኣብቲ ምልክታት ዘርእየሉ እዋን እዩ። ኣብኡ ብኸመይ ንፈትሖ ዝብል ካብተን ቁፅሪ 7 ስጋዕ 16 ዘለዋ ዝተፈላለየ ግርጭት፣ ዝተፈላለየ ዘይምርድዳእ ብኸመይ ጌርካ ትፈትሖ፣ ናበይ ትኸይድ፣ ዝተፈላለየ ምኽርታት ክትረኽበሉ ትኽእል መንገድታት ኣሎ። ብኸመይ ትፈትሖ ወይ መዓስከ ደው ተብሎ፣ ካብ 17 ስጋዕ 20 ዘሎ ክሳይ ክትገብር ትኽእል ኢኻ። ካብ 17 እንድሓር ነብስኻ ከተድሕን ክትፍትን ኣለካ። ኣብቲ መበል 22፣ 23 ዘሎ ቱ ሌት፣ ፖሊስ ጥራሕ ክትድውል ትኽእል ወይ ንሆስፒታል ጥራሕ ክትድውል ትኽእል። ኦረዲ እቲ ክበፅሕ ዘይግብኦ በፂሑ ማለት እዩ። ሕጂ ኣብቲ ቀንዲ ናይ ኣካላዊ ዓመፅ ንብሎ፣ ከምቲ ዝበልናዮ እቲ ፀርፊ፣ ምንሻው፣ ዝተፈላለየ ክሳያት ንሱ ምስ ናይ ስነ ኣእምራዊ ዓመፅ፣ ቁጠባውን ንሱን ኣብ ምስ ናይ ስነ ኣእምራዊ ዓመፅ ኮይኑ ከሎ፣ እቲ ፊዚካል ዓመፅ ግን ከምቲ ሓፍትና ኣልጋነሽ ክተብሎ ዝነበረት ብዘይ ድሌታ ፆታዊ ርክብ ክትገብር ወይ ብዘይ ድሌታ ካብ ክሳያ ከተብል ከላ፣ እቲ ኖ እንዳበለት ከላ ከም ናቱ ንብረት ገይሩ ከም ድላዩ ክጥቀመላ ወይ ክሃርማ ሓንሲሳ ስቕ ክትብል ከላ፣ ኣብቲ ኢድ ናይ ምልዕዓል እንድሕር በፂሑ ንምሉእ ፋሚሊ ዲስትሮይድ ዝገብር ኣክት እዩ እሱ። ኣብዚ ንነብረሉ ዘለና ሃገራት ዓቢ ሳዕቤን ኣለዎ። ንሰብኣይ ዘእስር፣ ንቆልዑ ፋሕ ዘብል፣ ከምኡ ነታ ጓል ኣንስተይቲ ብዓቢኡ ስጋዕ ሂወታ ዘስእና ስጉምቲ እዩ ማለት እዩ። ሕጊ ንኩላትና ማዕረ እዩ ዝብፅሓና። እንድሕር ደኣ በዲላ ኮይና ክኸሳ ይግብኦ። ንሱ ከማን ንሳ ጥራሕ ኣይኮነት እንዳ ፖሊስ ክፅውዕ፣ ኣብ ልዕሊኡ ዝወረደ ገበን እንተለዉ ንሱ ከይዱ ክኸሳ፣ ከይዱ ክሳይ ክገብር ነተባብዕ ማለት እዩ። ኣብኡ ካይበፅሑ ከለዉ ቅድሚኡ ማለት ደቂ ኣንስትዮ ብብዝሒ ከም ዝውፅዓ ተበይ ሓቢራትና ነይራ ሓፍትና ኣልጋነሽ። ከምኡ እውን ደቂ ኣንስትዮ ዝውፅዓ እውን ማለት ዝዕምፃ እውን ክህልዋ ስለ ዝኽእላ፣ ግን ብኢድካ እንድሕር ተኻሒስካዮ ልዕሊ ሕጊ ትኸውን ኣለኻ። ሕጂ ነዚ ኩሉ እዚ ካይበፃሕናዮ ከለና ነዚ ሕብረተሰብና ነዚ ኩሉ ፀገማት ኣለልዩ እቲ ዝሓሸ ምርጫ ክገብር፣ እንድሕር ደኣኒ ናይ ስነ ኣእምሮ ፀገም ኣሎ ኮይኑ ሓገዛት፣ እንድሕር ደኣኒ ናይ ፅምዋ ኹን ናይ ኣማኸርቲ ፀገማት ኣሎ ኣብቲ ዝምልከቶ ኣካል፣ ኣብ ዘይከውን ሽምግልናታት እውን ሂወተን ጠፍኣ ኣሓት ስለ ዘለዋና፣ ደሓን ስኽኢሉ እዩ፣ ሓሪቑ እዩ ከምኡ ኢልኪ ኢሎም ናይ ብሓቂ ዝቐተልወን ኣለዉ፣ የፈራርሓኒ ኣሎ እንዳበላ ከለዋ ናይ ብሓቂ ዝተቐተላ ኣሓት ኣለዋና። እዚ ኣብ ቦትኡ ኮይኑ ክንሰደልካ ኢና ክቡር ሓው፣ ብታሽሙ ኩላትና ክንፈልጦ ዘለና ማለት እዩ። ንከባቢና ክንሕግዝ ማለት እዩ። እቲ ታሽሙ እሱ ክንሰደልካ ኢና ድሓረይ። ቀፂለ ድማኒ ካልእ ድሒሩ ዝመፃና ዓመፃት እውን ኣሎ። ናይዚ ናይ ሲበር ክሪሚናሊቲ ብዝያዳ ነተን ደቂ ኣንስትዮ ኣፈራሪሕካ ብፌስቡክ ድዩ ብሜሰንጀር ድዩ ብቴሌፎን ድዩ ኣብ ልዕሊአን ፀቕጥታት ጌርካ ገንዘብ ይኹን ወላ ብናይ ሴክሹዋል ክስታያት ኣድቫንቴጅ ምውሳድ፣ ከምኡ እውን ኣፈራሪሕካ ኣፈን ምትሓዝ፣ ካብቲ ድሌተን ከተትርፈን፣ ከምኡ እውን እቲ ናተን ናፅነት ምቁፅፃር፣ ንሳቶም ሙሉእ ለይቲ ኣብ ፓልቶካትን ኣብ ፌስቡካትን እንዳሓደሩ እቲ ፕራይቬትሲ ናይ ኣንስቶም ዘይሕልዉ ኣሰብኡት ከም ዘለዉ ንሰማዕ ኣለና። ከምኡ እውን ክስታያት መፃና ኣሎ። ንዓኣ ከም ወላ ሓንቲ ክስታይ ከም ዘይብላ፣ ንሰብኣይ ግን ኩሉ ፍቓድ ምዃኑ፣ እዚ ከዓኒ ቀስ ኢልና እቲ ሕብረተሰብ ሙሉእ ክፈትሖ ዝግብኦ ናይቲ ሕብረተሰብ ሽግር እዩ። ሽግር ጓል ኣንስተይቲ ሽግር ሕብረተሰብ ኢልና ኣብዚኣ ደው የብል። የቐንየለይ። Thank you, thank you። የቐንየልና ሓፍትና ዘውዲ። ትፈደል ግርማይ። طبعا ذكرت الأخت زوتي في معيار الحياة الزوجية، ممكن يعني تسأل في، ذكرت عدة أرقام، فمن 1 ل6 قد يكون مقبول، لكن لما ترتفع بعد كذا أكثر من من هذه الأرقام يجب أن تكون يقظة المرأة وأن تتابع هذه المسألة إلى أين تتطور. فبالتالي إذا كان وصلت إلى مسألة الرقم أو في المعيار، يعني إذا وصلت رقم 17 وما فوق، يجب، هذا يعني وصلت إلى مرحلة الخطورة، ثم يمكن أن تتطور لتدمير العائلة وأيضا فقدان حياة بعض أفراد العائلة. فبالتالي يجب أن في هذه الحالة إذا وصلت إلى هذه الدرجة يجب إبلاغ الجهات المختصة أي الشرطة وإيجاد حل. ويجب أيضا أن لا، يعني، أن لا تغض الطرف عنها أو تراها أنه هي مسألة بسيطة وتعدي، فبالتالي أو تكتفي بناس وسطاء يدخلون. كل هذه المسائل قد لا تكون مجدية، لأنه يجب أن تنتبه في هذه المسألة. مسألة العنف الجسدي، هذه هي يعني قمة هذه الأشياء، الاضطهاد. فبالتالي إذا وصلت المسألة عند هذا الحد، ننصح أن لا تتوقف المرأة وتنتظر ما يأتي بعد ذلك، بل إنما يجب أن تسارع لحل هذه المشكلة. فأيضا يعني بجانب العنف الاقتصادي والتي ذكر والعنف النفسي، أيضا يأتي مسألة الاغتصاب، أي الممارسة الجنسية غصبا عن إرادة المرأة. فهنا أيضا يجب يعني أن تنتبه وأن ينتبهوا أيضا إذا كان ذكرت له أن يبتعد وأن لا يقترب منها دون الإرادة، فبالتالي يجب أن لا يمارس الاغتصاب. ولكن يعني إذا كان رأت، أيضا مسألة العنف المنزلي، أيضا إذا كان مورس من جانب المرأة أيضا ضد الرجل، أيضا هو بجانبه يجب أن يبلغ حتى أن لا تتطور هذه المسألة وإيجاد حل لهذه المسألة. فمن أيا كان يأتي ذلك العنف هو غير مرغوب. وكثير من الأوقات الناس استهانت به، يبدأ بالتهديد أو بالضرب، فبالتالي تفتكر المرأة أو هذا قد لا تصل إلى مسألة فقدان الروح أو القتل، وتطورت إلى القتل وفقدوا كثار حياتهم من هذه المسألة. فبالتالي عندما ترتفع مؤشر الحياة الزوجية أنه سوف لا تكون طبيعية، يجب أن توجد لها حل وأن تتوجه إلى الأماكن التي ممكن أن تصدر الحل وتصدر الحكم عليها. اليوم أيضا في يعني عنف آخر حديث أتى إلى العنف التي ذكرناه، ألا وهو العنف الافتراضي أو العنف السبرياني، الذي يمارس من خلال منصات التواصل الاجتماعي المختلفة. فهذه فيها تهديدات وتأتي ترقم الشخص الذي تهدده من خلال هذه المسألة. فهذه أيضا هي مسألة حديثة. أيضا يعني وجود التواصل الاجتماعي في البيت، أيضا نرى أنه الرجل أنه له الحرية الكاملة أن يسهر، يعني سالبا لحرية كل ما هو في المنزل، سواء كان في البالتوك أو تواصل اجتماعي آخر. وهذه كلها الأشياء هذه، بجانب إلى مصادرة حرية البيت، أيضا أصبحت ضغط إضافي، ضغط نفسي إضافي إلى الأشياء التي ذكرت من قبل. وذكرت أيضا هذه الأشياء طبعا موجودة مكتوبة باللغة الفرنسية، سوف أرسل لك، أخ أمين، ممكن إذا كان تترجم وتوزع أو تقرأ، لا أدري كيف تقومون لنشرها، لكن سوف أقوم بإرسالها إليكم، قالت. أيوه، هو هذا. شكرا، شكرا أستاذ ግርማይ። እወ፣ ጽቡቕ። ስደዳልና ኣኽን ንሕና ምስቲ ናይ ዩትዩብ ነውርዶ ቪድዮ ምስኡ ኣተሓሒዝና እውን እዚ ኣገዳሲ ትገልጾ ዘለኽን ንዕኡ እውን ክነውርዶ ንኽእል ኢና ማለት እዩ። ካብዚ ቀጺለ ዕድል ክበክን ዝተረፈ እንተሎ ወይስ ኣብቲ ሕቶን መልስን ዝያዳ ከተዕምቆ ትደልያ? ሓንሳብ ዕድል ሃበኒ። ኦኬ። ሕፅር ዝበለት ክገልፃ ክፍትን እየ። እቲ ኣካላዊ ዓመፅ ብጣዕሚ፣ እቲ ዓመፅ ሰፊሕ ኢልና እንዲና፣ ኣካላዊ ዓመፅ ከማን ንባዕሉ፣ እቲ ኣካላዊ ዓመፅ ጥራሕ ኣብ ሰለስተ ይምቀል እዩ። ሓደ ኣብ ሰለስተ ይምቀል፣ ዝረአን ዘይረአን ኣለዎ ማለት እዩ። እቲ ዘይረአ ኣይረአን እዩ። ኣብኡ ከሎ ንዓኻ ዝሃስየካ ጥራሕ እዩ። ግን እቲ ኣካላዊ ዓመፅ ኣብ ሰለስተ ይምቀል ከሎ፣ ሕጂ እቲ መብዛሕትኡ ግዜ እቲ ኣካላዊ ዓመፅ ንሕና ሎሚ ኣብ ሕማቕ መዋእል በፂሕና ስለ ዘለና ከነብርሆ ንፍትን ማለት እዩ። ሓደ ጓል ኣንስተይቲ ብኢድ ወነንካ ምግሳስ ማለት እዩ። ብኢድ ወነንካ ምግሳስ ብዘይ ድልየታ፣ እዚ ሕጂ ሓደ ኣካላዊ ዓመፅ እዩ። እቲ ካልኣይ ኣካላዊ ዓመፅ ብደረጅኡ ልዕል ዝበለ ከዓኒ ነታ ጓል ኣንስተይቲ ጋሲስካስ እንደገና ድማ ሃሪምካ ድዩ ኣቑሲልካ ድዩ ገለመይታት ጉሒፍካ ኣብ በረኻ ሰንዲኻ ምግዳፋ፣ ዋላ ኣብ ገዛ እውን ዓፂኻ ምግዳፋ እዩ። እዚ እቲ ካልኣይ ደረጃ እዩ። እቲ ሳልሳይ ደረጃ ከዓኒ ነታ ጓል ኣንስተይቲ ተጋሲስካሲ ምእንቲ ንሳ ከይትኸሰካ ወይ ድማ ከይተብዕካ ኢልካ፣ ከይትረኽበካ ኢልካ ዝመፀ ህይወታ ምሕላፍ እዩ። ሕጂ እዚ ሰለስተ ደረጃ በፂሑ ኣሎ። እዚ ሰለስተ ደረጃታት እዚ ሕጂ ንዓና ሓደገኛ እዩ። ኣባና እውን ይረአ ኣሎ ማለት እዩ። ዝቕተላ ደቂ ኣንስትዮ ከለና፣ ንኣብነት እዛ ህፃን ቆልዓ ኣብ እስራኤል ቅድሚ ገለ ዓመት ኣብዚ ዋርሒ እዚ ዝተቐትለት፣ ተጋሲሱስ፣ ተጋሲሱ ጥራሕ ከይገድፍ ከማን ህይወት ኣጥፊእዋ። ስለምንታይ ክትነግረለይ እያ ኢሉ። ንኩልና እያ ሃስያትና። 14 ዓመት፣ 13 ዓመት ከምኡ ከጋጥማ እንከሎ፣ ንኩሉ ሕብረተሰብ እዩ ኣሳቂዎ ማለት እየ። ሕጂ ከምዚ ዓይነት ደረጃታት ከማን ከም ዘለዎ ንባዕሉ ብዘይድሌታ እትገብሮ ነገር ኣካላዊ ዓመፅ ምኳኑ ጥራሕ ዘይኮነሲ፣ ኣካላዊ ዓመፅ ከማን ንባዕሉ ብደረጃታት ይፈላለ ስለ ዘሎ፣ ብዙሕ እዞም ከምዚ ዝኣመሰሉ ሰባት ከማን ምልክታት እንተ ደኣ ርኢና፣ ናህና ሓላፍነት እዩ። እዚ ተፅዕኖታት እዚ ንክቕንጠጥ እንተ ደኣ ኮይኑ፣ እዚ ሽግር እዚ ክቕንጠጥ እንተ ደኣ ኮይኑ፣ ሓላፍነት ናይቲ ሙሉእ ሕብረተሰብ እዩ ኢና ንብል ማለት እዩ። ኩላህና ብሓባር ክንቃወሞ ክንቃለሶ ዘለና ጉዳይ እዩ። እዚ ክውስኽ ደልየ። ምልክት ናይዚ ዝመፅእ፣ ናይዚ ዓመት እዚ ኦራንጅ ኮይኑ ኣሎ፣ ናይ ተስፋ እዩ፣ ናይ ምቕንጣጥ ዘቤታዊ ዓመፅ ዝብል ምልክታት እዩ። ኣብዚ ቴሌፎን ብዙሕ ሽግር ስለ ዘምፅኣለን ዘሎ፣ ቴሌፎን ኣልዒለን ክድውላ ብዙሕ ሽግር ኣምፅኣለን ስለ ዘሎ፣ ንሓበሬታ ነደን ደቂ ኣንስትዮ እንተ ደኣ ጓል ኣንስተይቲ ከምዚ ገይራ ሓገዝ ትደሊ ኣላ ማለት እዩ። ይደልየካ ኣለኹ ማለት ኣይኮነን። እንተ ደኣ ከምዚ ክትገብር ርኢኹማ ሓግዙኒ እያ ትብል ዘላ ማለት እዩ። ስለዚ እዚኣ ናይ ሓገዝ ምድላይ ምዃና ኩሉ ሰብ ክዕዘባን ክርእያን ኣለዎ። ፀገም ኣጋጢምዋ ኣለዎ ማለት እዩ። ነዚኣ ጥራሕ እየ ክውስኽ ደልየ። شكرا أستاذ القانش. أستاذ قرمي. العنف الجسدي طبعا مثلما ذكر هو، يعني، هو ينقسم على اثنين، هو منه الظاهر والآخر منه هو الباطن. وهذه طبعا، الظاهر هو ظاهر، والباطن طبعا هو ما تحس به في داخلها ولا يظهر للآخرين. هذه هو يعني أنواع العنف الجسدي. أما إذا أردنا أن نقسمهم فممكن أن نقسمهم على ثلاثة، هو الاغتصاب أو ممارسة جنسية دون إرادة المرأة، هذه هي واحدة. الأخرى هي القتل بعد الممارسة الجنسية. وأيضا ثالثة لا تختلف عنهم برضو كثيرا، هي يعني بعد الممارسة الجنسية يقوم بقتل من مارس معه الجنس حتى لا يكشف سره، خوفا من السر فقط لا غير. فهذه هم الأشياء الثلاثة، وهذه أعتقد للذكرى وليس للحصر، حصلت في دولة إسرائيل قبل بضعة أيام أو شهور، لا أدري. إذن إذا كانت هذه هي المشكلة، على من تقع إزالة هذه المشكلة؟ هذا هو السؤال الكبير والسؤال المهم. إن إزالة هذه المشكلة هي مسؤولية كافة المجتمع، سواء كانت المجتمع الذكور ومجتمع الأناث ومجتمعين كافة المجتمع. نقول طبعا هذه هي مسؤوليتهم لإزالة هذه المشاكل، وليس هي متروكة للجنس النسوي فقط أن يسارع وينادي لإزالتها. أيضا اليوم في مشاكل إذا كان المرأة واجهت برضو هذه أن تكون يعني حتى لا تكون يعني دلالة خاطئة إن رأيتم إشارة مثل هذه الإشارة في الوقت المرأة التي تكون فيه في حالة يعني غير قادرة الاتصال بالتلفون طلبا للنجدة، ترفع إيدها. خلوني أفتح الكاميرا. فترفع يدها، فإذا عملت هذه الإشارة لا تفتكروا إن قاعد تناديك إنه معجبة بك أو مغرمة بك، بل هي قاعد تطلب النجدة. هذه هي نجدة. وأشكر بهذا القدر. ممكن نأتي إلى الفقرة اللي بعدها. شكرا أستاذ ግርማይ። طيب፣ ሕጂ ንሕቶ መልስን ክንኸይድ ኢና። أسئلة وأجوبة. ولكن أستاذ ዘውዲ፣ እንድሕር ኣለኪ ዝውሰኽ ወይ ዝምላእ ወይ ኣልጋነሽ? ኣነ ኣብቲ ምዝርራብ መፅእ እንዲ ናይ ኩላህና እንድዩ፣ ኩላህና በብሸነኽና ንዕዘቦ እንዲና፣ ኩልኩም ትዕዘብዎ ዘለኹም እንድዩ፣ ኩልኩም ትርእይዎ ትሰምዖ ዘለኹም። ናተይን ናይ ዘውድን ጥራሕ ኣይኮነን፣ ንሕና ንፈልጦ ዝያዳኹም ኣይኮነን፣ ግን ክንዛረበሉ ስለ ዝደለና ጥራሕ ኢና፣ ኩላህና ብሓባር ኮይና ክንዝትየሉ ስለ ዝደለና እዩ። ስለዚ ኣብቲ ዝመፅእ ዝርርብ ዝያዳ ሓበሬታታት ክመፅእ ይኽእል ይኸውን፣ ዝያዳ ሓሳባት፣ ዝያዳ ናይ ሽግርና መፍትሒ ክመፅእ ይኽእል ይኸውን። ንሽግርና ከመይ ጌርና ነለልዮ? ሽግር ከነለልዮ ኣለና፣ ርኢና መፍትሒ። ሽግር ተዘይለለና ግን መፍትሒ ነለልና። እዚ ምናልባት ኣብቲ ምዝራብ ንእቶ ደሓን መልስን እኳ መስለኒ ብዙሕ ኣይኮነን። طيب، شكرا لك. ኣይፎን ዲ ኤፍሬም፣ ናባኻ ዕድል። ኣይፎን፣ افتح المايك. እሺ፣ ከመይ ኣምሲኹም? መርሓባ። እንቋዕ ገጽ ገጽ ኣረኣየና። ካብኡ ሓሊፈ ዘውዲ የቐንየለይ ነዚ ዝዓደምኩኒ። ኣጋጣሚ ግን ናይ ሜሮን እስቲፋኖስ መደብ ስለ ዝነበረ ኣብኡ ምሴ ደንጉየ ኣትየ። ኣብቲ ዘርከብኩሉ ግን እንድዒ እንታይ እሞ ክብለኩም እየ፣ ከምዚ ካልኣይ ተወለድኩ ኮይኑ ተሰሚዕኒ። ከምዚ ዓይነት ምኽሪ፣ ከምዚ ዓይነት ኣፍልጦ ዘለወን ኣሓት ክህልዋኒ ስኒ ኣዝየ ኣዝየ ተሓጒሰ። ናይ ብሓቂ ሰፊሕ ልቦና ኣለክን እሞ እግዚኣብሔር ይወስኸልክን። ካብኡ ሓሊፈ ክብሎ ዝደሊ ብዛዕባ እታ ናይ ዩቲዩብ ጌርካ ኣብ ዩቲዩብ ክወርድ እሞ ኩሉ ክከታተሎ ብሓውና ተመሊሳ። እንተተኻኢሉ ግን ኣዳራሽ ጌርካስ በብ ከተምኡ ድዩ በብሃገሩ ከምዚ ዓይነት ኣስተምህሮ እንተዝወሃብ ስኒ ኣዝዩ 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 ኣገዳሲ እሞ፣ ነዚ ኣብ መጨረሻ ዘርከብኩሉ መግለፂ ብክልቲኤን ኣሕዋት ኣዝየ ዓጊበ ተሓጒሰ። እንተወሓደ እንተወሓደ ስኒ እቲ ኩሉ ደረጃታት ኣሎ እንዶ ናይ ምስምማዕ፣ ናይ ምፍቓር፣ ሓዳርካ ብሰላም ምቕፃል። እንተገደደ ገደደ፣ እንተገደደ ማለት እንተገደደ ስኒ ኣቦታት እንታይ ይብሉ? ሰበይቲ ከይሓድጉስ ዓዲ ሓድጉ። ብሰላም ደሓን ወዓል ዝሓፍተይ፣ ደሓን ወዓል ዝሓወይ እውን ከም ዘሎ እቲ መንእሰይ፣ መንእሰይ ጥራሕ ዘይኮነ እውን ዋላ እዞም ሽምግል ዝበልና እውን ክሳይ ክንከውን ንኽእል ኢና። ገለ ክሳይ ጌጋታት ክህልወና ይኽእል እዩ። ሕጂ ግን ነቲ ኣስተምህሮ ኣዝየ ዓጊበ እሞ ጉልበትክን የጽንዓዮ፣ ልቦናኽን ኣዝዩ የስፍሓዮ። የቐንየለይ። ብሰሚናር ደረጃ ተዝወሃብ ከኣ ኣዝዩ ደስ ምበለኒ እሞ እቶም ነዚ ኦርጋናይዝ ዝገበርኩም ከኣ ሲኒትና ከኣ ብጣዕሚ ክብሪ ይሰማዕኩም። ሕጉስ እየ። የቐንየለይ። ኤፍሬም ካብ ጀነቫ እየ። شكرا ኤፍሬም። ኣለኹ። Thank you, thank you. የቐንየልና። ዌልካም ዌልካም። ኣብ ጎንኽን ኣለና፣ ኣጆኹም። Thank you. ኡስታዝ ግርማይ። أيوة. طبعا ما في حد اللي ما يفهم هذا الكلام اللي قال الأخ، إنه هو كله كان شكر، وطبعا هو دخل متأخر ولأنه كان في اجتماع آخر، ولكن أيضا يعني هو فخور بأنه لديه أخوات يعني يقدموا هذه النصائح بهذه الطريقة. والمسألة طبعا ليس متروك لهم فقط، وبرضه هو متروك للكل. فبالاختصار هو أشاد بما قدم وبما سمعه. فهو هذا، أعتقد ما في شيء. شكرا أستاذ جرماي. أستاذ ناصر إبراهيم أبو محمد، تفضل. هلا، السلام عليكم. عليكم السلام ورحمة الله وبركاته. مرحبا. ሰላም ንኩልኩም፣ ብሕልፊ ከዓ ንኣሕዋትና ዘውድን ኣልጋነሽን። ናይ ብሓቂ ፅቡቅ ኣስተምህሮ እዩ። ምስጋና ከዓ ንዘተ ንሓበራዊ ንቕሓት። ሎምስ ናይ ብሓቂ ካብቲ ናይ ፖለቲካ ጉዳይ ኣውፅኦም ኣብ ናይ ማሕበራዊ ጉዳይ ስለ ዘእትውና፣ ቁሩብ ኣትሊስት እፎይታ ካብቲ ዘሎ ሽግራት ረኪብና ክብል እኽእል። ግን ኣነ ንዓይ ዝያዳ ዝመሰጠኒ ከዓ ከምቲ ሓውና ቅድመይ ዝተዛረበ ዝበሎ፣ ከምዚአን ዓይነት ኣሕዋት ክህልዋና እሞ ብናይ ብሓቂ ብፅቡቅ ኣገባብ ነቲ ዘቤታዊ ሽግራት ንክገልፃ በቂዐን ምሳና ኣብዚ ክሳተፋ ናይ ብሓቂ ዓቢ ዓቢ ሓበን እዩ ንዓይ። ብዝያዳ ከዓ ብዛዕባ ነፍሰይ ብዙሕ ክብል ኣይደልን፣ ግን ኣነ I am a social consultant፣ ኣብዚ ናይ ሶሻል ኣፌርስ እየ ዝሰርሕ። እዚ ኩሉ ትገልፅኦ ነበርክን ሎሚ ኣብ ስራሐይ ብዙሕ ስለ ዘጋጠመኒ፣ የጋጥመኒ ስለ ዝኾነ፣ ናይ ብሓቂ ብዙሕ እየ ተማሂረ ካብቲ መግለፂ ናትክን። I don't know, maybe ገሊፅክንኦ ክትኮና ትኽእላ፣ ግን ክልተ ጉዳያት ካብቲ ናይ ዘቤታዊ ቫዮለንስ ወይ ዕኑፍ ዘጋጥም፣ ካብቲ ኩሉ ንስኽን ዝገለፅክንኦ ከዓ I don't know ገሊፅክንኦ ክትኮና ትኽእላ፣ ግን ማቴሪያል ቫዮለንስ ዝበሃል ኣሎ። ኢን ኣዲሽን ብዙሕ ኮንትሮል። እንታይ ማለት እዩ ማቴሪያል ቫዮለንስ ወይ ናይ ነገራት ቫዮለንስ? ናይ ጓል ኣንስተይቲ ወይ ናይ ሰበይትኻ ወይ ናይ ሓፍትኻ ዓባይ ኣቕሑ፣ ኣቕሓ ምስባር ኣብ ገዛ ሽግር ክፍጠር ከሎ ወይ ባእሲ ክፍጠር ከሎስ፣ ወላ ንዓ ክትወቕዓ እንድሕር ዘይደለኻ ወይ ዘይደፈርካ፣ እቲ ናታ ንዓኣ ዝምልከት ኣቕሓ ከም ኣይፎን ይኹን ኩሉ ኮታስ ንዓ ዝምልከት ኣቕሓ ምስባር፣ እዚ ማቴሪያል ቫዮለንስ ይበሃል። ኢን ኣዲሽን ደገ ክትወፅእ ከላ፣ ልክዕ ከምዚ ቢግ ብራዘር ኮንትሮል፣ ኣብ ዝኸደቶ ቦታ ኮንትሮል ምግባር፣ እዚ እውን ሓደ ካብቲ ዓይነት ቫዮለንስ እዩ። ሎሚ እቲ ዝገድስ ዘሎ እቲ ዘቤታዊ ፀቕጥታት ወይ ሽግራት ቫዮለንስ ኣብ ደቂ ኣንስትዮ ዝወርድ ስለ ዝኾነ፣ ኣብኡ ጥራይ ኣነ ክውስኾ ዝደሊ፣ ምስቲ ስራሐይ ዝተዛመደ ማለት እዩ። ሳዕቤናት እዚ ኣብ ዘቤታዊ ቫዮለንስ ኣብ ቆልዑ ዘሕድሮ፣ ኣብ ደቅና ዘሕድሮ፣ ሜይቢ ኣርእስቱ ስለ ዘይኮነ ኣይተዛረብክናሉን ክትኮና ትኽእላ፣ ግን እሱ ፅቡቕ ከም ትፈልጦ ኣነ ጥርጥር የብለይን። ግን ዝኾነ ሽግር ኣብ ስድራ ዝፍጠር ኣብ መንጎ ኣደን ኣቦን፣ ኣብ መንጎ ሰብኣይን ሰበይትን ሳዕቤናቱ ኣብቲ ቆልዑ ዓቢ እዩ። ናይ ብሓቂ ዓቢ ዓቢ ሳዕቤን እዩ ዘሕድረሎም። ምኽንያቱ ካብቶም ንሕና ንረኽቦም እንታይ ይብሉ እቶም ቆልዑ፣ ክንዲ ናደይ ዝሃርም፣ ነደይ ዝወቅዕ፣ ንዓይ እንተዝወቅዕ ምሓሸኒ ነይሩ። ስለዚ ብዙሕ ስነ ኣእምራዊ ሽግር እዩ ዝፈጥረሎም ነቶም ቆልዑ። ብዙሕ ከዓ ኣብ ህይወቶም መነባብሮኦም ሽግራት ስለ ዝፈጥረሎም እሱን ክንርድኦ ክንክእል ኣለና። للأسف الشديد ኩሉ ግዜ እቲ መብዛሕቱ ቫዮለንስ ካብ ሰብኣይ ኣንጻር ሰበይቲ እዩ። ኣትሊስት ኣብቲ እንዳ ናይ ሶሻል ኣፌርስ ዝመፀና ንዓና ወይ ኣብ ሶሻል ኮንስሊንግ ክትሰርሕ ከለካ about 99.9% ቫዮለንስ ዝጥቀም ወዲ ተባዕታይ ኣንጻር ጓል ኣንስተይቲ እዩ። እዚ ከዓ ንሕና ከመ ሰብኡት ክርድኣና ኣለዎ። ሳዕቤናቱ ኣብ ኣንስትና ኣብ ኣሕዋትና ጥራይ ዘይኮነስ ኣብ ደቅና ክንደየናይ ሳዕቤናት ከም ዘለዎ እውን መብዛሕትኡ ግዜ እቶም ሰብኡት ይስሕትዎ እዮም መስለኒ። ወይ ከማን ከም ሽግር ኣይረኣይን እዩ መብዛሕትኡ ግዜ። ግን ዓቢ ሳዕቤን እዩ ዘለዎ፣ ዓቢ ሽግር እዩ ዘለዎ። ንስኻ ንኣደ ክትወቅዕ ከለኻ ነቲ ቆልዓ እውን ትወቅዖ ኣለኻ ማለት እዩ። ምክንያቱ ንስኻ ከም ኣቦን ኣደን ነቲ ቆልዓ ምሳሌ ንስኻ ኢኻ። ንዓኻ እዩ ዝርኢ፣ ንስኻ ዝገበርካዮ ዝገብር፣ ንስኻ ዝመሃርካዮ እዩ ዝገብር። ስለዚስ ካብ ኣደ ሓሊፉስ ኣብቶም ቆልዑ ኣብቲ ስድራ ክንደይ ሽግር ይፈጥር ከም ዘሎ እውን ክርድኣና ኣለዎ ከም ሰብኡት ማለት እዩ። እዚኣ ክውስኸላ ደሊ፣ ዳሕራይ ነቶም ካልኦት ዕድል ክህብ እንደገና ከዓ ክኣቱ እየ። የቐንየለይ። أبو محمد، معلش، بدي أترجم كلامك، ممكن؟ ترجم مداخلتك. طبعا، طبعا. تفضل. أولا أشكر غرفة حوار لوعي مشترك اليوم لإتاحتهم لنا هذه الفرصة إنه نستمع لأخوات عزيزات إنه يتكلموا عن العنف المنزلي. طلعتونا من السياسة ودخلتونا في الاجتماعيات، وهذا شيء جميل، يعني جيد، يعني بهرتوا المسألة يعني. فأنا قاعد أتحدث إنه زدت فقط في اللي قالته الأخوات، إنه العنف طبعا متعدد الأوجه. هو هم ذكروا كثير من يعني أنواع العنف. أنا عاوز أزيد فيه إنه في شيء اسمه material violence أو عنف عيني. ماذا نعني بهذا العنف؟ إنه أنت حتى لو ما ضربت المرأة تكسر الحاجات حقها في البيت، يعني مثلا عشان ما تضربها هي تكسر التليفون حقها، تكسر الحاجات اللي هي تستخدمها في البيت، كل الأمور يعني. فده يعتبر من العنف الماتيريال، عنف أو عنف عيني يعني. وأيضا في رجال إنه يستخدموا قصة الكنترول، يعني المرأة ما تديها فرصة إنه حرية التنقل في أي مكان، وكأنه زي أنت رادار عندك إنه، واليوم ما شاء الله الآيفونات ممكن تتيح لك كل الإمكانيات، بتشوف بالضبط مشت وين، هي دخلت وين، جات من وين، مراقبة تليفوناتها، مشت وين، مراقبتها، ما يعني عدم إعطاء الفرصة الحرية للتنقل زي ما عايزة، برضو يعتبر من العنف النفسي هذا. وأيضا أنا تحدثت عن العنف المنزلي وتأثيره على الأطفال. يمكن عشان الموضوع اليوم ما يخص الأطفال ما تحدثوا فيه الأخوات، لكن أنا من خلال عملي أنا بشتغل كسكرتير اجتماعي أو باحث اجتماعي، وفي السويد زي ما ذكرت إنه 99.9 من 100 اللي يستخدموا العنف هم الرجال ضد النساء، يعني حقيقة. وتأثيره هذا العنف، تأثيره على الأطفال كبير جدا، كبير جدا، اللي المفروض نفكر فيه نحن كأبهات وكرجال، يعني لأنه في الأطفال اللي نحن نقابلهم من خلال عملنا يقولوا إيش؟ لو كان ضربني أنا كان أفضل لي بدل يضرب أمي، لأنه هو قاعد يشاهد العنف هذا يعني. ومشاهدة العنف بالنسبة للطفل تجاه أقرب الناس له اللي هي والدته بيسبب له مشاكل نفسية لا تحصى ولا تعد، وأيضا يسبب له مشاكل في حياته اليومية، إنه الطفل دائما يتعلم، يعني الأمثلة الأولى اللي يتعلم منها الأشياء مين هم؟ الأب والأم والمنزل. فإذا ما في سلام في المنزل، إذا في عنف، لا حيمشي في دراسته جيد، حيخطأ، حيختلط بشباب سيئين يقودوه إلى المهلكة. فبالتالي نحن كأبهات، نحن كرجال لازم أيضا نحسب حساب القصة هذه. نحن ما قاعد نأذي فقط المرأة، مش فقط الأم، إنما قاعد نأذي كل الأسرة. فأكتفي بهذا، وبعدين إن شاء الله عندي مشاركات يعني. شكرا. شكرا أستاذ أبو محمد، شكرا لك. دكتور حسن شوكاي. السلام عليكم. عليكم السلام، يا أهلا مرحبا دكتور. وسهلا. الله يخليك حبيبنا. أنا أول يعني ኣገናዕ ዘውዲ ሓፍትና ንኣልጋነሽ ብጣዕሚ እዚ ኣስተምህሮን ዝሃባና ሲ ብጣዕሚ የድንቆ እየ። ሓድሽ እዩ። ክቕፅል ከዓ ተስፋ እገብር። وخلوني أواصل بالعربي لأنه تقريبا بتاعتي شوية قليلة، وقرماي يساعدني. أنا على العموم بقول يعني المسألة هي مسألة يعني في السويد مثلا نحن عندنا الإمكانية، يعني أنا كصيدلاني مثلا في الصيدلية بدي أدوية بالنسبة للكآبة وبالنسبة يعني الواحد يكون مزاجه كويس وكده يعني، وبعدين لما يرجع البيت يبقى كويس. فدائما أنا حتى لما أشوف واحد يعني وعنده أسرة وعنده مشاكل مع أسرته، دائما أنا بحاول بإمكانية البسيطة اللي عندي أقدر أدي نصائح. فأنا بقول يعني النصائح تجي يعني من المجتمع، واللي هو مثلا لو عملنا جالية مثلا، أو زي ما يسموه الاسوسيشنز أو الفورينينجر وكده، يعني احنا بنسميه في السوق هو زيه، هو مثلا. وفي الانتجريشن البروسيس حتى في الإمكانيات الموجودة في السويد لها في توعية الناس، يعني كيف تديهم توعية وكيف تديهم إرشادات، إيه هو الإمكانيات الموجودة أو الريسورسز الموجودة في المجتمع لهم. يعني إذا أنت بلورت لهم وشرحت لهم يقدروا برضو يعني يتخطوا المشاكل الموجودة في داخل البيت، تقدر تنحصر يعني تطلع من البيت وتكون مسؤولية البلدية اللي عايشين فيها أو المجتمع اللي عايشين فيه. وبعدين برضو أشكر الأخ ناصر، والأخ ناصر قبل كده برضو أدانا تقريبا محاضرة بتذكر في الجالية بتاع يوتيبوري، وأنا كنت أيامها من الإدارة. فناصر برضو لو اشتغل مع الأخت زودي وأخت القانش وعمقوا العمل ده يعني بكثرة وبأفضل، نقدر يعني أنجزنا، يعني نقدر نقول أنجزنا. وشكرا جزيلا، وأشكر للأخوتين زودي والقانش، شكر يعني كثير كثير يعني. وشكرا جزيلا. شكرا جزيلا. أستاذ قرماي؟ حيترجم كلامه؟ لا، لا، تقريبا تعبان شوية. طيب. أولا هو يعني ብመጀመርታ ብጣዕሚ ኣገናዕ ኢሉ ብትግርኛ እዩ ተዛሪቡ፣ ብዙሕ ኣመስጊኑ። ግን ኣነ ከም ማለት ናይ ፋርማሲስት፣ እዚ ናይ ጭንቀት መድሃኒታት ክወስዱ ወይ ክዕድጉ ንዝመፁኒ ይርኢ እየ። እቲ መበገሲኡ እውን ብዙሕ ስታይ ኣይኮነንን። ብዝተኻእለኒ በታ ንእሽተይ ዘላህኒ ዓቕሚ ምኽርታት ክህቦም ይፍክን እየ፣ ከመይ ጌርካ ካብዚ ክውፃእ ከም ዝከኣል። ስለዚ እዚ ነገራት እዚ ምኽሪ ናይ፣ ብፍላይ ከዓ ምኽሪ ናይ ሞያውያን ዘድልዮ ጉዳይ እዩ። ምኽሪ ከዓ ካብቲ ሕብረተሰብ እዩ ክርከብ ዝከኣል። ነዚ ከግብር ዝኽእል ግን ኣብዚ ዘለናዮ እንቕመጦ፣ ማለት ኣብ ስዊደን፣ ኣብ ካልእ እውን ብዙሕ ካብኡ ኣይፍለይ ንኸውን። ትሕዝቶታት፣ ትሕዝቶ ኣሎ ምኽሪ ክንህበሉ እንኽእል፣ ኣብኡ ከነውዕሎ እንኽእል፣ ክንረኽቦ ንኽእል ጸጋታት እውን ኣይሰኣንን እዩ። ስለዚ በዚ ኣቢልና ብምኽሪ ብምሃብን ነዚ ዘጋጥም ዘሎ ጸገማት ናይ ምድሓን ተራ ክንጻወት ንኽእል ኢና። ብዓቢኡ ከዓ ዘውድን ኣልጋነሽን ኣቡ ናስር እውን ከምኡ ምሳኹም ኮይኑ ነዚ ጉዳይ እዚ ብዝሰፍሐ ከመይ ጌርካ ክትዕወተሉ ከም ትኽእልን ኣብኡ ከዓ ኩሉ እቲ ዝግበር ክትገብር ፈተነ ክግበርን ነዚ ጉዳይ እዚ ይፅውዕ ማለት እዩ። ስለዚ እቲ ሽግር ተሓባቢርካን ተማኺርካን ምኽሪ ብምልጋስን እዩ ክንወፆ እንኽእል እዩ ክብል ፀኒሑ። ኣልጋነሽ፣ ዘውዲ፣ ሕጂ ንዕኹም ሕጂ ክትመልሱ ተሓልኩም መልሲ። ራይ፣ ኣነ ዶ ክዛረብ ኣልጋ ክስታይ ከይገበርኩ ከለኹ? ደዊዕካ ይክናሃልና። ኦኬ፣ ቴንክ ዩ። ኣነ ብዚኣ የቐኒልና ክብሎ ንናስር ሓውና፣ ቀዲመ እቲ ናይ ቆልዑት ትንክፍ ኣቢልና ኢና ሓሊፍና። ሓንቲ ኣደ እንድሕር ደኣኒ ፅቡቅ ከይዳ፣ ሙሉእ ሕብረተሰብ ፅቡቅ ከይድ፣ ከምኡ እውን ፋሚሊ ማለት እዩ። ኣደ ብዝያዳ ግዜ ስለ ትሕልፍ ምስቶም ቆልዑት፣ እታ ኣደ እቲ ናታ ኣስተምህሮን ወይ እቲ ናታ ፀጋታትን ወይ እቲ ናታ ሽግርን እቶም ቆልዑት ይስምዖም እዩ። ወላ ህፃን ኮይኑ ሓደ ቆልዓ ኣዲኡ እንድሕር ተዳሂላ ይዳሃል እዩ። ወይ እንድሕር ኣዲኡ ተሃራሪማ ኣብ ደገ ወፂኦም እውን ደቅና ናይ ምዝራብ ክእለቶም፣ ንሕና ቀዳሞት መማህራን ናይ ደቅና ኢና ኣብ ገዛ ማለት እዩ። ኣዴታት ከምኡ እውን ኣቦ እውን ንዓና እዮም፣ ናትና ክስታይ እዮም፣ ብሚሚክ እዮም ዝመሃሩ። ንሕና ንገብሮ እዮም ኣብ ደገ ከይዶም ዝገብሩ። ብዙሕ ግዜ እውን ቆልዓ ቁሩብ ምስ ጎበዘ ወይ ትምህርቲ ምጀመረ እዩ እቲ ናይ ፋሚሊ ሽግር ክፍለጥ ዝጅምር። ንምንታይ እቲ ቆልዓ ይተሃረም ወይ ኣብ ደገ ወፂኡ እውን ነቶም መምሃራን ዝዛረብ ወይ ኖርማል ከም ዘይኮነ ወይ ኣበይ ርኢኻዮ ወይ ከመይ ኮይኑ ኢሎም ኣብ እቶም መብዛሕትኡ ግዜ ነተን ኣዴታት እውን እቶም ቆልዑት ወይ ይሓብኡለን ወይ ይሕግዝወን እዮም። ሕጂ እቲ ቆልዓ ኣብ ዘይ ዕድሜኡ ዘይናቱ ሓላፍነት ይሽከም። ንሓንሳእ ከዓኒ ወይ ስድርኡ ምእንታን ካይበኣሱ ንሱ ጌጋ ይገብር ፈሊጡ፣ ወይ ብዛዕባኡ ክዛረቡ እንድሕር ስቕ ክብሉ ኮይኖም ንሱ ጥፍኣት የጥፍእ። ምእንታን ነቲ ናታቶም ዘጨቃጭቆም ገዲፎም ወላ ንዕኡ ክሃርሞ ከምቲ ዓንተወይ ሓውና ናስር ክብሎ ዝፀንሐ። ሕጂ እቲ ፀገም ቆልዓ ምኽዳን ምብላዕ ጥራሕ ኣይኮነን፣ ኤዱኬት ምግባር እውን ኣሎ። እቲ ሓላፍነት እውን ሕጂ እውን ኣብዚ ሕጂ ዘሎ ናይ ስደት ናብራ ሓንሳእ እቲ ዕድልና ሕማቅ ኮይኑ ብዘይ ኣቦ ዝዓብዩ ቆልዑት ኣለውና፣ ወይ ካብ ክልተ ሰለስተ ወሊድካ እውን ሓላፍነት ዘይምሽካም እውን ንርኢ ኣለና። በዓል እስራኤል ኣብ ዝተፈላለየ ዓድታት ማለት እዩ። ጀነራላይዝ ምግባር ኣይኮነን፣ ኖርማል ፋሚሊ እውን ኣለውና። ግን ንሕና ከነተኩር ደሊና ዘለና ኣብቲ ፀገም እዩ ማለት እዩ። ከምዚ ካልኣይ ሓውና ከዓ ክዛረቦ ዝፀንሐ ከምዚ ናይ ሽግር ወይ እቲ መድሃኒታት ናይ ፀቕጢ ወይ ናይ ስትሬስ ናይ ዝተፈላለዩ ዓይነት ምልክታት ትሪኦ ትኸውን ኢኻ ሰብ ክወስዶ። ግን ንሓንሳእ ብግቡእ ዘይሕከም እውን ኣሎ። እዚ ከዓኒ ካብ ፍልጠት ምውሓድ ማለት እዩ። ወይ ከዓኒ እዚ ሂቦም ከደንዝዙኻ እዮም፣ መድሃኒት ሂቦም ልጓም እዮም ዝገብሩልካ። እዚ ከርጉደካ እዩ፣ እዚ ከፍዝዘካ እዩ፣ ወይ እዚ በሊዖም እዮም ተፀሊሎም ኢሎም እውን ዘይከውን ተኣሽሙታት ሓበሬታታት ተኣሽሙ ገብር እዩ። ሕጂ እቲ ተራፒ ንሕና እውን ብግቡእ እቲ ናይ ከምኡ ናይ ስነ ኣእምሮ ይኹን ናይ ሓገዝ ዘድልዮም ሰባት ብንፁር ኖን ኣተርጎምቲ ኢና። ቋንቋ ስለ ዝኸኣልካ ሜዲካል ክስታይ ትፈልጥ ማለት ኣይኮነን፣ ወይ ናይ ሰብ ክትሕግዝ ትኽእል ኢኻ ማለት ኣይኮነን። ብግቡእ እውን እቲ ኣጠቃቅማ ክንፈልጦን እቲ ኣርእስቲ ከም ዝበልናኩም ሰፊሕ እዩ። ቴንክ ዩ። ንካልኦት ከድፈልኩም እንተዘየሎ ኣነ ክሓድር እያ ክዛረብ። شكرا لك. ኣልጋነሽ ኣለኪ መወላታ? ኣነ ቀኒልና ወዮ ከምኡ ትብሉና ተረኪቦም ሲ ብሓባር ክንሰርሕ እምበር ሽግርና ክፈትሐልና እንዲና ኣፍና ከፊና ንከፍት ዘለና። ስለምንታይ እቲ ማሕበራዊ ሽግር ኣገዳሲ ስለ ዝኾነ ንሱ እንተ ደኣ ክንፈትሕ ክኢልና ጥራሕ ኢና ከዓ ድፍሓን ዝኾነ ፖለቲካዊ ምሕደራ ክህልወና ዝኽእል። ነዞም ፖለቲካውያን ንኣሕዋተይን ንሓተይን ክብሎም ዝደሊ ኣነ ክመርፆም እንተ ደኣ ኮይነ ወረቀት ክቦም እንተ ደኣ ኮይነ ሲ ንዓይ ከመሓድሩ ንክእሉ ኣለዎም ማለት እዩ። ስለዚ ሲ ዘይ ሕብረተሰብ ሒዝካ ፖለቲካ ክትሰርሕ ኣይትኽእልን ኢኻ ማለት እዩ። ጥዑይ ሕብረተሰብ ተሊካ ግን ጥዑያት ፖለቲካውያን ከተውፅእ ትኽእል፣ ጥዑይ ምሕደራ ከዓ ክህልወካ ይኽእል ማለት እዩ። ስለዚ ኣነ ቅቡል እዩ ብዛዕባኡ ክንዘራረብ፣ ብዛዕባ ማሕበራዊ ኩነታትና ክንዘራረብ ከዓኒ መደጋጊመ የተሓሳስብ። የቐንየልና እየ ዝብለኩም። እቲ ናይ ቆልዑት ግን ኣገዳሲ እዩ። ደቅና ጥራሕ ደይኮነሲ ኣብ ካልኣይ ወለዶ ሳልሳይ ወለዶ እዩ ዝበፅሕ ናይ ሓደ ስድራ ቤት ሽግር ስጋብ ክንደይ ምዃኑ። ስለምንታይ እንተ ደኣ ኣዴኻ ተቐቲላ ኮይና ወይ ኣቦኻ ተቐቲሉ ኮይኑ ሲ ደቅኻ ፈልጡስ ደቂ ደቅኻ ፈልጡስ እቲ ነገር እናኸደ እዩ ዝኸይድ። ናብ ወለዶና ከማን ከምኡ ኢና ንፈልጦ። ዛንታ ኮይኑ እናፀንሓካ እዩ ዝመፅእ። እዚ ሲ ኩሉ ግዜ ኣሰር ኣብ ኣእምሮ ይገድፈልካ። እቲ ዘይረአ ክንብሎ ዝፀናሕና ከዓ ንሱታት እዩ። እቲ ኣብ ኣእምሮ ዝተርፍ ብዕላል ትሰምዖ በቦኻ ናይ ዓባይካ ድዩ ናይ ኣዴኻ ድዩ ገለ ብዕላል ትሰምዖ ኩሉ ግዜ ኣብ ኣእምሮኻ ይተርፍ ማለት እዩ። ዘይረአ እሱ ከዓ እቲ ዓቢ ፅቕጠት ዝገብረልካ ወይ ድማ ዘሸግረካ። ቀኒየለይ ክሰምዓኩም እየ። ካልእ እንተሊኹም ዛረብ። شكرا لك. ምኽርኹም ብጣዕሚ የገድሰኒ ኣሎ። شكرا لك. أستاذ ግርማይ። أولا، شكرا الأخ ناصر. طبعا أنت تحدثت جيد، وأن احنا بالنسبة للمرأة طبعا والأولاد تناولناها بطريقة مختصرة، قلنا فيها أنه إذا صلحت المرأة صلح المجتمع. فالأطفال طبعا يتعلمون من الأم كما هو واضح، والقدوة الأولى والمدرسة الأولى للطفل هي الأم. فإذا كان الأم هي في حالة غير جيدة، دائما في حالة نفسية سيئة، فما بالكم بالأطفال؟ طبعا هم يورثوا المشاكل من البيت أولا من والدتهم. فكثيرا أيضا نرى أن الأطفال يحاولوا أن يكونوا بين الأب والأم إذا كان رأوا أن المشكلة حتنشب في البيت، فبالتالي تجد بعض الأطفال أنه يحاولوا يضربوا هم بدلا أن تضرب والدتهم، فبالتالي يقوموا بفعل خطأ معين، ثم يتحول بدلا أن المشاكل لاتجاه الوالدة، يتحول في اتجاههم. فبالتالي المشكلة طبعا نحن يجب أن ننتبه جيدا بالنسبة لأولادنا وأطفالنا، لأنه هم يعني يستلفوا المشكلة من البيت، وخاصة من الوالدة. فعليه أن ننتبه جيدا أن لا نورثهم مشاكلنا، والمشاكل السيئة الذي يورثونها من البيت تلازمهم لفترات طويلة، فممكن هم بدورهم أيضا يعطوها لأبنائهم، لأنه يعني القدوة إذا كان الوالد الذي يضرب الأم، فهو أيضا يصبح يعني الفعل هذا يفتكروا أنه هو فعل يعني لا بأس به، يجب أن يفعله الرجل، فبالتالي يمارسه أيضا هو في زوجته، ثم أبنائه يورثونه منه، وتسير هذه المسألة من جيل إلى جيل. فبالتالي يجب أن نحذر وأن ننتبه ما نفعله في البيت، حتى السيء ومنه السيء تقصد طبعا، ليس الجيد منه، أن لا نكون قدوة سيئة لأولادنا ويورثوا هذه الأشياء ثم يمارسوها ويورثوها لأولادهم، وتكون يعني علة مستحكمة في المجتمع. شكرا أستاذ قرمي. سيد أحمد. ሰላም ዓለይኩም። ብዙሕ ብዙሕ ሰላም ንኩልኩም። መርሓባ። መጀመርያ ንመጅሙዐት ልሕዋር ከምዚ ጌርኩም ካብ ግዜ ናብ ግዜ ትቕዝዩና ዘለኹም፣ ባረከላ ፊኩም፣ ጀዛኩም ላሁ ኸይር። ካብኡ ብምቕጻል ድማ ነተን ኣሕዋትና ሎሚ ምሸት እዘን ክልተ ከዋኽብቲ ሓፍትና ዘውድን ኣልጋነሽን ብጣዕሚ የቐንየልና። እቲ ክትብልኦ ዝጸናሕክን ኩሉ ኣብ ቦትኡ ኮይኑ ብጣዕሚ ጽቡቕ ነይሩ። እንተኾነ ግን ነቲ ናይ ኣደ ኤርትራዊት ወይ ከዓኒ ኤርትራዊት ጓል ኣንስተይቲ ሆሊስቲክ ወይ ከዓ ብጠቕላላ ዝውክል ኮይኑ ኣነ ኣይረኸብኩዎን። ምኽንያቱ እዚ ክትብልኦ ዝጸናሕክን ዝበዝሕ ኣብቲ ናይ ዌስተርናይዝድ ኤሪትሪያን ፕሮብለም ወይ ከዓ ሶሳይታል ፕሮብለም እዩ። ናህና ፕሮብለም ንኣብነት ሕጂ ኣብቲ ግዜ ገድሊ ዝነበርናሉ ግዜ ካብታ ቶቅ ዝበለላ መዓንቲ ኣትሒዛ ኣደ ኤርትራዊት ኣብ ቤት ማእሰርቲ ከርተት ክትብል፣ ገሊአን እኳ ጥኑሳት ከለዋ ከማን ሚስካሬጅ ዝረኸበን ብዙሓት ኣለዋ። ሰይቲ ወንበዴ፣ ሰይቲ ስታይዶ እንዳበሉ ክንደይ ደጋፍእወን ክንደይ መከራን ዝረኣያ ኣብ ዘይነበረን ሕማም ዝወደቓ ኣለዋ። ከምኡ እውን እተን ኣሕዋትና ምስ ፈርዘና ንሜዳ ምስ ከዳ ከዓኒ ኣብኡ ድማ ድሙ ድሙ ሰትዮም ከዓኒ ናብ ደማሙ ዝቕይርወን ዝነበሩ ኣለዉ። እዚ እውን ክንዝክሮን ከነብሎን ይግብኣና። እቲ መሪር ቃልሲ ዝሓለፎ ክዝከር ኣለዎ። ሕጂ እውን ክሳብ ሕጂ ኣብ ሳዋ ይቕጽል ኣሎ። ነዚ ኸኒ ቁሩብ ዝክር ከተብልኦ ዘይምኽኣልክንስ እንታይ እዩ? ዘውዲ ሓፍተይ እኳ ኣባል ናይ ይኣክል እየ ትብሊ ነርኪ። ነዚ ኸ ይኣክል ብዝብል ድማኒ ንምንታይ ደኣኒ መዓንቲ ጓል ኣንስተይቲ ኤርትራዊት ንሽግራን ኢልክን ደይጸዋዕኽን ወይ ከዓ ክሳብ ሕጂ ደይሰየምክንኦ? ምኽንያቱ ናይ ስዉኣት መዓንቲ ኣሎና፣ ናይ እሱራት መዓንቲ ኣሎና፣ ናይ ብዙሕ ኣሎና። ንምንታይ ኢና ናይ ኤርትራዊት ጓል ኣንስተይቲ መዓንቲ ዘይህልወና? የቐንየለይ። ሽክረን፣ ባረከላ ፊኩም። شكرا لك. أستاذ تخلى ملكي. ኦኬ፣ የቐንየለይ፣ የቐንየለይ። ከምቲ ልሙድ ናይ ብሓቂ ገዛ ናይ ሕዋር ዝገርም ግሩም ዝኾነ ተግባር ተካይዱ ከም ዘለኹም ከይዘከርኩ ክሓልፍ ኣይደልን። ካልኣይ ዘውድን ኣልጋነሽን ናይ ብሓቂ ትምህርቲ ሂበናና ማለት እዩ። ኣነስ መምህር እየ ነይረ። ናይ ካድር ስኩል ናይ ደቂ ኣንስትዮ ንምህር ነርና። መሰል ደቂ ኣንስትዮ ንብል ጥራሕ ዘይኮነት ኣብታ ኮርስ እቲኣ ትወሃብ ከላ ማሕበር ደቂ ኣንስትዮ ባዕለን መፅአን ድማ ይህባ ኩሉ ግዜ ነይረን ማለት እዩ። ሕጂ ግን እቲ ዘሎ ተበፂሑ ዘሎ ፀገማትን ሽግራትን ከምዚ ክግለፅ ዝፀንሖ ህፁፅ ፍታሓት ዘድልዮ ኮይኑ እዩ ዝስምዓኒ። እሞ ኣብዚ ዓዲ እንታይ ይብሉ፣ ከምዚ ሕጂ ክጥቀስ ዝፀንሐ ኣቐዲምካ ቅድሚ ሓደ ነገር ምዃኑ ምድላው ዝብል ኣሎ። Förebyggande ብልዎ ኣብ ስዊድን። በዓል ኤፍሬም ይኹን ሓሰን ሾካይ ስዒድ፣ ብፍላይ ድማ ወዲ መምህረይ ኢብራሂሞ ናስር ዝተዛረቦ ናይ ብሓቂ ፅቡቕ እዩ። ዝነኣድ ኣዘራርባታት እዩ። እታ ሓንቲ ኣነ ክብላ ዝደሊ እዛ förebyggande ዝበልክዋ ኣቐዲምካ ምክልኻል ንትብል እየ ክጠቅስ ዝደሊ ዘለኹ። ኣብ ግምት ከእትወኣ ድማ ተስፋ ገብር። ኣነ ዳርጋ የስተርጉም እየ ድሕሪ ጥሮታ ምውፀኢ ብፍላይ ብዙሕ ዘጋጥም ዝዕዘቦ ኣሎ። ከም ናይ ሶሲዮሎጂ ተምሃራይ ድማ ይርድኣኒ ማለት እዩ እቲ ፀገማት። ካብቲ ዝሪኦ ፀገማት ክሕብረን ዝደሊ እንታይ እዩ? ሓዳር ሒዞም ቆልዑ ሒዞም ዝመፁ ኣለዉ፣ ዝስደዱ ከለዉ ሓደ እዩ። ካልኣይ ቆልዓ ንበይኑ ይመፅእ እሞ ስድራ ከምፅእ ይበሃል፣ ስድርኡ የምፅእ። ሳልሳይ ሰብኣይ ንበይኑ ይመፅእ፣ ድሕሪ ክንደይ ተቓሊሱ ሰበይቱ የምፅእ። ሰበይቱ ንበይና ትመፅእ፣ ድሕሪ ክንደይ ንሰብኣያ ተምፅእ። ኩሉ እዚ ናቱ ጣጣ ኣለዎ፣ ኣነ ከም ዝተዓዘብክዎ ማለት እዩ። ቆልዓ ንእሽተይ ድሕሪ ኣብ ፅቡቕ እናነበረ እናተኸናኸኖ፣ ኩላህና እዞም ስዊድን ዘለና ንፈልጥ ኢና፣ ቆልዓ ካብ ማህፀን ውፅእ ምስ በለ 1250 ደሞዝ ኣለዎ ዝወሃቦ። እቲ ስድራ ዝከናኸነሉ፣ ነዚ ቆልዓ ዘድሊ ነገር ዘማልኣሉ ማለት እዩ። 16 ድሕሪ መሊኡ ኣብ ኢዱ ዝኣትዎ ገንዘብ ኣለዎ ማለት እዩ። ስድራ ምስ ኣምፀአ ነዚአን ይስእን ይኸፍኦ፣ እቲ ወዲ፣ እቲ ቆልዓ ወይ ጓል ትኹን ወዲ ብዘየገድስ ኣብ ጭንቀት ክኣቱ ትርኢ ማለት እዩ። እቲ ገንዘብ ኣብ ስድራ ኣቱ፣ ብዙሕ ኩሉ ማለት ኣይኮንኩን፣ ካብቲ ዘጋጥም ሽግራት ማለት እዩ። ኣብ ፀገም ይኣቱ፣ እንድዒ ይጠዓስ ይኸውን ምናልባት ዘምፅኦ ማለት እዩ። ሰብኣይ እንተመፂኡ መጀመርያ ኩሉ ማለት ኣይኮንኩን፣ ሕጂ እውን ገለ ሰብኡት ሰበይቲ ምስ መፀት እቲ ዝረአዮ ናይዚ ምዕራብ ሕብረተሰብን ናይ ደቂ ኣንስትዮ ናፅነትን ዘሰንብዶም ኣለዉ። ስለዚ እታ ሰበይቲ ምስ መፀት ነዛ ሰበይቲ እዚኣ ብዝተኻእለ መጠን ምስ ካልእ ንኸይትራኸብ፣ ብዝተኻእለ መጠን ክዓግታ ይፍትን። እዚ እውን ይረአ ማለት እዩ። እዚ ሓደ ፀገማት ማለት እዩ። ድሕሪኡ ፈንፂጋ ምስ ወፀት ካልእ ነገር ይስዕብ ማለት እዩ። ጓል ኣንስተይቲ መጀመርያ ምስ መፀት እቲ ምቹእ ዝኸውን ንጓል ኣንስተይቲ ምፅእ ምስ በለት እቲ ኩሉ ናፅነታት ትትምነዮ ዝነበረት ትረኽበሉ ቦታ እዩ ዝኸውን ማለት እዩ። ቀልጢፋ ትምሃር፣ ቀልጢፋ ትኣቱ ኣብቲ ሕብረተሰብ፣ ኣነ ብናተይ ትዕዝብቲ ማለት እዩ። ቀልጢፋ ኣብቲ ሕብረተሰብ ትኣቱ፣ ትለምዶ መሰላትን ገለን ኩሉ ኣፅኒዓ ትፀንሕ እያ ማለት እዩ። ምስ ደቃ ትመፅእ መብዛሕትኡ ግዜ፣ ድሒሩ ሰብኣይ ይመፅእ ማለት እዩ። እዚኣ እታ ዝኸፍአት ኮይና ዝረኸብክዋ እዚኣ። ሰብኣይ ምስ መፀ፣ ሰብኣይ ኤርትራዊ ሰብኣይ ኮይኑ እዩ ዝመፅእ። እንታይ ማለት እዩ? ገፁ ኣይፈትሕ፣ ኩሉ ነገር ብናቱ ክስታይ ክኸይድ ኣሎ። ከም እቶም ቆልዑ ቤት ትምህርቲ ተማሂሮም ክንደይ ነገራት ብዛዕባ መሰል ተማሂሮም ዘለዉ ቆልዑ ኣለዉ። ሰበይቲ ክንደይ ዓይነት መሰላትን ክንደይ ሳያትን ዝርአየት ሰበይቲ እያ። እዚ እቲ ዝኸፍአ ዝርአኽዎ ፋሕ ዘብል ሕብረተሰብ ተፈላልዮም ዝነብሩ ብዙሓት በዚ ምኽንያት ከም ዘለዉ ይርኢ ማለት እዩ። እዚ እንታይ ንምባል እዩ? መን እዩ ጠቒሶማ ነይሮም እዞም ቅድመይ ዝነበሩ? እዚ እቲ ሓገዝ ዘድልዮ፣ እቲ ኣቐዲምካ ናይ ምክልኻል ዘድልዮ፣ ነዚ ትምህርቲ እዚ ምሃብ፣ ነዚ ኣኪብካ ኣቐዲምካ ሓበሬታ ምሃብ እዩ። ኣነ ኣብዚ 2015 ኣቢሉ ማለት እዩ ምስ ጀመርኩ፣ እዞም ቆልዑ ብብዝሒ ክመፁ ይልምን ነይረ። ገዛ ጥራሕ ርኸቡ፣ ኣነ ስዊድንኛ ክምህረኩም እየ። ከምኡ እታ ቀንዲ ዕላማይ ግን ነዚ ሕግታት እዚ ንምምሃር እዩ ነይሩ። ስለዚ ኣይተኻእለን፣ ብዙሕ ዕድል ኣይረኸብኩን። ቀዳማይ ሓደ ሰላም ኢሉ ኣይፈልጠካን እየ ምስ በልኮ፣ ንስኻ ደኣ ለሚንካና እንዲና ደናቁር ኮይና ዘይገበርናዮ እምበር ትሕግዘና ኢልካ ክንደይ ፈቲንካ ተኽለ እንዲኻ ይብለኒ ማለት እዩ። ስለዚ እዞም ኣብዚኣ ስዊድን ዘለና ከማን ክንተኣኻኸብን ገለ ክንገብርን ንኽእል ንኸውን። ከምኡ እውን ኣብ ኩሉ ዓለም ዘሎ ንስኻትክን በፅሕኦ ስለ ትኽእላ ነዚ ኣብ ግምት ኣቲኽን ክትከዳ ከም ኣቐዲሙ ቅድሚ ኣብ ሽግር ምእታዎም ምኽሪ ነቶም ዘለዉ ዝፀንሑ ይኹን ነቶም ዝመፁ ዝወሃበሉ መንገዲ ተዝፍጠር እውን ፅቡቕ ነይሩ በሃላይ እየ። የቐንየለይ። شكرا أستاذ ተኽለ መለኪን። ኡስታዝ ግርማይ። شكرا. ذكر الأخ، كان المتحدث طبعا ذكر سيد أحمد. سيد أحمد، شكرا. قال، شكر الغرفة والضيفات، ولكن الشيء الذي ذكر هو ليس هو شيء، يعني لا يمكن أن يعمم. قد يكون يحصل هذا في الغرب، ولكن يعني المشاكل التي لم تتطرقوا إليها، وأنا كنت بودي أن تتطرقوا إليها، المشاكل اللي حصلت إبان الثورة، يعني ما كانت تواجهه المرأة في الميدان، ومن ثم يعني أيضا اليوم المشاكل التي تواجهها المرأة في معسكرات ساوة. كنت بودي لو تناولت هذه النقطتين أو المشاكل اللي واجهت المرأة في هذه الأمكنة. بالنسبة لتخلي، طبعا قال شكرا على المادة القيمة التي قدموها الأخت القانيش، وأيضا يعني طبعا أنا بتذكر عندما كنت مدرس في مدرسة الكادر، فعندما نأتي إلى مادة التدريس عن المرأة وحقوقها واضطهاد المرأة ومشاكل المرأة، كنا نعطي المجال لاتحاد المرأة الأريترية، وكانوا يقومون بدورها، ولكن بدورهم في هذه المسألة. المشكلة يعني اليوم في الحقيقة مشاكل المرأة يعني وصلت ذروتها، فبالتالي وهذا قد كان يكون من الأفضل لو كنا قمنا بوقاية، يعني حتى لا تحصل هذه المشاكل. وأنا طبعا في عملي كمترجم وكأخصائي اجتماعي يعني بلامس يوميا مشاكل كثيرة. فممكن المشاكل هي طبعا حتى في قدوم الإريتريين إلى مناطق المهجر أو مناطق اللجوء، أحيانا تأتي المرأة وأطفالها، وأحيانا أخرى يعني يأتي الطفل ثم يأتي العائلة، وأيضا أحيانا تأتي المرأة لوحدها أو الرجل لوحده. فهذه كلها لها يعني مشاكل، إتيان بهذه الطريقة. طبعا الغرب زي ما نرى أنه فيه حرية ومساحة للمرأة أن تتحرك فيها بحرية قد لا تكون يعني شيء مألوف لدينا. ففي هذه المسألة تتم المشكلة، يعني تكون عندما تأتي المرأة بالأولاد أو المرأة قبل الرجل، فتكون تشربت من الحرية، وطبعا هم المرأة تتعلم بالأشياء بكل سهولة، وتكون فهمت ويعني وانفتحت، ورؤياها للمسائل اختلفت. عندما يأتي الرجل بعد ذلك في أن يكون يعيش معهم أو مع العائلة، هنا تبدأ المشكلة، أنه الرجل يأتي بنفس تفكير الرجل اللي كان في إريتريا أو في مناطق آخر، أنه الرجل هو سيد البيت، وأن المرأة يجب أن تسمع اسمه، والمرأة يجب أن لا تتحرك دونه. يفهم كل هذه المسائل في الوقت المرأة تحررت من هذه المسائل إلى حد ما. فبالتالي المشكلة العويصة والكبيرة هي تكمن في هذه المسألة، عندما تتقدم المرأة وصولها إلى الغرب بالنسبة للرجل. في هذه المسائل طبعا النقاط اللي ذكرتها، الإتيان بتاعت الناس المختلفين إلى مناطق اللجوء، أن نأخذها في الاعتبار لحل المشاكل قبل حدوثها. بمعنى آخر، أن نقوم بتدريس، أن نقوم بتوعية، أن نقوم، وأنتم طبعا بما لديكم من شبكة اتصالات واسعة في كل الأماكن يجب أن نعمل. فبالتالي الوقاية يعني هي خير علاج، فبالتالي لازم التدريس، يجب التوعية، يجب هذه المسائل أن نعملها في كل الاتجاهات، وممكن بهذه الطريقة يمكن أن نتجنب إلى المشاكل التي وصلت إلى ذروتها اليوم، والذي قاعد يعاني منها مجتمعنا، يمكن أن نعالجها، أن نقدر أن نلقى لها علاج إلى حد ما بهذه الطريقة. فالوقاية، وللوقاية طبعا هو التدريس والتوعية والإرشاد، كل هذه المسائل ممكن تساهم في حل المشكلة. ሶሪ ግርማይ ሓወይ፣ ኣብ መጠረሻ ዝበልኩዋ ኣይተርጎምካያን። ላላ፣ እቲኣ ስታይ ከምዚ መዓንቲ ስውኣት ኣሎና፣ መዓንቲ ስታይ ኣሎና። ኣነ ነሱ ክቡር ሓወይ፣ ኣነ ማለት ኣሚን ኣብቲ ቦትኡ ክኣቱ ይደለኹን እምበር ኣብኡ ክስታይ ከብለካ ነይርዎ። ምክንያቱ ሎሚ ንሕና ማሕበር ደቂ በዓል ደቂ ኣንስትዮ ናይ ደቂ ኣንስትዮ ፀገም ነቶም ዓደምቲ ክበሃል ዘለዎ እዩ። ንሳተን ድልዋት እየን ክገብሩ። ኦኬ ፋይን። ብኡ እየ ስታይ ኣቢለያ። ወላ ይህመክ። የቐንየልና። ክሕዛ ዶ ክእል እዛ ማይክ? ቴንክ ዩ። ኦኬ፣ ናባኺ እንዲ ሕጂ ስኽንገነሽ። ንሓውና እንታይ ክብሎ ደሊ፣ ፅቡቕ እንድዩ እቲ ታሪክካ፣ እቲ ዝተፈላለየ ተኣሽሙኻ በተን ደቂ ኣንስትዮ በዴታትና ብሓትና ብዓባያታትና ዝተገበረ ጅግንነት ኣብ ቦትኡ ኮይኑ፣ ሎማዓንቲ ስፐሲፊካሊ መፂናዮ ዘለና ናይ 25 ኖቬምበር ብዛዕባ ዘቤታዊ ዓመፅን እቲ ህሉው ኩነታትና፣ እቲ ፀገም ናይ ኮሚኒቲና ናይ ማሕበረሰብና ብዛዕባኡ ኢና፣ ብዛዕባ ዘቤታዊ ዓመፅ ኢና ክንዛረብ መፂና። ግን መዓልታዊ 335 መዓልቲ ኣለና። ወዮ ተኣሽሙ ጌርኩምና፣ ተሓባቢርኩምና፣ ንሕና ደስ ዝብለና ታሪክ ኣዴታትናን ዓባያታትናን ሳንዳታትናን ክንፅሕፍ፣ ንሱ እዩ ሓደ ካብቲ ናትና፣ ካብቲ ሓደ ማሕበር ናይ ደቂ ኣንስትዮ ክገብሮ ዝግብኦ ንወለዶ። እቲ እንድሕር ደኣ ካበይ ከም ዝመፃእካ እንድሕር ደኣ ዘይፈሊጥካ ናበይ ከም ትኸይድ እውን ስለ ዘይትፈልጥ፣ ግን ኣብዚ ኣብ ታሪክ ኣይነበርን እዩ። እቲ መዓልታዊ ፀገማት ኣለና፣ ንዕኡ እውን ክንፈትሖ ስለ ዘለና፣ እቲ ኣብ 8 ማርች ንገብሮ ይኹን ዝተፈላለየ መዓልትታት ኣሎ፣ ንሱ ብመዓልቱ ክግበር ተስፋ ንገብር። እዚ ከዓኒ ኢንስቲቱሽናል፣ እዚ ብሕጊ ኣብ ምዕሩይ ምሕደራ ክንኣቱ ከለና፣ እቲ ዝበለፀ ኣብቲ ኣስተምህሮ ማዕረ ማዕረ እቶም ተጋደልቲ፣ ማለትሲ ንስኽን ደቂ ኣንስትዮ ይኹን ኮፈላ ኣይተባሃልናን። ኣብቲ ጭቆና ይኹን ወላ ኣብቲ ውግእ ይኹን ማዕረ፣ ንጓል ኣንስተይቲ ኤርትራዊት ሲ ዕልል በሊ ክትብላ ኣይትኽእልን ኢኻ፣ ወይ ኣጣቕዓ ከምዚ ጌርናልክን ክትብለን ኣይትኽእልን ኢኻ። ከም ህዝበን እስር ቤት ጥዒመን፣ ብጥይት ነብሰን መንፊት ኮይኑ እየን መፅየን። ማለትሲ ሓደ ወተሃደር ክዋጋእ ከሎ ኣብዚ ምዕቡል ሃገራት፣ እቶም ኣሳብኡት እዮም ከይዶም ዝዋግኡ። ንሕና ግን ማዕረ ማዕረ ኣሕዋትና፣ እተን ኣዴታትና፣ ሰንዳታትና ተኻፊለን እየን። እዚ ኣብ ቦትኡ ኮይኑ ይርዳእኒ እዩ እቲ ትብሎ ዘለኻ። ንዑ ዕሽሽ ኢልናዮ ማለት ኣይኮነን፣ ግን ሎማዓንቲ ስምፃትና ዘቤታዊ ዓመፅ 25 ኖቬምበር ብዛዕባ ዘቤታዊ ዓመፅ፣ እሱ ከዓኒ እቲ ኣብቲ ዘለናዮ ቦታ ኢና ክንጅምር ዘለና ብምባል እዩ ምስ ኣልጋነሽ ተዘራሪብና። ንሕና እንታይ ክንገብር ንኽእል ብዓቕምና እምበር ኣብ ታሪክ ደኣ እሞ ማዕረና እኳ ብዙሓት ዘየለዋ ቁሩባት ሃገራት እተን ደቂ ኣንስትዮ ማለት እየ ማዕረ ኣሳብኡተን እግሪ እግሮም እንዳኸዳ ዝተዋግኣሲ ውሑዳት ሕብረተሰባት እዮም ዘለዉ። ኩለን ኣይኮናን ምስ ኣሕዋተን ዓጢቐን። የቐንየለይ። شكرا لك ኣልጋነሽ። ካልኦት ኣእዳዎም ሓፍ ኣቢሎም ስለ ዘለዉ ኣነ ቁርብተይ ጥራሕ እየ ብኣ ክምልኣላ። እቲ ናይ ሎሚ መዓልቲ ንዛረበሉ ዘለና ንኩሉ ሕብረተሰብ ዓለም ኣሸጊርዎ ዘሎ እዩ። ንዓና ጥራሕ ኣይኮነን። እንተ ደኣ ካብ ሓሙሽተ ኣርባዕተ ኣብ ስቃይ ይኣትዋ እንተ ደኣ ተባሂሉ፣ ብምሉእ ዓለም ኣሸጊሩ ዘሎ ማለት እዩ። ብሰንኪ እቲ ናይ ኮሮና ተወሳኺ እዩ እዚ ሕጂ። እንተዘይኮነ እውን ሰለስተ ስሳቀያ ነይረን እየን። ሕጂ ኣባና ዘሎ ኣብ ካልኦት ኣሎ፣ ኣብ ካልኦት ዘሎ ከዓ ኣባና ኣሎ። ንሕና ፍሉያት ኣይኮንናን። እዚ መዓልቲ እዚ ከዓ ንዕኡ ተዋሂቡ ኣሎ፣ ንስቃያትና ክንገልፀሉ። ቅድሚ ስቃይ ምእታውና ሲ ስቃይ እንታይ ይመስል፣ ሕጂ ነቲ ስቃይ ክንከላኸሎ ንምክልኻል እዩ። እዚ እዩ እቲ ቀንዲ ዕላማ። እቲ ከመይ ጌርና ንነቕሓሉ፣ ነዚ ከመይ ጌርና ነንሕድሕድና ንነቓቕሓሉ፣ ከመይ ጌርና ንተሓጋገዘሉ እቲ ዕላማ። ኣብዚ ተሲእና ኢና ከዓ ንዛረብ ዘለና ማለት እዩ። ብዛዕባ ኤርትራዊ ጥራሕ ክንዛረብ ተኮይንና፣ ብዛዕባ ኤርትራዊ ዘለና ፀገማት ከማን ንበይኑ ጌርና ክንዛረብ ንኽእል። ኣድልየና እንተ ደኣ ኮይኑ መዓልትታት ናይ ደቂ ኣንስትዮ ኣድልየና እንተ ደኣ ኮይኑ ማለት እዩ፣ ክግበር ዝከኣለሉ መንገድታት ኣብቲ ክንገብረሉ ዘለና ቦታ ጥራሕ ኢና ንገብሮ። ኣብዚ ኮይንና ንገብሮ ግን እቲ ኩሉ ነቲ ሕብረተሰብ ዘድሊ ጥራሕ እዩ። እቲ ኩሉ ነቲ ሕብረተሰብ ብሰላም ገይሩ ዘንብር ማለት እዩ። የቐንየለይ ነቲ ኩሉ ርእይቶኹም። ኣብ ሽዌደን እንተ ደኣ ከምኡ ጌርኩም፣ ኣብ ጀርመን ከምኡ ክንገብር፣ ኣብ ዓዲ እንግሊዝ ከምኡ ክትገብሩ የተባብዕ። ወዲ ለኪን ሰላም በለለይ ነልጋነሽ ኣብኡ ከለኻ ትብሎ ዘለኻ ኩልኹም ንኸይድ ስለ ዘለና ነቶም ካልኦት እውን መንገዲ ክንገድፈሎም ኣለና ማለት እዩ። ዝመፁ ስለ ዘለዉ ነቶም ዝመፁ ወለዶ እውን ገለ መንገድታት ገዲፍናሎም ክንከይድ። እንተ ደኣ ነዚ ኣብዚ ዓዲ እዚ ፅቡቅ ኮይኑ ኣብ ዓድና እውን ፅባሕ ንግሆ ሒዝናዮ ክንከይድ ኢና እሞ ፅቡቅ ክኸውን። ናብዚ ዓዲ ፅቡቅ ናብ ዓድና እውን ፅቡቅ ስለ ዝኾነ ሒዝናዮ ክንከይድ ስለ ዝኾንና ሲ ንጀምሮ እየ ክብለኩም ዝደሊ። ካብኡ ተሲእና ጥራሕ ኢና ንዛረብ። شكرا لك أستاذ ግርማይ። أبو ناصر، ما قادر أرفع يد عشان كذا بس. تمام، حديك فرصة أستاذة خديجة، أبشري إن شاء الله. تسلم. الله يسلمك أستاذ ግርማይ። افتح المايك أستاذ ግርማይ. أوكي، صحيح. نحن طبعا هو من الضروري أن نتحدث عن دور المرأة الإريترية ودورها في النضال، وهذه طبعا يعني له يوم، وفي يوم ممكن نتحدث عليه، لكن اليوم برضو عندنا مشكلة، هي مشكلة يمكن هي مشكلة عالمية، اللي هي أنه العنف المنزلي ضد المرأة، لأنه اليوم وصلت هذه المشكلة أنه من بين كل خمسة امرأة، أربعة امرأة تعاني من العنف المنزلي. وهذه هي طبعا يعني هو ناقوس خطر بحق وحقيقي، وليس هي مشكلة إريترية فقط، إنما هي مشكلة عالمية. فبالتالي حاولنا من خلال دراستها يعني وتناولها كظاهرة عالمية، أيضا برضو منها ننتقل سواء كان بالحلول التي توصلنا إليها إلى خصوصياتنا، الخصوصية الإريترية، لأنه كإريتريين لا نختلف في هذه المسألة، لأنه ما تعانيه من العنف المرأة الإريترية وما تعانيه من العنف المرأة الغربية هو نفس العنف المنزلي. وحاولنا أيضا أن نعطيها، يعني أن نتحدث إليها بصورة يعني مدوية، لأنه خاصة في ذروة جائحة كورونا وصلت إلى ذروتها، إنه يعني ارتفع العدد العنف المنزلي بشكل ملفت للنظر. أما يعني المناسبات الأخرى، يعني مناسباتنا الوطنية، سواء كانت المرأة الإريترية أو نضال المرأة الإريترية أو تأسيس اتحاد المرأة الإريترية، كل هذه المسائل بيومه إذا كان لقينا مجال وإذا كان لقينا منصة أو مساحة تستضيفنا، نحن جاهزين لها لهذه الأشياء. وفي الحقيقة هي طبعا يعني عندنا أشياء ما نقدمه كثير في هذه المسألة، لأنه دور المرأة الإريترية في فترة الكفاح المسلح هو يتحدث عن نفسه تاريخ المرأة، لكن برضو لا يضر إن تناولناها، فإحنا حنتناوله، لكن اليوم هو خصيصا يعني ل25 نوفمبر، وهي تواكب اليوم العالمي للعنف المنزلي ضد المرأة. احنا تناولناه من هذه الزاوية، أما بقية الأشياء التي ذكرت أو الاقتراحات أو الوسائل اللي ممكن حنعالج بها هذه المسائل، إن شاء الله نقوم بإنزالها على أرض الواقع، وتكون تجربة جيدة ننقلها إلى داخل الوطن ونحل بها المشاكل في داخل أوطاننا أيضا. وشكرا. شكرا أستاذ قرماي. كتمييز إيجابي حندي الأستاذة تزكى ألم وخديجة. تزكى ألم، عندنا باقي. ከመይ ውዒልኩም? ይቐኒልና እዚ መዓልቲ እዚ። ትሰምዑኒ ኣለኹም ምሽ? لا، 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 غربة عوبلي. ساعة سبق. የቐኒልና እዚ መዓልቲ እዚ ዘኪርኩም ነዘን ኣሕዋትና ዘውድን ኣልጋነሽን ምዕዳምኩም ከመስግን ንፈቱ። ብመጀመርያ ንዘውድን ኣልጋነሽን ከዓ ፅቡቕ ስራሕ ሰሪሕከን ቀፅልኦ ክብለን ንፈቱ። ብዝተረፈ እቲ ወፅዓ ናይ ሎማዓንቲ ሲ እቲ ዝያዳ መስለኒ ክበሃል ተደልዩ ዘሎ እቲ ወፅዓስ ንሕና ጥራይ ኣይኮንና፣ ናባና ጥራይ ኣይኮነን፣ ዓለም ሙሉእ እውን ውፅእ እዩ። ጓል ኣንስተይትስ ኣብ ሙሉእ ዓለም ተወፂዓ እያ። እዚኣ እያ እታ ፅንሕ፣ ቴሌፎን እንዳረበሸት። እዚኣ እያ እታ ኣስተምህሮ ክባና ዝፀንሓ። ኣብ ኤሪትራዊት እውን ኣሎ። ኣብ ዘለናዮ ንሃሉ፣ ኣብ ደገ እንተለና ሓገዝ ንሕተት። እንተተወፂዕና ሓገዝ ክንሓትት ኣለና። እቲ ኣስተምህሮታት ዝሃብኦ እቲ ምልክታታት ናይ ወፅዓ እንታይ እንታይ ይመስል፣ ከምዝን ከምዚ እንተኮይኑ፣ እዚ ኩሉ ዲተይል ዝሃባና ሲ ንኣስተምህሮ እዩ። ካልእ ከመስግን ዝደሊ ዘለኹ ንመጀመርያ ግዜ ብዙሓት ደቂ ተባዕትዮ ንዓኻትኩም ዝያዳ ኣድልየኩም ማለት ኣይኮነን፣ ንኩላህና እንዲ ዘድልየና። ግን ብዙሓት ደቂ ኣንስትዮ ብምስምዖም ብጣዕሚ ፅቡቅ እዩ። ኣብዚ ኣሜሪካ ብዕለት 20 ብዒልናዮ ነርና፣ ዘኪርናዮ። እዚ ኩለን ደቂ ኣንስትዮ እየን ኣትየን። ንደቂ ኣንስትዮ ጥራይ ኣይምልከትን እዩ፣ ንኩሉ እዩ ዝምልከት። ሕጂ እውን እዛ ከፊትኩማ ዘለኹም ንኩላህና ዘስተናገደት የቐኒልና። ብላዕሊ ከም ጓል ኣንስተይቲ ማለት እዩ። ብዝያዳ ግን እቲ ክብሎ ደልየ ዘለኹ ኣነ እዚ ናይ ዓለም ብምሉእ ወፅዓ እዩ። ጎረቤትኩም፣ ሓፍትኩም፣ ጓልኩም፣ ዝኾነት ጓል ኣንስተይቲ እንድሕር ምልክታታት ርኢኹም ሓግዝወን። ሓገዝ ምሃብ እዚኣ እያ እታ ቀንዲ ክንወስዳ ዘለና። ካብዚ ሓደ ሓውና እውን ጠቅስ ነይሩ፣ ኣብ ናይ ኤርትራ እውን ክንመፅእ እንተኮይና ሲ እተን ኣይተገፍዓን ማለት ኣይኮነን እኮ፣ ተገፊዐን እየን። ዋላ እተን ተጋደልቲ እውን እኮ ተገፊዐን እየን፣ ተጠሊመን እኮ እየን። ግን እዚኣ መዓልቲ እዚኣ ናይ ኤርትራውያን ብፍላይ ኣይኮነትን፣ ናይ ብምሉእ ዓለም እያ። ሕብረተሰብና ከዓ እንተተማሂረን እንተፈሊጠን ነብሰን እንድሕር እኽእል እየ ኢለን ክመሃራን ክፈልጣን እንተኽኢለን ንደቀን እውን ንሰን እየን ኣብነት፣ ንደቀን ዝምህራ ንሰን እየን። ነቲ ወዲ ንጓል ኣይትግፋዕ ኢለን ከዕብኦ እኽእላ እየን። እተን ደቂ ኣንስትዮ ንባዕለን እውን ግደ ኣለወን። እሞ እዚ ወደሓንኩም፣ የቐንየለይ። شكرا لك. أستاذة خديجة خليفة محمود. أيوة، تسلم، تسلم أبوي، تسلم. ኣወል ኣቐዲመ ነዘን ክቡራት ኣሕዋተይ ኣልጋነሽን በላይነሽ የቐንየልና ክብላ እፈቱ። እቲ ዘምፃእኽናዮ ጋነሽ ዘውዲ። ኣይወ፣ ኣይወ፣ ጋነሽ ዘውዲ። እዚ ኢሹ እዚ ዘልዓልክንኦ ዓቢ ዓቢ ኢሹ እዩ። ድሓር ከኣኒ ከምቲ ዝበሃል ዩኖክ ኣወር ዶር ኩላትና ኣብዚ ናይ ሶሻል ንሰርሕ ስለ ዝኾንና ዕለታዊ ንርእዮ ኣለና እዚ ኩነታት፣ ዕለታዊ ከዓ ንሰምዖ ኣለና እዚ ኩነታት። እወ ሕጂ ናይ ዶሜስቲክ ቫዮሌሽን ይኽን ዘምፃኽን፣ እዚ ከዓኒ ኣብ ኩሉ ዝግበር ዘሎ እዩ። ኩሉ ከዓ ሓገዛት ኣሎ። ግና እቲ ሕብረተሰብ ናትና ብዘይ ምፍላጥ ፍልጠት የለን። ኩሉ ነገር ሕፍረት ገይረን እየን ዝርእይኦ። ዋላ ሽግር እንተሎ እቲ ገዛ ኣይዛረባን። ጎረቤት ከይሰምዓኒ፣ ሓደ ከይሰምዓኒ፣ ኣሽንኳይ ንርእሰን ሓገዝቲ ጎረቤት ከይሰምዓኒ ሓብዓ ሓገዝ መሊኡ ከሎ እቲ ሓገዝ ሰብ እንታይ ይብለኒ፣ ሰብ ምስ ሰብኣያ ተቢላ ይብለኒ። ስለዚ እቶም ከምዚ ዝገብሩ ከዓኒ በቃ ከምኡ ኢሉ ይሓልፍ፣ ይቕፅሉ ብኡ ገይሮም። ኣብቲ ሳክሪፋይስ ዝገብሩ ዘለዉ ከዓ እቶም ቆልዑ እዮም። ድሓር ከዓኒ እቲ ሽግር ዘለና ኣብ ቅድሚ ቆልዓ ዝዓቢ ገለ ነገር ሕማቕ ነገር ዝዓብየሉ ነገር ዝመሃሮ ነገር ኣመል ዝወርሰሉ ነገር ክርኢ የብሉን ሓደ ቆልዓ። ስለዚ እቲ ሕጂ እታ ሰበይቲ ጥራይ ኣይኮነትን እቲ ትግሰስ ወይ ከዓኒ እቲ ዶሜስቲክ ቫዮሌሽን ዝበፅሓ ዘሎ። እቲ ቆልዓ እውን ሕማቕ ሜንታል ይኹን ሳይኮሎጂካል ይኹን ብኩሉ ነገር እቶም ቆልዑ ይሽገሩ እዮም ዘለዉ። መወዳእታ ናቶም ከዓ ኣተዓባብያ ኣብ ደገ ይሕዙ፣ ድራግ፣ ኣብ ዝኸፍአ ነገር፣ ኣብ ዘበለ ነገር መወዳእታ ዕድሚኦም ብዘይጠቅም ይሞቱ ኣለዉ። ሕጂ ብዙሓት መንእሰያት ይሞቱ ኣለዉ። ብዙሓት መንእሰያትና ይሞቱ ኣለዉ ኤቭሪዌር። ንምንታይ? እቲ ሽግር ካብቲ ገዛ እዩ ዝጅምር ዘሎ። ካብቲ ገዛ ስለ ዝጅምር እቲ ነገር ዘሎ ኣብ ቅድሚ ቆልዓ እዩ ዝኸውን። ስለዚ እዚ ሎሚ እተዛረብክናሉ ዓቢ ኢሹ እዩ። እዚ ከዓኒ ንሕና ብዙሕ ኣብ ባህል ናትና ዘይነበረ ነይሩ እቲ ዶሜስቲክ ቫዮሌሽን። ላኪን ሓንቲ እዋ ሱቕ በሊ፣ ኩላትና ከምኡ ዕቢና ኢና፣ ሱቕ ኢልኩ ኮፍ በሊ፣ ስምዕዮ ሰብኣይኪ እዩ፣ ሰብኣይን ሰበይትን ደኣኒ ከምኡ እንድዮም፣ እምንን እምንን እኮ ክጋጮ ከምዚታት እንዳበሉ የሕልፎ ነይሮም። ኣብቲ ናትና ስታ ኣይነበረን። እታ ሰበይቲ እያ ትሽገረሉ ነይራ። ግና ኣብዚ ወፃኢ ዘለናዮ ብዙሕ ሓገዛት ኣሎ፣ ብዙሕ ኣስተምህሮታት ኣሎ። ግና እንታይ እዩ በቃ ክሳዕ ሕጂ እቲ ሕፍረት ናይ እቲ ባህል ናትና ምሳና እዩ ተጓዒዙ ዘሎ። ዋላ ሰልጢና፣ ዋላ ተማሂርና፣ ዋላ ርኢና ኣይንመሃርን ኢና ዘለና። ስለዚ እዚ ሎሚ ዘምፃእክንኦ ብኣሽሓት እዩ፣ ብኣሽሓት እዩ ዝኸውን ዘሎ። ሕጂ ከዓኒ ብፍላይ ኣብዚ ናይ ኮሮና በቃ ክንደይ ቤተሰብ ዘይተፈላለዩ የለን፣ ክንደይ ቤተሰብ ደቀን ዝሰኣነ መሊአን እዩ። በቃ ቁፅሪ ከማን ክተብላሉ ኣይከኣልን እዩ። ስለዚ እዚ ንሕና ተቢዕና ግደ ሓቂ ተቢዕና ክንሰርሓሉ ዘሎና ነገር እዩ ሎሚ መፂኡ ዘሎ። I am so proud። እዚ ሩም ናይ ሕዋር ሕዋር للوعي المشترك. ኣይወ المشترك ኣቦይ። እዚ ከዓኒ ብጣዕሚ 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 ኣገናዕ ክብሎም እፈቱ። እዚ ኣምፂኦሞ ዘለዉ ኩሉ ግዜ ፖለቲካ ጥራይ ግና እቲ ሶሻል ረጊፅናዮ ንሓልፍ ኣለና። እዚኣ ሩም እዚኣ ከዓኒ it take the crown for the ownership። ብጣዕሚ እየ ኣኹሪዕኩምኒ ኢኹም ዘለኹም። ከምዚ ዝመስል ኢሹ ምፂእኹም ናይ ህዝብና ከመይ ጌርና ንህዝብና ሲ ከመይ ጌርና ትምህርቲ ክንህቦ ከመይ ጌርና ማለት ሲ መሰል ናቱ ከም ዝፈልጥ ክንገብሮ ኢልኩም እዚ ምፂእኩሞ ዘለኹም ብጣዕሚ I'm so proud of you guys. I'm so proud of you. ንምንታይ እዚ ነገር እዚ day in and day out የብል ኣሎ። ለይትን መዓልትን ኣብኡ ኢና ንሰርሕ ዘለና። ሕጂ እዛ ቶፒክ ምስ መፀት ግደ ሓቂ ኣነ ኮፍ ኣይብልን እየ ነይረ፣ ኣብቲ ገዛ ሰርሕ ነይረ። ግና እንታይ ከም ዝገብር ከለኹ እቲ ለበይ ኩሉ ምሳኽን እዩ ነይሩ። እዚ ነገር እዚ ይግበር እዩ ዘሎ፣ ይግበር ኣሎ፣ እኸውን ኣሎ። ህዝብና ፋሕ ጭንግራ ሕብል ኣሎ። ህዝብና ሜንታሊ ከዓኒ ደቂ ኣንስትዮ ብዙሓት ከዓ ብሰንኪ እዚ ኣብ ሜንታል ሄልት ሆስፒታልስ ኣለዋ። ስለዚ እዚ ክንሰርሓሉ ክነብለሉ ክንክእል ኣሎና። ደቀን ተሓዲገን ብዛዕባ ስለ ዝሓመመ ናይ ሜንታል ብጣዕሚ ብጣዕሚ ሽግር ኣሎ ክቡራት ኣሕዋት። ካልኣይ ነገር ከዓ ሓንቲ ኣይደነው ተዛሪብክናላ ኣይተዛረብክናለን I'm not sure። ሓንቲ ጓል ኣንስተይቲ ክትወልድ ከላ ጠባይ ይቕየር እዩ። እቲ ሃርሞን ስለ ዝቕየር ጠባይ ይቕየር። እቲ ወዲ ተባዕታይ ከዓኒ እዚ ጠባያት እዚ ኣይፈልጦን እዩ። ስለ ዘይፈልጦ ኣብ ሽግር ይኣትዉ፣ ኣብ ፍትሕ፣ ኣብ ምፍልላይ ይኣትዉ። ንሳ ግና ብልባ ኣይኮነትን። እቲ ሃርሞን ክትወልድ ከላ ይቕየር እዩ። ክቕየር ከሎ ኣብ ብዙሕ ሽግር እያ ትኸይድ። ስለዚ እዚ ከዓኒ ደቂ ተባዕትዮ ኣሕዋትና ክፈልጥዎ ክኽእሉ ኣለዎ። I don't know whether you talk about it or not። ምናልባት ተዛሪብክናሉ ክትኮና ትኽእላ። እዚ ሽግር ከዓ ኣሎ። እዚ ከዓኒ ንሕና ነዞም ኣሕዋትና እቲ ሽግር ናትና ዘሎ፣ እቲ ኩነታት ናትና ዘሎ ከዓኒ ክንሕብሮም ክንክእል ኣለና። ንምንታይ ነንትሕድና ንሶም እውን ሽግር ክህልዎም ይኽእል እዩ፣ ብዘይ ምፍላጥ ከዓ ኣሎ። እዚ ኩሉ ሲ ነንትሕድና ክነምህር ክንክእል ኣለና። ፀገም ናይ ፆታዊ ፀገም እንታይ ከም ዘሎ፣ እንታይ ባህሪታት ከም ዘሎ፣ እንታይ ሽግር ዘምፅእ፣ እንታይ እዚታሲ ኦፕን ኮይንና ክንዛረበሉ ክንክእል ኣለና። እሞ ይቐንየለይ ብጣዕሚ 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 ኣገና ኣሕዋተይ ጀጋኑ፣ ብጣዕሚ እየ ተሓጒሰ ሎሚ። እዛ ሩም ከዓኒ I give you crown, really crown ሂበኩም እየ ኣነ። እዚኣ ኢሹ እዚኣ ዘምፃኹማ ይቐንየለይ። شكرا لك. شكرا أستاذ ግርማይ። الأخت ጸጋ ዓለም طبعا شكرت الغرفة وقالت وحيت للأخوات زودي وألقانش لقيامهم بهذا العمل الكبير لهذا اليوم. يجب أن نعرف أيضا أنه مسألة العنف المنزلي هو ظاهرة عالمية لا تقتصر في إريتريا فقط أو دول بعينها، فالعالم كله هو يعاني منها، ولذلك خصص لها يوم. وهي طبعا إعطاء مساعدة هي وليس أقل منه. وإعطاء المساعدة يجب أن لا تقتصر على الأشخاص أو على الجهات التي تعرفهم فقط، بل إعطاء هذه المساعدة إلى من يطلبها وإلى من يحتاج لها دون استثناء. فهو هذا الشيء أيضا نحن احتفلنا به في أمريكا في الأيام المنصرمة. فهي هذا يجب أن ننظر إليها، أن هذه هي مشكلة موجودة تواجه المنزل، ويعني وتسقط على المرأة، ثم تنتقل إلى الأطفال. فهذه لا تحل إلا بإعطاء المساعدة لمن يقوم بها، وأيضا ردعه لكي لا يقوم بها. هذه هي هذه اليوم، وأيضا أختصر بهذا، وأشكر على تقديمك هذه الدراسة الرائعة. بالنسبة للأخت خديجة. أيوة، تقول أن المساعدة موجودة ونقدر أن نقدم هذه المساعدة وهي متاحة، وخاصة في الغرب، لكن لم يتقدم من يطلب هذه المساعدة ومن يستحق هذه المساعدة، وخاصة من المرأة، خوفا من الملامة، خوفا من أن حتى لا يقال عنها أنها اشتكت زوجها، خوفا حتى لا يقال عنها أنه هي خرجت من العادات والتقاليد التي ترعرعت عليها. فبدلا وبهذا العمل هذه المرأة تضر نفسها وتضر أطفالها، وتصل المشكلة إلى ذروتها الأخيرة، وتحل بطريقة التي يجب أن لا تحل بها. فإذا وجدت المشكلة، قبل أن تستفحل، يجب أن توعى المرأة وأن تطلب المساعدة لحل هذه المعضلة. لكن إذا كان انتظرت حتى أن تتحول إلى الخطر، بعد وقوع الخطر، يعني حتى لو وجد الحل، لأنه هو بثمن كبير وقد لا يكون مجدي، فطلب المساعدة في وقتها ومن اتجاهات اللي ممكن أن تطلب منها هذه المساعدة، ودون التخوف من أن كلام فلان وعلان أو ملامة أو إلى آخره. ومن يعني نتيجة عدم معرفة وعدم طلب هذه المساعدة أنه تستمر هذه العنف داخل المنزل، والمتضررين منها وضحاياها يكونوا الأطفال. فالأطفال اللي ينتجوا من هذه العائلة يكونوا أطفال يعني يروا يعني في أعينهم أمهم تضرب وتمارس أشياء غير جيدة، فبالتالي لا يمكن أن يكون طفل صالح ولا يمكن أن يكون طفل يلعب دوره في البيت، في المنزل أو في المجتمع التي يعيش فيه، فيتحول إلى طفل ضائع. فنحن طبعا هذا العنف الذي يمارس في العائلة يجب أن يتوقف، وتوقفه هو إذا كان ظهر حتى قبل أن يستفحل علينا طلب المساعدة، والمساعدة طبعا مثل ما ذكرت هي موجودة. واليوم أيضا، يعني، زاد الطين بلة، يعني، أجا كوفيد 19 أنه ممارسة العنف المنزلي، يعني، ارتفعت بعدد خيالي جدا. فبالتالي يجب أن نشوف هذه المسائل، وأن نطلب لها حل، وأن نعطي حل لكل من يطلب حل. وأيضا في النهاية أشكر غرفة حوار لوعي مشترك لهذه الأمسية، أنه خرجنا من السياسة، وإن كان هي برضو سياسة هذه، لكن بدأنا نتناول المشاكل الاجتماعية الحساسة. وأشكركم على هذه الأمسية، وشكرا. شكرا أستاذ ግርማይ። ኣልጋነሽ ዘውዲ፣ ማይክ ናባኹም። ኢዶም ኣልዒሎም ኣለዉ፣ ካልኦት ንዕኦም ሃቦም ኢኻ፣ ምእንቲ ንሕና ጥራሕ ከይንዛረብ። የቐንየልና፣ የቐንየልና ንኩልኻትክን ንኩልኻትኩም ነቲ ሓሳባት ትድግፍዎ ዘለኹም። ሓሳባት ናይ ኩላህና እዩ፣ ሽግር ናይ ኩላህና እዩ፣ ክንዘራረበሉ ኣለና። ክንጅምሮ ጥራሕ እዩ ዘለና። እታ ናይ ምጅማር ጉዳይ እያ ነይራ፣ እታ ጀሚርና ከዓ ሓቢርና ክንሰርሓሉ ኢና ማለት እዩ። ንዕኦም ሃቦም። ኣነ ሕፅር ኣቢለ ዶ ሓንቲ እዛ ሓፍትና ከዲጃ ዝበለታ ክህብ፣ ብዛዕባ ናይ ሆርሞን ተዛሪባትና ነይራ። ቅድሚያ ንዓ ኣገዳሲት እያ። وكانت ብትግርኛ ተዛሪባ ነይራ ንሓፍትና። وكانت ذكرت نتيجة للعنف المنزلي الذي وصل ذروته في ظل جائحة كوفيد 19، إنه مستشفيات الأمراض العقلية أصبحت يعني تزورها كثيرا من النسوان نتيجة لهذه المسألة. أيضا شيء واحد ذكرته هو مهم جدا بالذات لأبنائنا الذي حينجبون بعد ذلك، يعني بعد حين. المرأة عند الولادة أو بعد الولادة سلوكها تتغير، ولكن هذه السلوك لا يدري عنها الرجل، فبالتالي يجب أن يعرف أن سلوك المرأة الذي يراه بعد الولادة هذا هو ناتج عن تحول هرموني، فبالتالي إن رأى هذه المسألة يجب أن يقف إلى جانبها بدلا أن يفتكر أنه هذه هي غطرسة منها أو سلوك جديدة منها وتستحق المعاقبة أو تستحق الإهانة. لا، أبدا، هذه هي مسألة طبيعية أنه بعد الولادة أو في أثناء الحمل سلوك المرأة يتحول. هذا هو تحول هرموني. يجب أبناؤنا أن نعلم أبناؤنا. أنا ما قاعد أشوف هنا طبعا من أولادنا كثار، ولكن يجب أن ننشر هذه المعلومة. وجدتها معلومة مهمة جدا جدا، وتشكر عليها الأخت. فعلا، هي الهرمونات تتغير من الحمل مش من الولادة. ኦኬ፣ ሕጂ ብዛዕባ ንእሽተለይ ክስታይ ክበኩም፣ ወላ ብትግርኛ ኣሽማተን እንተዘይፈለጥክወን፣ ብፍረንች ኣሎ እቲ ኣብ እዋን ሕርሲ እቲ ናይ ምልውዋጥ ናይ ጥንሲ ዝመፃ ፖስት ፓርቶም ይበሃል። ምስቲ ሕርሲ ተተሓሓዘ እቲ ናይ ምቅይያር ይኹን እቲ ናይ ሆርሞን ምቅይያር፣ ወላ ኣብ ዝተፈላለየ ክስታይ እውን ፖስት ፓርቶም ይበሃል። ብድሕሪኡ ከዓ ኣሎ ከምዚ ፀቕጢ ገለ ዝገብረልካ ቤቢ ብሉ ዝበሃል። ምስቲ ቆልዓ ይበኪ ወይ ክስታያት ናይ በይንኻ ክስታያት ኣሎ፣ ከምዚ በቃ ተኣሽሙ ትኣቱ ማለት እዩ። ሕጂ ዝተፈላለየ፣ ወላ ኣሽማቱ ክስታይ ተዘይሃብናዮ ብዛ ዓድታት ኣሽማት ኣለዎ። እቲ እዚታት ምናልባት ኣይነስተውዕለሉን ነርና፣ ቆልዑት ነርና ንኸውን ናብ ሃገርና። እቲ ሕጂ ኣሽማቱ ክትሪኦ ከለካ ካብ ምንታይ ከም ዝመፀ ዘይፈለጥካዮ፣ ኣብ ሓዘን፣ ኣብ ትዝታ ወይ ከምዚ ቆልዓኣ ተሓሲማቶ ካይብሉካ እምበር ኣብ እንስሳ ይረአ እዩ። ተሓሲማቶ ገለ በሃል እዩ ወይ ከምዚ ጭንቀት ይፈጥረለን። ዝተፈላለየ ዓይነት ክስታያት ኣለው። ቁርቢ ትግርኛ ፀገም የምፅኣለይ እዩ እዚታት ክገልፆ። ትግርኛ ጠፊእኒ ዘይኮነስ ኣብቲ ዕድመ እቲ በፃሕኩ ነይረ ካብ ዓደይ ክወፅእ ከለኹ፣ ካብ በዓል ልድያ ኣይሰማዕክዎን። ኣብዚ ግን ብፍረንች ኣሎ። ቴንክ ዩ። በሪደ ኣለኹ። ቴንክ ዩ። የቐንየልና ከዓ እዚኣ ዘዘከርክና ከዲጃ ሓፍተይ። شكرا أستاذ ግርማይ። ما ذكرت شيء كثير، هو نفس الشيء، هي التحول الهرموني موجود، حتى إنه يعني أنا لم أكن أفهمه لأنه عندما كنت في وطني، لكن بعد ذلك فهمت هذه المسألة. أيضا له أسماء كثيرة، أسماء علمية ذكرتها، إنه المرأة بعد الولادة وفي أثناء أخذها للأطفال أو للطفل، كثير من التغيرات الهرمونية أيضا تظهر فيها تغيرات سلوكية، لكن هي طبعا يعني تحاول تخفيها هذه المسائل. حتى هذه المسائل تحصل عند الحيوانات، إنه تحصل يعني ليس يغيروا، بل إنما يعني يكون عندهم يعني العلاقة ما بين المولود والوالدة تكون كذا علاقة متوترة. هذه نتيجة لتغيرات الهرمونية اللي موجودة. وجيدا أن ذكرتيني بهذه المسائل، وهذه هي يعني موجودة، هي مسألة علمية هي، وموجودة لمن يريد أن يعرفها وأن يبحث عنها، لكن لم نكن نعرفها عندما كنا في أوطاننا، لأنه لا في معلومات عن هذه المسائل، ولكن في الغرب هي متاحة وتدرس وتوجد، وهذه هي مسائل يجب أن يفهمها الرجل. أبو ناصر، معلش، ممكن إضافة بسيطة في قصة الهرمونات دي؟ اتفضل أبو محمد. እወ፣ ቁሩብ ንእሽተይ ተወሳኺ ብዛ ናይ ጉዳይ ሆርሞንስ፣ ኣብ ናይ ሕርስን ኣብ ናይ ጥንስን ጥራይ ስለ ዝተዛረብኩም፣ ኣነ ክውስኸላ ዝደሊ ዘለኹ ካብቲ ኣገደስቲ ጉዳያት ብዛዕባ እቲ ቼንጅስ ኣብ ጓል ኣንስተይቲ ዝረአ፣ እታ ዓባይ ኣነ ገይረ ዝርእያ ናይ ጥንስን ናይ ሕርስን ጥራይ ዘይኮነስ ኣብ ግዜ ፒሪየድ፣ ኣብ ግዜ ፒሪየድ ናይ ጓል ኣንስተይቲ መብዛሕቱ ሰብኣይ ወይ ወዲ ተባዕታይ ኣይፈልጦን እንታይ ዓይነት ሆርሞኒካል ቼንጅስ ከም ዘጋጥማ ንጓል ኣንስተይቲ። ሕጂ እንታይ ይመስሎ፣ ያኒ ገሊአን ናይ ብሓቂ እየን ደሓማ፣ ገሊአን ደሓን ዝኾነ ፒሪየድ ግዜ የሕልፋ። ብዙሓት ግን ናይ ብሓቂ ኣብ ጭንቀት እየን ዝኣትዋ፣ ኣብ ዲፕሬሽን ይኣትዋ። ሽዑ እንታይ ይፍጠር ማለት እዩ? ስፔሻሊ እንተ ደኣ ተመርዕያ ኣላ፣ ሰብኣያ እዚ ጉዳይ እዚ እንድሕር ዘይተረድኦ፣ ሜይቢ ኣብ ምፅራፍ ትኣቱ፣ ኣብ ምሕራቕ ትኣቱ፣ ክትሰርሕ እውን ኣይትኽእልን። ኮታ ሕማም እዩ ዝገብረላ። ብዙሕ ግዜ ሓደ ሕጂ ሪሰርቸር፣ ሶሻል ሳይንቲስት፣ እንታይ ኣብ ሪሰርች እንታይ ፅሒፉ፣ መብዛሕትኡ ግዜ ፍትሕ መዓስ እዩ ዝኸውን ኣብ መንጎ ምርዕዋት ወይ ኣብ መንጎ ተፃመድቲ፣ መዓስ እዮም ዝጋደፉ ኣብ ዝብል ሪሰርች፣ መብዛሕትኡ ግዜ ኣብ ግዜ ፒሪየድ ናይ ጓል ኣንስተይቲ ናይ ፍትሕ ጉዳይ ዝርከብ። ንሱ ከዓ እቲ ጌጋ ወይ እቲ ሽግር ናይታ ጓል ኣንስተይቲ ዘይኮነስ፣ እቲ ወዲ ተባዕታይ ወይ ሰብኣይ እቲ ኩነታት ናይ እታ ሰበይቲ ወይ ጓል ብዘይምርድኡ፣ ሓደ ሓደ ግዜ ሓሪቓስ ትፃረፈካ ወይ ፍትሓኒ ትብለካ። ሕጂ ሰብኣይ ኣነ ንዓይሲ ከመይ ገይራ ፍትሓኒ ትብለኒ፣ ኣነስ ሰብኣይ ከምዚ ዝኣመሰልኩ ኢሉ ብሕርቃን ከይተረድኦ ኣብ ምፍታሕ ዝኣትውሉ ጉዳይ ኣሎ። ስለዚ እዚኣ ከማን ኣነ ከም ኣገዳሲት ነጥቢ ስለ ዝርእያ፣ እሳ እውን ንክትርድኣና ኢለ። የቐንየለይ። طيب، ترجمة بالله يا محمد، معلش. طيب. ما الأخ قرماي حيشتغل شنو يا عمي إذا أنا بقيت مترجم يا أخي؟ انت ريح شوية الراجل. طيب، شكرا. لا، أنا عاوز ምስ ኣወሲኹ ክትርጉማ ምእንቲ ቁሩብተይ ክውስኸሉ ዶ? ትኽእል ዶ? ኦኬ፣ ኦኬ። ኦኬ፣ ኦኬ። ኦኬ፣ ኣብቲ ናይ ሆርሞን ዲና፣ እቲ ንዓንተ ወይ ኢለ ነይረ፣ ሰለስተ ዲፕሬሽን ኣሎ ናይ ደቂ ኣንስትዮ፣ ናይ ጥንሲ፣ ናይ መጀመርታ ፔሪየድ ክመፅእ ከሎ፣ ኣብ ናይ ጥንስን ሕርስን፣ ኣብ ናይ ምቕያር ዕድመን ኢለ ነይረ። ሕጂ እታ ናይ ምቕያር ዕድመ ነዞም ኣብዚ ዘለና ትምልከተና እያ መብዛሕትኡ ግዜ ማለት እዩ። እሱ ከዓ እቲ ዝለዓለ ናይ ብሓቂ ሓደገኛ እዩ። እሱ ባዕሉ ሓደ ዓቢ ዲፕሬሽን ዘምፅእ እዩ። እቲ ናህና ፔሪየድ ናይ ደቂ ኣንስትዮ፣ ናህና ብምሉኡ ናይ ምቕያር ኣሎ ማለት እዩ። ብምሉኡ ዋላ ኣተሓሳስባና እዩ ዝቕየር፣ ዋላ ኣካይዳና፣ ናብራና፣ ዋላ ቅርፅና እዩ ዝቕየር ማለት እዩ። ሕጂ ዘይትፈልጦ ነገር እዩ ዝመፀካ ኣብ ገዛኻ። ንነብሳ ነታ ጓል ኣንስተይቲ ዘይትፈልጦ ነገር እዩ ዝመፃ። ንበዓል ቤታ ከማን ዘይፈልጦ ነገር፣ ነቲ መፃምድታ ከማን ዘይፈልጦ ነገር እዩ ዝመፆ ማለት እዩ። እቲ ናይ ሆርሞን ምቅያር ንእሽቶኻ ኣትሒዙ ሓደ ሓደገኛ እዩ ኣብ ጓል ኣንስተይቲ፣ እንተ ደኣ ብፅቡቅ ዘይተረዲእካ ዘይተኸናኺንካዮ። ብዙሕ ናይ ስነ ኣእምሮ ሕማማት የምፅእ ማለት እዩ። መብዛሕትኡ ግዜ ኣብዘን ዓበይቲ ከምዚ ከማይ ዝኣመሰላ ከዓኒ ክቕይራ ከለዋ፣ ነቲ ንዕኡ ስለ ዘይንቕበሎ ነቲ ዲፕሬሽን ከም ሓደ ዓብዪ ሕማም፣ ብፀበል ዶ ዋላ ብዕጣን ዶ ዋላ ብገለ ዶ ብገለ ዶ ክንከላኸሎ ኢና ንኽእል። ግን ሓገዝ ኣሎ፣ ንዕኡ ዝኸውን ኣስተምህሮታትን መድሃኒታትን መቃለሊ ኣሎ። ፈካ ማለት ኣይኮነን፣ መቃለሊ ንክትሳገሮ ትኽእል። ብፍላይ ከዓ ነቶም ደቂ ተባዕትዮ ከዓኒ፣ እንተ ደኣ ደቂ ኣንስትዮ ዕድሚአን ዓብየን ቅይራ ምዃነን የብላ ምዃነን። መብዛሕትኡ ግዜ እንታይ ዝበሃል ኣብ ዓድና፣ ደቃ ምስ ኣእከለት እኮ ሰበይቲ ፊዕፊዕ እያ ትብል እዩ ዝበሃል። እሱ ግን ኣይኮነን። እቲ ደቃ ምስ ኣእከለት ንዓኣ ዘቐይራ መብዛሕትኡ ግዜ እቲ ሆርሞን እዩ። ብዙሕ ስለ ዘይነስተውዕለሉ እዩ። ኣብኣ ከለኻ ብሓንሳብ ጌርካ ትመን ኢኻ። ናይ ብሓቂ ጽብቕቲ፣ ናይ ብሓቂ፣ ናይ ብሓቂ። تمام. إضافة هي أضافتها، لكن أنا اللي قلته الكلام طبعا أحاول أترجمه. إذا نسيت شيء، الأخ جرماي إن شاء الله تساعدني فيه. أنا كنت إضافتي كانت بسيطة جدا، اللي هو طبعا الأخوات ذكروا إنه تغيير الهرمونات إمتى تحصل لدى المرأة، وهو عند الولادة أو أيام الحمل. وفعلا أيضا، لكن أنا أضفت عليها، يعني، في تغيير كبير يحصل من غير حمل ومن غير ولادة أيضا، وهو أيام الدورة الشهرية للمرأة. وهذا من ضمن الأسباب الكبيرة اللي تؤدي إلى خلافات عائلية أو منزلية، وده مش بسبب مشكلة المرأة، لأنه المرأة طبعا من امرأة لامرأة يختلف الوضع. في نساء طبعا عندهم دورة شهرية عادية بدون مشاكل، معظم النساء، ولكن معظم النساء يدخلوا في حالة من الديبريشن مع مشاكل نفسية، تكون وضعها متغير تماما، حالتها النفسية، فيزيكالي، من كل، يأثر عليها من كل ناحية. فمشكلتنا كرجال نحن، يعني، عامة، إلا القليلين يمكن اللي بيشتغلوا في مجال الطب maybe، ما بنفهم التغييرات اللي قاعد تحصل، الشهرية هذه، أيام الدورة، لأنه هي بتفقد دم كثير، بتفقد فيتامينات وأمور كثيرة جدا من جسمها، وبالتالي هرموناتها يتغير. وبالتالي عندما تكون المرأة في هذا الحالة، طبعها يتغير، طريقتها بتتغير، دائما تكون منزعجة، يمكن زعلانة، يمكن بتشاكل وبتقول كلام كثير جدا يعني. ففي واحد باحث، يعني، بحث إمتى يحصل الطلاق بين المتزوجين مثلا أو بين الاثنين عايشين مع بعض، فوجد إنه أكثر فترة اللي ممكن يحصل فيها طلاق بشكل أكبر، توصل لإنه هي أيام الدورة الشهرية للمرأة. وده مش المشكلة مشكلة المرأة، وده بسبب عدم فهم الرجل لنفسية المرأة أيام الدورة الشهرية. فممكن كثير من المرات قد تصادف إنه المرأة تقول لك: "يا أخي"، أو تنبزك، تعمل مشاكل، "طلقني". كلمة "طلقني" هذا عادية جدا عند المرأة أيام الدورة يعني. والراجل يعني يفتكر نفسه حمش، "أنا دي بالله دي تقول لي أنا طلقني؟" يقول لها: "طالق". ودي من ضمن المشاكل الكبيرة الاجتماعية. وده وقت هي تقول لك الكلام ده، قاعد تقول لك: "أفهمني، أنا عندي مشكلة، ساعدني، كن بجانبي، طبطب علي"، وإلى ذلك. فهي دي مؤشرات يلي قاعد ترسلها المرأة بسبب حالتها النفسية. ولكن أنت إذا ما تفهمت الموضوع، إذا ما تصرفت بشكل جيد، فالأسرة حتتفرتك يعني. ده الإضافة بتاعتي كانت، والأخت القاناش زادت عليها فعلا. يعني هي التغييرات اللي تحصل لدى المرأة، التغييرات العمرية أيضا ما ننسى، يعني بعد ما تجيها الدورة، عندما تكون في ال30، عندما تكون في الأربعينات، عندما تكون في الخمسينات، أيضا بتحصل تغييرات كثيرة جدا في جسم المرأة، في هرمونات المرأة. وبالتالي يعني عندما، يعني بالدارجة بالسودان، عندما تقرب تقطع زي ما يقولوا يعني، فأيضا الوقت ذاك في مشاكل كثيرة تحصل لها، الجسمية والنفسية. فنحن كرجال نتمنى إنه نفهم هذا الوضعية، هذا الأمور، حتى نقدر نتصرف بشكل جيد ونساعد نسائنا، أخواتنا بشكل جيد. وشكرا. إذا في حاجة ما نسيتها، الأخ جرماي موجود يعني. شكرا أستاذ ناصر، شكرا لك. أستاذ برهاني كداني. برهاني كداني. عندك إضافة أستاذ قرمي؟ أيوة. أبو ناصر، ما نسيتني ولا شنو؟ لا، ما أنت بعد برهاني كداني. متأكد؟ أستاذ برهاني كداني؟ يمكن ما موجود. أوكي، أستاذ عبد الواحد. حتى يأتي يمكن. نعم. أوكي، السلام عليكم، مساء الخير كل الأخوة. والله شكرا جزيلا للأخوات، جميل جدا الكلام اللي قاعد يقولوه، ده المفروض يحتلوا، طلعونا كويس من السياسة اللي كنا عايشين فيها يعني. وأنا والله سعيد جدا بما يقولوه وما حصل، ومتفق في كل ما ذكر منهم هم، من الأخوات أو من الناس اللي تداخلوا كلهم يعني. فبس عاوز أقول مثلا، هل ما فهمت حاجة واحدة، هل هم بيتكلموا عن المرأة القديمة أم المرأة العصرية؟ يعني مثلا إذا كان قاعدين يتكلموا عن المرأة العصرية، اللي هو في مشاكل كثيرة تواجهها أعتقد المرأة في تقديري، اللي هو المهنة أو الأسرة، الزواج، الاستقلالية، معايير الجمال، حتى الجمال داخل فيها، والحمل يعني. فعند المرأة زمان مثلا، أنا حسك من مدينة أوردات، ما في مرأة كانت تشتغل، فأمهاتنا ما كانوا شغالين، عايشين مع أزواجهم. والغريب في الأمر، تربى أولادها وكده يعني. ولكن أنا ما عمر سمعت، وأولاد أوردات موجودين حكاية ثلاثة بيسمعوني، أنا ما لو يتذكروني، أنا ما سمعت واحد طلق زوجته، كلهم أولاد أخواننا الصغار تربينا معاهم، ما كان موجود. فده يمكن كمان ده قديم له ثقافته الخاصة أو حياته. لما العصر الجديد ده أكيد حيحصل فيه المسائل دي. الناس، أنا مشيت لخمسة دول زي الإريتريين يعني، فكل دولة تختلف، السودان تختلف عن إريتريا، السعودية تختلف، أوروبا تختلف يعني. لكن زي ما ذكر أخ ناصر، أعتقد كان بيتكلم قبل شوية، بقول له يا أخي مثلا، وأقول لكم أنتوا في دار مبدأ بتاع الزواج داير يتكلم يعني، مثلا في، اللهم احضر كورونا، في ماليزيا أول ما يتزوجوا الزوج والزوجة كل واحد يدوا كتيب، ده المعلومات الموجودة، أي واحد يدوا كتيب عشان يعرف هسه كنتوا تبقى ساعة الدورة ما الدورة، كل ده صحيح يعني، كل واحد يدوا كتيب وعلى ضوء يتحرك، ما يعني خلاص يبني أسرته يعني. لكن قالت الأخت قبل كانت، وكتار ذكروا الأخوات، قالوا والله يا أخي لما تكون في مشكلة بين المرأة والرجل الأطفال يكونوا في مشكلة. هذا الكلام صحيح. أنا بتذكر في السعودية كان في أسرة بتاعت أسرة، الأم والأب كان بيتكلم، حتى طفل كان يتحول يعني، عيونه يتحول حولها البكاء يعني. دي واحدة. الناحية الثانية، أنا شخصيا مرت علي كشخصي القصة دي يعني. يعني كان في خلاف بيني وزوجتي، وطبعا الولد الكبير اللي هو كان بيحضر النقاش بتاعنا دائما، وأنا ووالدته نتكلم. هسه الولد كبر وتزوج وجاب أولاد. تذكر قبل فترة بشوية كان اتكلمت معاه، قلت له يا أخي مثلا، قصص الأطفال، أسمع الكلام ده فيه شديد جدا يعني، أنا قاعد أتكلم حاجة حصلت يعني. فقلت له يا أخي، أديهم غذاء معين، مثلا فيتامينات كذا للأطفال يحتاجوا كذا، أديه فكرة ثقافية بتاعت غذاء. تعرف قال لي شنو؟ قال لي يا أخي المشكلة ما قال لي في الغذاء، قال لي المشكلة، قال لي تربية الطفل بين أمه وأبوه. قال لي بحكم أنه كان عايش كان يحصل بينه وبين أمه، أثر معاه وذكر الجزئية دي يعني. فالكلام قاعد كله اللي اتقال كله صحيح وكله في محله، بس دار أتذكر حاجة واحدة. هو قالوه، ها؟ الزمن، الزمن. خلاص، إذا كان ما داير نتكلم. لا، لا، بس كمل النقطة الأخيرة، بس راعي الزمن. ما طيب، ما المهم يعني، فالمهم الكلام ما أخرت، أنا خلصت يعني. أنا الكلام الأخير اللي داير أقوله إنه الكلام ده كله اللي اتقال ده كلام صحيح، بس نحن كإريتريين بنختلف يعني. المسألة المفروض يعملوا لها جلسة خاصة وبس يعني، ندوة خاصة، ونشكرهم كلهم اللي حضروا وادونا المعلومات من كل الأخوات ومن قناتنا الجميلة، وشكرا لكم. شكرا عبد الواحد. برهاني كداني؟ برهاني كداني. أوكي، برهاني رد. ክዛረብ ዶ ክኸይድ? ወይ ብርሃን ኪዳነ፣ تفضل. ኦኬ፣ ኣነስ ክገድፎ ሓሲበ ነይረ። ሰላም ኩልኩም እሞ፣ ምክንያቱ እቲ ክብሎ ዝሓሰብኩ ገለ ነገራት ኣቐዲሞም ስለ ዝበልዎ ምትራፍ ዶ ይሓይሽ ገለ ክብል ምስ ነብሰይ ክዛረብ ፀኒሐ። ግን እቲ ኣሕዋትና ዘቕረቦ፣ ኣልጋነሽን ዘውድን ዘቕረቦ ናይ ብሓቂ ዘሐጉስን ኣብ ቦትኡ ኣብ እዋኑን ዝኾነ ሓሳባት ክልግሳልና ፀኒሐን ኣዚና ነመስግን። ንስኻትኩም እውን ከምዚ ዓይነት መደባት ምቕራብኩም ዝምስገን እዩ። ሕጂ ነቲ እዚ ዘቤታዊ ዓመፅ እንዲ እቲ ኣርእስቲ፣ I think እንታይ ክምልእ ምደለኹም፣ ነቲ ዘመዳዊ ዓመፅ ደምፅኦ እቲ ፆታዊ ኣድልዎ ይመስለኒ፣ ጀንደር ዲስክሪሚኔሽን እዩ ነዚ ዘምፅኦ። ሕጂ ብፍላይ እቲ ንስኻትኩም እኳ ዩኒቨርሳል ኢኽን ክትክፋ ፀኒሕክን፣ ኣድማሳዊ ዝኾነ እቲ ዘቤታዊ ዓመፅ ኣብ ውሽጢ ሕብረተሰብ ናይ ሕብረተሰብና ናይ ዓለም ዝኸይድ ኣተሓሒዝክን ኢኽን ክትገልፆ ፀኒሕክን። ግን እቲ ናትና እንታይ ተፀቢየክን ነይረ፣ ገለ ኣገዳሲ ዝኾነ መበገሲ ነቲ ዘቤታዊ ዓመፅ ኣብ ሕብረተሰብ ኤርትራ እቲ ዘመናዊ ኣድልዎ ከም ዘውፅኦ መበገሲ ክኸውን ዝኽእል ይፅበየክን ነይረ። ገለ ኣገደስቲ ምስላታት ክትምስላ ነቲ ጓል ኣንስተይቲ ክሳብ ክንደይ እቲ ሕብረተሰብ ዋላ ክትብገስ እንኮላ እዚ ሳይኮሎጂካል ስነ ኣእምራዊ ፀቕጢ ከም ዝገብረላ፣ ስነ ኣእምራዊ ዓመፅ ከም ዝገብረላ ከተርእያና ይፅበ ነይረ። ንኣብነት ንባዕላ እታ ክትውለድ ኮላስ እያ ትዕመፅ እታ ጓል ኣንስተይቲ ዶ ምስ ወዲ ተባዕታይ ኣዛሚድካ እቲ ኣድልዎ ኣብኡ እዩ ዝረአ። ውልድ ክብል ከሎ እቲ ቆልዓ ወዲ እንተተወሊዱ ሰለስተ ግዜ እልል ይበሃለሉ ዶ? ሸውዓተ ግዜ እልል ይበሃለሉ። ጓል እንተተወሊዳ ሰለስተ ግዜ እልል ይበሃለላ። ሕጂ እዚ ኣብዚ ኢኻ ትሪኦ እቲ ክሳብ ክንደይ ነታ ጓል ኣንስተይቲ ክትዕምፃ ትብገስ ኣለኻ የርኢ። ዕብይ ምስ በለት ከዓ ጎርዞ ጓልካስ ንዝብኢ ሃባ ይበሃል። ክሳብ ኣብዚ ዝበፅሐ ዓመፅ እዩ ዝገብረላ ነታ ጓል ኣንስተይቲ። ዳሕራይ ከዓ ምስ ተመርዓወት ኣብ ሓዳር ምስ ኣተወት ከዓ ካልእ ምስላ ይመፅእ። ንብዕራይ ኣብ መልሲ ንሰበይቲ ኣብ ሳልስቲ ወስ ኣይትግደፍ ይመፅእ። ሕጂ እዚ እቲ ዓመፅ ዘምፅኦ፣ እቲ ነቲ ኣድልዎ ናይ ጓል ኣንስተይቲ ክሳብ ክንደይ እቲ ሕብረተሰብ ብዓሚቑ ርእዩ ክትዕመፅ ከም ዝገብራ እዩ ከርኢ ዝደሊ። እዚኣ ክትንክፍ እየ ደልየ፣ ምክንያቱ ነቲ ዓመፅ ደምፅኦ እቲ ኣድልዎ ናይ ጓል ኣንስተይቲ ምዃኑ ከተርእያናን ኣገዳሲ እዩ። ብፍላይ ኣብ ሕብረተሰብ ኤርትራ ከምቲ ሓንቲ ወይ ዝትንክፎ ዝነበሩ ካልኦት ክትንክፍ እንከለኻ እቲ ዓመፅ በቲ ሕብረተሰብ ዝርድኦን በቲ ናይ ሕብረተሰብ ምስላታቱን እንዳረኣኻዮ ምኻድ ሓጋዚ እዩ። ዋላ ነቲ ኣድማሳዊ ዓመፃት፣ ዘቤታዊ ዓመፃት ከተርእዮ እንተ ደኣ ኮንካ። ምስኣ ክትንክፋ ትደሊ ኩሉ ግዜ እዚ ዓመፃት እንዳተንከፈ ክኸይድ ከሎ እቲ ስትሮንግ ሳይድ ናይ ጓል ኣንስተይቲ ከዓ ክግደፍ የብሉን በሃላይ ኣነ። ኣብ እቲ ሽግር እዚ ዌስተርን ፐርሰፕሽንስ ናይ ዓመፅ ናይ ዶሜስቲክ ቫዮለንስ ኩሉ ግዜ እንታይ ከርእየና እዩ ዝፍትን? ነታ ጓል ኣንስተይቲ ከም ሓንቲ ኦብጀክት ከርእየና እዩ ፈተነ ዝገብር። ሕጂ ሳብጀክት ምዃና ድማ ከተርእያ ክትክእል ኣለክን ዝብል ኣንደርስታንዲንግ ኣለኒ ንዓይ። ማለት እታ ጓል ኣንስተይቲ ንባዕላ ሓያል ምዃና፣ ሓያል ግደ ከም ተፃወተት፣ ዋላ ኣብ ሰውራና እንተ ደኣ ወሲድናዮስ ካብ 30 ክሳብ 40% ናይተን ተዋጋእቲ ሓይሊ ናይ ሰውራና ደቂ ኣንስትዮ እየን ነይረን። ሕጂ እቲ ሓያል ሸነኽ ናይ ጓል ኣንስተይቲ እውን ምስዚ እንዳተረኣየ ክኸይድ ኣለዎ ዝብል ኣረዳድኣ ኣለኒ። ምክንያቱ ኩሉ ግዜ ንሕና ከም ተባዕትዮ እቲ ሩለርስ ታክቲክ እንዳተጠቐምና ኢና ንኸይድ። እዚ ብሽወደን ሃሽካሪ ቴክኒክ ዝብልዎ ከምኡ እንዳተጠቐምና ኢና ንኸይድ። ስለዚ ነቲ ዓመፅ ዝፈጥሮ እዚታት ስለ ዝኾነ ነዚ ምርኣይ እውን ኣገዳስነት ኣለዎ። ግን ብጣዕሚ ፅቡቅ ምሸት፣ እዚ ከምዚ ዓይነት ኢሹ ምምፅእ እውን ኣገዳሲ እዩ ነቲ ሕብረተሰብና፣ ብፍላይ ነዚ ሓድሽ ዝኣቱ ዘሎ መንእሰይና ድማ ከምዚ ዓይነት ምንቕቓሕ ኣብ ዝረኽበሉ እዋን ተረድኡን ኣረኣእዩን እናሰፍሐ ክኸይድ ከም ዝኽእል ስለ ዝገብሮ እቲ ጀሚርክንኦ ዘለኽን ተበግሶ እናሰፍሐ እንተኸደ ዝሓሸ። የቐንየለይ። شكرا لك أستاذ ግርማይ። عبد الواحد أولا شكر ብትግርኛ። أنا أنا طبعا مسرور وأتفق على كل ما ذهب إليه الأخوات. كلامه كان بالعربي عبد الواحد. أستاذ ግርማይ። ትግርኛ ተርጉሞ፣ ዓረቢ ተዛሪቡ። ትግርኛ። ዓረቢ፣ ዓረቢ። ናይ ዓብዱልዋሒድ ካብ ዓረቢ ንትግርኛ ተርጉሞ። እሞ እንታይ ድየ ትዛረብ ዘለኹ? ዓረቢ ትዛረብ ነርካ። ዓረብ ትዛረብ ኣለኻ ግርማይ። ስለዚ ናይ ዓብዱልዋሒድ ተዛረበ ተርጉሞ ካብ ዓረቢ ንትግርኛ። ናይ ዓብዱልዋሒድ። የቐንየልና። ሕጉስ እየ ምስቲ ኩሉ ዝሃብክንኦ ኣስተምህሮ እውን ዝሰማማዕ እየ። ግን ብዛዕባ የነይቲ ጓል ኣንስተይቲ እዩ ዝዘረባና ዘሎ? ብዛዕባ እዚ ዘመናዊት ጓል ኣንስተይቲ እዩ ወይስ እቲ ኣብ ዓድና እንፈልጦ? ማለት እዛ ዘመናዊት ጓል ኣንስተይቲ ሽግር ብዙሕ ኣሎ። ኣብ ናይ ስራሕ ዓለም ትኣቱ፣ ኣብ ናይ መርዓ ትኣቱ፣ ኣብ ቁጠባዊ ተሳትፎ ትኣቱ፣ መልክዓ ናይ ምዕቃብ ትኣቱ፣ ብዙሕ ፀገማት ኣለዋ። ኣብዚ ፀገማት እቲ እዚ ኣነ ዝፈልጦ ግን ኣብቲ እዋን ኣነ ስጋብ ዝፈልጦ እታ ጓል ኣንስተይቲ መርዓ ድሕሪ መርዓ ከዓ ብፍላይ ኣብታ ዝዓበኹላ ከተማ ቁርደት ሓቢርካ ምንባር ጥራሕ ብብዝሒ ዝሪኦ ዝነበርኩ እዩ ዝብል። እዚ ብዛዕባ እዚ ክትብኦ ዝፀናሕክን ኣስተምህሮ እውን ኣብ ማሌዝያ ብመፅሓፍ ተፃሒፉ ነቶም ክልተ ተፃምድቲ ይወሃቦም እሞ ከም ኣስተምህሮ ከምኡ ይግበር እዩ። ስለዚ እዚ እውን ከም ኣርኣያ ከምኡ እንተገበርና ዝብል እዩ። እቲ ንህፃናት ዘጓንፎም ዝበልክንኦ ግን ብጣዕሚ ህፃናት ብዙሕ ፀገም እዩ ዘጓንፎም ካብቶም ክልተ ስድራ ቤት ብሰላም ዘይምንባሮምን ኣብቲ ገዛ ዓመፅ ኣብ ልዕሊ እታ ጓል ኣንስተይቲ ምፍፃምን ብዙሕ ፀገም እዩ ዝፈጥር። ኣነ ዝርኢኽዎ ኣብቶም ስምብራቱ ኣብቶም ኣብ ውሉዶም ዝርኢኽዎ ቆልዓ ኣብ ስዑድያ ርኤ ነይረ። ኣነ ብወገነይ ምስ በዓልቲ ቤተይ ኣብ ሓደ እዋን ሽግር ነይሩኒ። ስለዚ ሕጂ ዓቢ ወደይ ተመርዕዩ ወሊዱ ከም ምኽሪ ነቲ ቆልዓ ከምዚ ዓይነት ቫይታሚን የድልዮ ወይ እዝን እዝን የድልዮ ኢለ ክዛረብ እንከለኹ ዝሃበኒ ምኽሪ ነይራ። ቅድሚ እዚ ኩሉ ግን ውሉድ ኣብ መንጎ ወላዲኡን ወላዲቱን ክነብር እዩ ኢሉ ብጣዕሚ ብዝርድኣኒ መንገዲ እቲ ክህቦ ዝሓሰብኩ ምኽሪ መሊሱለይ። ስለዚ እዚ ዝበልክንኦ ኩሉ ሓቂ እዩ። የቐንየልና ነቲ ዝሃብክናና ኣስተምህሮ ከዓ ይክብል ፀኒሑ። ናይ ክቡር ሓወይ ብርሃነ ኪዳነ እቲ ማለት ترجم للعربي. أخ برهانة كان بيقول إنه العنف المنزلي هو ناتج عن التمييز الجنسي، فهذا هو سببه. وبعدين يعني بعد ذلك إنه العنف، يعني هذا العنف يولد كثير من الضغوط وكثير من الأمراض والآثار النفسية لدى المرأة. فهذا طبعا هل تناولتوه؟ أنا كنت أتمنى أن تظهروه تماما ويكون جاهر لكله. أما بالنسبة للاضطهاد، طبعا بالنسبة للمرأة يبدأ منذ ولادتها، يبدأ من البيت، وذكر أمثلة كثيرة في البيت، ما على المرأة إلا بيت زوجها وإلى آخره، أمثلة من هذا القبيل. ثم بعدين عندما تأتي إلى بيت الزوج أيضا تقابلها اضطهاد أو عنف آخر، إنه يعني برضو ذكر مثال إنه إذا لم يضرب الثور أو المرأة في كل كذا أيام أعتقد، فهذه هي مشكلة. فبالتالي إنه ولدت في مجتمع يشرع ضرب المرأة ويشرع اضطهاد المرأة، وهذه هي المشاكل هذه يجب إظهارها تماما. أيضا الشيء الثاني، يعني حاولت تظهروا المرأة كمفعول به فقط، ولكن أيضا المرأة ليس هي مفعول به، أيضا هي فاعلة، لأنه هذه رأيناها برضو في الأدوار التي لعبته إبان الكفاح المسلح. ولكن عامة يعني تقديمكم للمسألة، تناولكم للوضع كان جيد. حاولت أن أضيف أو أن أذكر هذه الأشياء فقط. وكثير من الأشياء اللي كانت على شكل أسئلة في ذهني سئلت وأجبت عليها من الكثيرين، فكنت حائر ما بين أن أنزل إيدي أو أن أتحدث، فحاولت أشارك بهذه القدر من المشاركة. شكرا أستاذ ግርማይ። ዘውዲ ኣልጋነሽ፣ ናባኹም። ኣልጋነሽ ዘውዲ። ተድያ ዘውዲ፣ ተድያ ድሓን። ኣነ ንእሽቶ እያ ዘላትኒ። ኦኬ። ኦኬ፣ ትሰምዑኒ ኣለኹም? ይስማዕ ኣለኹ። ቴንክ ዩ። የቐንየልና ሓውና ኪዳነ። እቲ ኩሉ ሻዕ ንደጋግሞ ኢና ንሕና እኳ ሎማዓንቲ ኣብ ዘቤታዊ ዓመፅ ክስታይ እምበር፣ መጀመርያ ኣብቲ መእተዊ ጓል ኣንስተይቲ ውልድ ክትብል ከላ ትሒዛ ዝበልናዮ ሓቂ እዩ። ኣብታ ዕልል እውን ዓሚፀናና እየን። ኣርባዕተ ዝያዳ ንደቂ ተባዕትዮ ሂበንኦም። ሕጂ እኳ ኣብ ገዛና እኳ ሸውዓተ ብሸውዓተ ኮይንና ኢና። ባዕልና ስለ ንዕልል ማለት እዩ። እቲ ብደቂ ኣንስትዮ ዝወረደ ዓመፅ እውን ክንርስዖ የብልናን። ኣዴታትና እየን ዝዕልላ። ንሳተን እውን ተረዲእወን ሕጂ ንደቂ ደቀን ሸውዓተ እየን ዕልል ዝብላ ዘለዋ ንጓሎም ወዶም። ክንቅፅል ኢና። እቲ ሓደ ካብቲ መጀመርያ ኣድልዎ ማለት እዩ እዚ። ብድሕሪኡ እውን ኣስዒበላ ነይረ። እቲ ቀዳማይ ዓመፅ ኣብ ልዕሊ ጓል ኣንስተይቲ እቲ ፆታዊ ሚቲሌሽን፣ እቲ ናይ ጓል ኣንስተይቲ መሰል ከም ዘይብላ ሕጉስቲ ክትከውን ወይ ክትደሊ ወይ ክትሓትት፣ ከምኡ እውን ዳርጋ ኣብ ዓመት ዓመት ክትወልድ ክትወልድ ትሳቀዮ። እዚ ናይ ምኽንሻብ ዝተፈላለየ ፕሮግራማት ኣለና። ንሱ ኣብ ካልእ እዋን ኣግፊሕና ክስታይ ክንገብሮ ኢና። እቲ ናትና ክስታይ ካብ ገዛና ካብ ህፃንና ከም ዝጅምር ማለት ኣብ ሓዳር ከም ጥር ኢሉ ይኮነ ዝበቁል፣ ወላ ኣብ ዓመፅ ወላ ኣብ ጎንፂ እውን ቅድሚኡ ዝጅምር ክስታያት ኣሎ። ካብ ገዛኻ ታሽሙ እንተዘየቢሉ እኳ ኣይትቕበሎን ኢኻ፣ ተለልዮ ኢኻ። እቲ ታሽሙ እንድሕር ተለማሚድካዮ መፂእካ ካብ ህፃንካ ግን ምሳኻ ዝዓቢ እዩ፣ ኖርማል እዩ እንዳበሉኻ፣ ደሓን እዩ እንዳበላኻ ኣዴታትካ እኮ እየን ክስታይ ዝገብራኻ። ማለትሲ ካብ ደቂ ኣንስትዮ እውን ይበፅሓና እዩ ማለት እየ። እቲ ዓመፅሲ ካብ ብንእሽተና ኢና ንለማመዶ፣ ግን ኣብዚ ዝያዳ ሳዕቤኑ ዝረአ ዘሎ ካብቲ ሕብረተሰብ ርሒቕና ብዝያዳ የጥቅዓና ኣሎ። ወላ እዘን ኣብዚ ዘለዋ ሃገራት እውን እቲ ኢንስቲቱሽናል ክስታይ ከማን ኣሎ ማለት እዩ። ማዕረ እዩ ተባሂሉ ኣብቲ ዓንዲ ሕጊ ተፃሒፉ እንከሎ ሕጂ ሓደ ዓይነት ተማሂረን ሓደ ዓይነት ስራሕ እንዳሰርሓ ኣብ ስዊዘርላንድ ንርእሱ ካብ 20 እስካብ 27 ዝተሓተ ደሞዝ ትወስድ እታ ጓል ኣንስተይቲ። ንምንታይ? ኣብ ሕንሲ፣ ኣብ ሕርሲ፣ ኣብ ዝተፈላለየ ክስታያት ከተበኩር ስለ ትኽእል ወይ ኣቐዲማ ንፋሚሊኣ ስለ ትህብ ወይ ባዕላ ክስታይ ስለ ትገብር ወይ ከም ድላያ ክትገይሽ ስለ ዘይትኽእል ገለ ተባሂሉ ናይ ስልጣን ይኹን ናይ ደሞዝ ምዕባይ እውን ኣሽሙ ኣሎ። እዚ ሕጂ ኢንስቲቱሽናል ክስታያት እውን ኣሎ፣ ናይ ፋሚሊ ኣሎ፣ ብዙሕ ነገራት ኣሎ ኣብ ልዕሊ ጓል ኣንስተይቲ። ወላ እቲ ተኣሽሙ ከሎሲ ግን ከም ናትና ኣይኮነን። ናትና ብዝያዳ ተኣሽሙ ኣለዎ። የቐንየልና ዘዘከርካና። ግን ኣብ መጀመርያ ትንክፍ ኣቢልናዮ ነርና። ጓል ኣንስተይቲ ውልድ ክትብል ኣትሒዛ እያ እቲ ፍልልይ ዝመፅእ ማለት እዩ ምስ ደቂ ተባዕትዮ ኣሕዋትና። ካብ ብንእሽቶና እዮም ምእዙዛት ክንከውን ዝተፈጠርና እንስሳ ኢና። በቲ ናይቲ ሕብረተሰብ ባህልን ልምድን፣ ወላ ኣብ ዝተፈላለየ እዋናት ካልእ እዋን ክስታይ ክነብል ኢና። ሎማዓንቲ ሓቅኻ ኢኻ፣ ኣብ ፆታዊ ዓመፅ ወይ ኣብ ዘቤታዊ ዓመፅ ኣተኪርና ክስታይ ክንገብር እንተዘይሎምሉ ለይቲ ክንሓድር ኢና። ቴንክ ዩ፣ የቐንየለይ። شكرا ኣልጋነሽ። ኦኬ፣ የቐንየለይ። እቲ ዝሃብ ሓበሬታ የቐንየለይ። ቋንቋና ኢና ክንቅይር ዘለና ብርሃነ ሓወይ። ካባይን ካባኻን ጀሚርና። ቋንቋና፣ እቲ ቃላትና ክቕየር ኣለዎ። እቲ ምስላታት ዝነበረ ብዝነበረ ኢልና ክንከይድ ዘይኮንናሲ፣ ከምኡ ዘሕዊ ምስላታት ከነምፅእ ኣለና። ብዙሕ ኢና ንሰምዕ ዘለና፣ ብፍላይ ሕጂ ኣብዚ ሜድያ ብዛዕባ በደላት ናይ ጓል ኣንስተይቲ፣ ንዓመፅ ጓል ኣንስተይቲ። ኩሉ ክፉእ ጓል ኣንስተይቲ እዩ። ካብቶም ናይ ኣቦታትና ንላዕሊሲ ሕጂ ዘሎ ይኸፍእ። ሓቂ ዘረባ ክንዛረብ ተዳ ኮይና፣ ናይ ኢሳያስ ተኸዲኑ፣ ዙርያ ተኸዲኑ፣ ገለ ተኸዲኑ ቡን ክቆሉ እየ ዝርእዮ። ጓል ኣንስተይቲ ዲክታተር ማለት ኣይኮነትን። ኩሉ ሕማቕ ነገራት ንደቂ ኣንስትዮ እዩ ዝወሃብ ዘሎ። ኣብዚ ኢና ነዚ ናይ ሎሚ ንቃለስ። እቲ ንግደፎ እሞ ቋንቋና ነዐርዮ። ሓደ እዚ ናህና ሓላፍነት እዩ፣ ናይዞም ኣብዚ ዘለና ኣብ ህይወት ዘለና ሰባት ማለት እዩ። ካልኣይቲ ኣብ ንእግረ መንገደይ ናይ ሎሚ ቴማና ኣይኮነትን። ኣብ ሰውራ ኤርትራ ብረት ዝሓዛ ደቂ ኣንስትዮ ጥራሕ ኣይኮናን ክቁፀራ ዘሎ። ሰውራ ኤርትራ ህዝቢ እዩ ተዓዊቱ፣ ሙሉእ ህዝቢ እዩ ተቓሊሱ። እተን ኩለን ሸሓኒ ዝሓፀባ፣ እተን ኩለን ቂጣ ዝሰንከታ፣ እተን ኩለን ገንዳ ሓፀባ፣ እተን ኩለን ቆልዑት ሒዘን ኣብ ገዛ ዝተረፋ፣ እተን ኩለን ዝኣረጉ ዝኣለያ፣ እተን ኩለን ንተጋዳላይ ምሳሕን ድራርን ዝበላ ዝሓብኣ ዝሰተራ፣ ኩላተን ዝተሰዳ ዝተኸላበታ ኩላተን ደቂ ኣንስትዮ ቃልሲ ኣትየን። ስለዚ እቲ ቃልሲ ናይ ክልቲኡ ፆታ ማዕረ እዩ ነይሩ። ብድሕሪት ዝተርፍ ሓደ ኣይነበረናን። ድሕሪ ሕጂ ነዚ ከማን ክንእርሞ ክንፍትን ኣለና። ብ34 ፐርሰንት ኣይኮናን ተቓሊስና፣ ማዕረ ኢና ተቓሊስና። እዚኣ ክትእረመለይ ይደሊ እየ ኩላ ግዜ ኣነ። ስለምንታይ ኣነ ኣይኮንኩን ብረት ዝሓዛ ጥራሕ ኣይኮናን ተጋዲለን፣ ካብኡ ንላዕሊ ዝተጋደላ ካልኦት ስለ ዘለዋ ማዕረ እየን ዝተጋደላ። ስለዚ ናይ ኩላህና እዩ፣ ብሓባር እዩ። ብ34 ፐርሰንት በጃኻትኩም እዚኣ ከይትደጉሙላ። እንታይ ብጣዕሚ እያ ተሕመና። ንኩለን ኣሕዋትና ዝኸፈልኦ ከምዘይተኸፍለ ይረአ ኣሎ ማለት እዩ። እዚኣ ሓደራ ክብለኩም ይደሊ። የቐንየለይ። شكرا أستاذ ግርማይ። صحيح، قالت الأخت زودي، طبعا قالت صحيح، احنا حتى ظلمنا أنفسنا، المرأة طبعا ظلمت حتى من البيت، حتى من بني جنسها. حاتطرق لهذا الموضوع، أنا حارفع إيدي فيه. حتى من بني جنسها، لأنه حتى الزغروطة عند الولادة للابن، للولد أو للذكور هو سبعة، للبنت هو أربعة. فهذه كانت بداية التمييز. وأيضا خلوا المرأة أنه لا تسأل، كأنها لا ترقب ولا عندها رغبات. فكل هذه المسألة جعلت المرأة في حد ذاتها تستمر هذه التمييز، أصبح عندها عادي، لأنه صار يمارس عندها منذ طفولتها، فبالتالي أصبح عندها عادي. وأيضا حتى في الغرب اليوم في مسائل أنه يجب أن تحارب. المرأة يعني راتبها ليس هو مثل الراجل التي تعمل معه، وإن كان يعني المرتبات أن تكون متساوية لعمل متساوي، لكن بحجة أنه هي تتغيب عند الولادة وعند الحمل، فبالتالي يعني أصبح مؤسسي، أصبح حتى على المؤسسات، حتى لو أعطوا راتب متساوي أيضا حتى لا ترقى مثل الرجل الذي بدأت معه نفس العمل. فهذه موجودة، ونحن لم ننسى هذه المسألة، لكن اليوم حاولنا نركز إنه بمناسبة اليوم العالمي للعنف المنزلي ضد المرأة، فبالتالي حاولنا أن نركز في هذه المسألة. والأخت ألقانيش طبعا بالنسبة للغة، يجب هذه اللغة أن تتغير من كلنا، لأنه لغتنا أن تكون هذه الأمثلة البالية، الأمثلة التي تحط من قدر المرأة، يجب أن لا نرددها. لكن اليوم حتى مثل أمس، مثل أبهاتنا وأجدادنا، بنقول نفس كأنه هي كلام مأثور وكلام يعني مثال يحتذى به، بيتكرر هذه المسألة. فالتغيير يجب أن يحدث من كلنا. أما بالنسبة إنه المرأة المناضلة هي فقط اللي ناضلت واللي تستحق هذه المسألة، هذه أنا الحقيقة أنا لا أوافق هذا الرأي، لأنه المرأة عملت في كل المواقع، أو الشعب الإريتري بمختلف مواقعه وبمختلف أجناسه في كل الاتجاهات عمل، والكم الهائل من التضحيات من الأرواح والممتلكات أدى وأتى بالاستقلال. فأنا أحب أن نترفع عن هذا الكلام. أما بالنسبة للغة، أنا ذكرتني الأخت ألقانيش في دكتورة سودانية، يعني كتبت كتاب، الكتاب عندي ما بتذكر، موجود في الرفوف، عن الحركة النسوية والحركة النسوية العاملة. فتقول في المقدمة: عندما شرعت أن أكتب هذا الكتاب، المشكلة الكبيرة التي واجهتني هي، قالت، هأكتبه بلغة يتحدثها الرجال. ولكن في النهاية أعذريني، قالت، حتى لو أنا تحدثت بما يتحدثوه الرجال، لأنه لم ألقى لغة أخرى. اللغة اللي استنتني هي لغة يعني يتحدثوها الرجال ويكتبوها الرجال وعملوا قوانينها الرجال، ها؟ حتى أمثلتهم. فأنا ذكرتني برضو ألغانيش عندما قالت يجب أن نرتفع من هذه اللغة التي نتحدث بها. እንታይ ክብል ጸኒሐ፣ ኣብዚ ኣልጋነሽ ዝበለቶ እቲ ቋንቋ እንጥቀመሉ ተባዕታዊ ቋንቋ ክኸውን የብሉን። እንታይ ደኣ ክቕየር ኣለዎ እዚ ቋንቋ እዚ፣ ንክልቲኡ ጀንደር ዝሓቆፈ ቋንቋ ክኸውን ኣለዎ። ሓንቲ ዶክተራ ሽማ ኣይዝከርን፣ በዓል ቤታ ዶክተር እዩ፣ ዶክተራ ስሌማን ክብላ ደሓን፣ ንሱ እውን እቲ መፅሓፍ ካባይ ርሒቑ ስለ ዘሎ፣ መፅሓፍ ፀሓፍልና ብዛዕባ ደቂ ኣንስትዮ ቃልስታተንን ብዝብል። ሕጂ ብዛዕባ ደቂ ኣንስትዮ ናይ ዓለም እያ ተሽሙ ኣቢላ። ገለ ገለ ካብኡ እውን ሓደ ግዜ ደሓን ኣልጋነሽ ገለ ካብኡ ስኢለ ክሰደልክ እየ፣ ጠቓሚ ይኸውን። እቲ ቃልስታት እቲ ኤውሮጳውያን ዘይገበርኦ ገበርኦ፣ ኣፍሪቃውያን ዝገበርኦ፣ ኣዴታትና ቃልሲ ዘበርከትኦ ንሓርነት ናይ ደቂ ኣንስትዮ ኣሎ። ሕጂ ነዚ ፀሓፋልና ምስ በልዓ፣ እቲ ቀንዲ ኣብቲ መእተዊኣ ዝፀሓፈቶ እየ ዝዝክሮ ዘለኹ፣ እቲ ቀንዲ ዘጓነፈኒ ሽግር ብቋንቋ ናይ ተባዕትዮ ገይረስ ወፅዓ ናይ ደቂ ኣንስትዮ፣ ታሪክ ናይ ደቂ ኣንስትዮ ክገልፅ ንሱ እዩ ሸጊሩኒ። ምክንያቱ ኩሉ ትፍኡ ዘሎ ተርሚኖሎጂስ ይኹን ምሳሌታት ይኹን ዋላ ኣሰራርዓ ናይቲ ቃል ይኹን ቃላት ይኹን ተባዕታዊ ስለ ዝኾነ፣ ስለዚ እዚ እውን እታ ቋንቋና ንቐይሮ፣ ቋንቋና ናይ ክልቲኡ ንግበሮ፣ ምሳሌታትና እውን እቲ ዘይጠቅም ምሳሌታትና ነልግሶ ዝብል ብጣዕሚ ንዑ ኣዘኻኺሩኒ። ስለዚ ቋንቋ ምቕያር ኣገዳሲ እዩ። شكرا أستاذ ግርማይ። ቡርሃን ረዳ። ቡርሃን ረዳ። ኣቤት ኣቤት ኣቤት፣ ኣለኹ። تفضل. ከመይ ኣምሲኹም? الحمد لله تمام. ብቐዳምነት ምስጋናይ ነተን ክልተ ዋዕሮታት መፅአን ትምህርቲ ክህባና ዘምሰያ፣ ኣብ ርእሲኡ እውን እቲ ገዛ ንከም ዝኣመሰለ ፍልይ ዝበለ ትምህርቲ ምቕራቡ ከዓ ምስጋና ክገልፅ እደሊ። ሓፂር ሕቶ እየ ክሓትት ዝደሊ። እቲ ሎም መዓልቲ ዝሃብክንኦ ሕቶ፣ ዝሃብክናና ትምህርቲ ብዛዕባ ዘቤታዊ ዓመፅ እዩ። ግን ሎም መዓልቲ ብፍልይ ዝበለ ምኽንያት እታ በዓል ናይ 25 ናይ ወፅዓ ናይ ደቂ ኣንስትዮ እያ ትብል። እንታይ ምዃና ግን ኣየብራህክንኣን። ስለምንታይ 25 ኮይና፣ ከመይ ገይሩ እዩ መፂኡ፣ እዚታት ከም ዝኣመሰለ ታሪኻዊ ኣተሓሓዘ ምስኡ ኣይገለፅክናልናን። ስለዚ ክትገልፃ ዶ ትኽእላ ኢኻ? እዚኣ ወድሓንክ። شكرا أستاذ ዮሃንስ በርሄ። ናባይ ድያ? ናባኻ። ኦኬ፣ ኣነ ከዓ ትርጅማን ክፅበ ፀኒሐ፣ ሶሪ። ብቐዳምነት ኣልጋነሽ ከምኡ ድማ ዘውዲ ብጣዕሚ የመስግነክን። ብዓብዪ ከዓ እዚ ገዛ ዘተ ንሓበራዊ ንቕሓት ኣብ ከም ዝኣመሰለ ቀፃሊ ቁም ነገር ዘለዎ ኣርእስታት እናምፃእኹም ምዝታይኩም ኣዝዩ ዝምስገን እዩ ማለት እዩ። ኣነ ነጋይሽና ዘመስግነን እንታይ ክጅምራ ከለዋ ሲ እዚ ርእስቲ እዚ ንሕና መበገሲ ኢና ዳ ንህብ እምበር ናይ ኩላህና ጉዳይ እዩ። ስለዚ ከነህብትሞ ከዓ ናይ ኩላትና ሓላፍነት ምዃንስ ሓቢረን እየን ማለት እዩ። ስለዚ እቲ ንሳተን ዝሃባና ሂበናና ኣለዋ፣ ብጣዕሚ ፅቡቕ ትምህርቲ ሂቡና ኣሎ። እቲ ዝተረፈ ክንምልኦ ከዓ ናይ ኩላትና ሓላፍነት እዩ። ኣነ እንታይ ዝብል፣ እታ መዓልቲ 25 ኖቨምበር ከም ሓንቲ ኣህግራዊት መዓልቲ ምውጋድ ዘቤታዊ ፀቕጢ ወይ ከዓ ግፍዒ ደቂ ኣንስትዮ ምዃናሲ ክንደይ ካባና ኢና ንፈልጣ? ዋላ እቶም ተማሂርና ኢና ንብል፣ ይትረፍ ዶ እቲ ሓፋሽ ህዝብና እንድሕር ሓቲትናሲ ካባይ ጀሚርካ ክሳብ እዚ ኣድቨርታይዝመንት ናይ ዘምፀትና ዝዘርግሖ ዝመፅእ ዳርጋ ቅድሚ 2 ወርሒ ክብሎ ክእል እየ። ዋላ ሓንቲ ፍልጦ ኣይነበረን ኣነ ብወገነይ ማለት እዩ። ስለዚ ኣፍልጦ ተዘይብልካ ከዓኒ ኩሉ ግዜ ነቲ ጉዳይ ኣገዳስነቱ ሂብካ ምስ ነፍስኻ ክትፍትሽ፣ ክግበር ዝግብኦ ለውጥታት ኣብ ምግባር ከዓኒ እጃምካ ከተበርክት ኣይትኽእልን ኢኻ ማለት እዩ። ስለዚ ነዛ መዓልቲ እዚኣ ብቐጻሊ ሙሉእ ሕብረተሰብና ኩልና ክንፈልጣ ብዘይ ምቁራጽ ብኣገዳሲ ዝኾነ ኣስተምህሮታት እናኣሰነኽን ወይ ከዓ እናሰነና፣ ከም ዘቐዲመ ዝበልኮ ንደቂ ኣንስትዮ ጥራይ ዝግደፍ ኣይኮነን፣ ክትዝከር ኣለዋ ይብል ማለት እዩ። ተባዕትዮ ብባህሪና ሲ ኩሉ ግዜ ጓል ኣንስተይቲ ክትእዘዘና ኢና ንደሊ። እንተ ደኣ ትእዘዘና ጓል ኣንስተይቲ ረኺብና ደስ ይብለና፣ ኩሉ ግዜ እቲ ትእዛዝ ከዓ ነብዝሖ ማለት እዩ። ዓቕላ ምስ ፀበባ ጓል ኣንስተይቲ እንተ ደኣ ከምዚ ክጥቀስ ዝፀንሐ ነብሳ ክትከላኸል ወይ ከዓኒ ቅሬታኣ ክትገልፅ ጀሚራ ከዓኒ ኣብ ምግርጫው ንኣቱ፣ ኣብ ምትህርራም ሓደ ካብቲ ዘቤታዊ ግርጭታት መንቀሊ ይኸውን ማለት እዩ። ስለዚ ኣብዚ እዚ ከምዚ ዝኣመሰለ ኣስተምህሮታት እቲ ተባዕታይ ንጓል ኣንስተይቲ እንታይ እያ ክፈልጣ ይሕግዝ። ከምኡ ድማ እቲ ንሕና ከም ተባዕትዮ ብጌጋ ካይተረዳእና ንገብሮ እውን ንክንምሃር ይሕግዘና ማለት እዩ። ዓንተወይ ዶክተር ሓሰን ዲ መን እዩ ሽሙ ኣይዘከርክዎን፣ መብርሂታት ትህብ ነይሩ ናይ ደቂ ኣንስትዮ ብፍላይ ኣብዚ ናይ ጥንስን ሕርስን ዘጋጥም ናይ ሆርሞን ለውጥታት ንደቂ ኣንስትዮ ዘጋጥመን ናይ ባህርያት ለውጢ ደቂ ተባዕትዮ ኣይርድእዎን እዮም ይብል ነይሩ። ካልኦት እውን ከምኡ ይውስኹሉ ነይሮም። ብሓቂ ኣይንርድኦ ኢና ማለት እዩ። ስለዚ እዚታት ሓደ ካብቲ ሕብረተሰብና ጎዲልዎ ዘሎ ፍልጠት እዩ ማለት እዩ። እሞ ኩልኹም ክኢላታት ኣብዚ ዓውዲ እዚ፣ እዚ ሓደ ካብቲ ከነካይዶ ዝግባኣና ቃልሲ ኣብ ውሽጢ ሕብረተሰብና ስለ ዝኾነ ኣስተምህሮታት ክስራዓሉ ኣገዳሲ ኮይኑ ይስምዓኒ። ብፍላይ ኣብ መንእሰይ ወለዶና ማለት እዩ። እዚ ፍልጠት እዚ ክኸይድ ኣለዎ ማለት እዩ። ኣብ ብዙሓት ስድራ ቤታት ብሰንኪ ዘቤታዊ ግርጭታት ወይ ፀቕጥታት ሕጂ ብዙሕ ምፍልላያት ናይ ስድራ ቤታት ኣብ ተመክሮታት ካባይ ጀሚርካ ኩላህና ንፈልጥ ንኾይንና። ኣብቶም ደቂ ዝወለድዎም ዝፍጠር ወይ ከዓ ዝሓድር ስነ ኣእምራዊ ጭንቀት ብጣዕሚ ማእለያ የብሉን ማለት እዩ። እዞም ምክንያቱ ሓደ ህፃን ከምቲ ክምህራና ከለዋ ዝገለፅኦ ኣቦን ኣዲኡን ክበኣሱ ከለዉ ናይ ብሓቂ ተሸቑሪሩ እዩ ዘሕልፎ ማለት እዩ። ዋላ ደገ ዝተዓዘቦ ዘስተብሃለሉ ሰብ እውን እንታይ ዶ ኾንካ ኢኻ ገለ ኢሉ ብዛዕባ ናይ ስድርኡ ተሓቲትዎ ከም ሕጉስ ኮይኑ ዘይንሱ ኮይኑ ክቐርብ እዩ ዝፍትን ማለት እዩ። ዋላ እውን ዘይኮነ ነገር ይሕሱ ይብል ማለት እዩ። ውሽጡ ግን እቲ ስነ ኣእምራዊ ፀቕጢ ክሳብ ፈውሲ እንተዘይረኺቡስ ክሳብ ኣብ ሙሉእ ህይወት ብህይወት ዘሎ እቲ ሰብ ይኸይድ ምስኡ ማለት እዩ። እሞ እዚ ኣርእስቲ እዚ ኣዝዩ ኣገዳሲ እዩ፣ ብዙሕ ክበሃል ይከኣል እዩ። ፅሑፍ ኣሎ ኢልክን ነርክን። እቲ ፅሑፍ ኣብ ስኒትና.com እውን ከነውፅኦ ንኽእል ኢና። ካልእ ኣገደስቲ ናይ ዩቲብ ይኹን ናይ ፌስቡክ ዋላ ናይ ዌብሳይት ሊንክስ እንድሕር ኣሎ ነዚ ዝምልከት እውን ኣብቲ ስኒትና.com ንዕኡ ዘእንግድ ሴክሽን እውን ስለ ዘሎ ኣብኡ እውን ክወፅእ ይኽእል እዩ። ስለዚ ምትሕብባር ናይ ስኒትና ከዓ ኣይፈለኽን እናበልኩ የቐንየልና ኢለ ደጊመ የመስግነክን። شكرا ዮሃንስ። ኡስታዝ ግርማይ። ብርሃነ ረዳ፣ ኦኬ። أولا أقدم ብርሃነ ረዳ شكر لزودي وألقانيش على الأمسية. الدراسة كانت عن العنف المنزلي، ولكن كيف جاء هذا اليوم، ولماذا اختير اليوم 15 من نوفمبر لهذا اليوم؟ هل تعطونا يعني عن خلفية هذا اليوم؟ هذا هو السؤال حقه بالاختصار. أما بالنسبة ليوهانس، إنه المحاضرة يعني في كلامهم طبعا كانوا ذكروا يعني هذه الأمسية سوف لا تكون محاضرة من المحاضر وما تبقى أن نكون متلقين للمحاضرة، بل كانوا طلبوا منا أن نساهم بكل ما لدينا، فلتكون عطاء وأخذ بدلا أن نكون هم الذي يعطوا ونحن الذي نأخذ. 25 من نوفمبر، أنا لم أعلم عن هذا اليوم قبل الإعلان التي ظهر في البوست، فبالتالي اليوم فهمت أشياء كثيرة. أيضا لم يكن لدي أي علم عنه. من اليوم وصاعدا طبعا أنا فهمت أشياء كثيرة وتعلمت أكثر أشياء كثيرة، ويجب علينا احتفاء بهذا اليوم في كل أيام السنة وتفويت أو نقل مدلولات هذا اليوم إلى الأجيال القادمة. لأنه نحن يعني كمجتمع ذكوري، نحن نفهم إنه الذكور أو الرجل يصدر أوامر فقط على المرأة، وإن لم تلبى هذه الأوامر فبعدها تنشأ المشاكل. لكن مثل هذه الدروس ممكن أن تعيق أو أن تقف مثل هذه المشاكل. فبالتالي يجب أن نتوسع بتقديم هذه الدراسة وأن نفهمها للأجيال القادمة. يعني، وأيضا أخوة ذكروا أشياء كثيرة التي أنا يعني لم يفهمها الكثير. تحول سلوك وطبائع عند المرأة في أوقات مختلفة، سواء كانت في أوقات العادة الشهرية، ثم أضيفت عليها في أوقات الحمل والولادة، ثم في التحول العمري. في كل هذه المسائل في تغير هرمونات، فبالتالي تتغير السلوك. فهذه السلوك يجب أن نفهمها وأن نتعامل معها بإيجابية، بدل أن نفهمها بشيء كأنها أشياء سالبة وكأنها هي تحدي للرجل، وبالتالي الرجل أيضا تبدر منه أشياء ثم تنشب أو تنشأ مشكلة. أيضا المختصين الذي كانوا يتكلموا في هذه المسألة يجب أن يقوموا بتجويد هذه المادة وتعليمها لأهميتها في نشأة في المجتمع وتأثيرها أيضا على الناشئين. أنا أرى هو موضوع مهم جدا. فبالتالي في الختام أقول أنه كنتم ذكرتوا أنه أخت زودي كانت ذكرت أنه في مكتوب، فبالتالي إذا كان هذا المكتوب أيضا وصل إلى مجموعة سنيتنا، فنحن بدورنا ممكن أن ننشره في مواقعنا، ونحن على أتم الاستعداد لتقديم هذه الخدمات إليكم، وشكرا. شكرا أستاذ ግርማይ. أستاذة በየነሽ? أستاذة በየነሽ? መርሓባ። መርሓባ። መርሓባ ኩላኻትኩም፣ ካብ ላዕሊ ክሳብ ታሕቲ ኩልኩም ሰላማት ይብል። ንናይ ገዛ ሓባራዊ ንቕሓት፣ ዘተ ንሓባራዊ ንቕሓት ከዓ ብጣዕሚ እዚ ከም ወትሩ እትገብርዎ ናይ ዓርቢ ዓርቢ እናዓደምኩም ነቲ ሕብረተሰብኣዊ ድዩ ፖለቲካዊ ድዩ ኩሉ ትገብርዎ ከየመስገንኩ ክሓልፍ ኣይደልን። ካብኡ ሓሊፈ ነዘን ክቡራት ኣሕዋተይ ኣልጋነሽ ወዘውዲ ምዚ ናይ ሎሚ ምሸት ኣስተምህሮ ክህብኦ ዝርስያ እንዳመስገንኩ፣ ብጣዕሚ እቲ ዝሃብኦ ኣስተምህሮ ናይ ብሓቂ ግዚኡን ኣብ ቦትኡን ኮይኑ እሞ ነቲ ኩሉ ዝተባህለ ከዓ እቲ ኣካል ናይታ ጓል ኣንስተይቲ ዝኾነ እቲ ወዲ ተባዕታይ ከዓ ርእይትኡ ከስምረሉ ብምምሳዩ ብሓቂ ከይሕበነ ኣይተርፍን። ብጣዕሚ ዘሕብን እዩ። ስለዚ ኩሉ ተባሂሉ እዩ እቲ ዝበልኦ። ኣብዚ ናይ ምውጋድ ዘይቤታዊ ዓመፅ ናይ ደቂ ኣንስትዮ ብሓደ ምሸት ዝውዳእ ኣይኮነን። እቲ ዝሃብኦ ርእስቲ እውን ክሳዕ ሕጂ ከዛርብ ፀኒሑ ብጣዕሚ ፅቡቅ እዩ። እታ ግዳይ ዝኾነት መን እያ ክንብል እንተኮይንና እታ ጓል ኣንስተይቲ እያ፣ ህስይቲ ማለት እዩ። እሳ እታ ግዳይ። እቲ ዘቤታዊ ዓመፅ ክንብል ከለና ናይቲ ስድራ ቤት ስለ ዝኾነ ተንኪፈንኦ ነይረን እየን ኣብቲ መእተዊአን ብክልቲኡ ፆታ ማህሰይቲ እዩ። እታ ጓል ኣንስተይቲ ኣብ ልዕሊ እቲ ወዲ ተባዕታይ ማህሰይቲ ተውርዶ ኣሎ፣ ብሕልፊ ኣብዚ ዘመን ሕጂ ዘለናዮ ማለት እዩ። እታ ጓል ኣንስተይቲ ከዓ ዝፀንሐን እንደገና ተወሳኺ ድርብ ዘለዋ እዚ ናይ ሕጂ ግዜ ማለት እዩ። እዚ ክግለፅ ዘምሰየ ብክልቲኡ ወዲ ተባዕታይ ኣላ እናበለ ከሎ ምስ ካልእ ዓይኒ ግፊሓ ጥቕሚ ድዩ ረብሓ፣ እቲ ወዲ ተባዕታይ እውን ክሳዕ ውላዱ ኣይውላድካን እዩ ተባሂሉ ኣብ ጭንቀት ዝወድቕ ብዙሕ ኣሎ ማለት እዩ። ኣነ ክሪኦ ከለኹ ኣብ ምትርጓም ስለ ዝሰርሕ ዝነበርኩ፣ ሕጂ እኳ ኣይትርጉምን እየ። ኣብቲ ዝሰርሓሉ ዝነበርኩ ግን ክንደይ ጭንቀት ኣሕዲሩሎም ደቂ ተባዕትዮ ተጠሊሞም ክሳዕ ሕጂ ኣእምሮኦም ዝተናወፀ ኣለዉ ፈልጥ ከማን ማለት እዩ። እቲ ብሓፈሽኡ እታ ግዳይ ጓል ኣንስተይቲ እያ ክንብል ከለና ግን ናይዞም ክልተ ሰባት እዚኣቶም እንተ ደኣ ውላድ ኣለዎም ኮይኑ ግን ከምዚ ብኣሕዋት ዘውድን ኣልጋነሽን መእተዊ ዝሃብኦ መን እዩ ዝህሰ እንተልና እቲ ክብሎ ዝደለኹ እኳ ብሓቂ ዮሃንስ ኩሉ ተንኪፍዎ ማለት እዩ። ቅድመይ ስለ ዝተዛረበ እቲ ክብሎ ዝነበርኩ ብሕልፊ እቲ ናይ ስድራ ቤት ግዳያት ዝኾኑ መን እዮም ክንብል፣ ህሱያት መን እዮም ክንብል ተኮይንና እቶም ቆልዑ እዮም። ኣብ ማእኸል ይቕርቀሩ ኣለዉ። እታ ስድራ ቤት ቅሳነት ህድኣትን ርግኣትን እንድሕር ዘይብላ ኮይና ልክዕ ከምቲ ዝበሉ ከምቲ ክበሃል ዝፀንሐ ኣብ ቤት ትምህርቲ ስለ ዝምህር ኣነ ኣብ ቤት ትምህርቲ ክትሪኦም ከለካ እቶም ቆልዑ ርእሶም የድንኑ፣ ኣክቲቫት ንፉዓት ዝነበሩ ይሓምቁ፣ የጉድሉ እቲ ናታቶም ካራክተር። ስለምንታይ እዮም ኢልካ ክትሓቶም ከለካ ዝነግሩ ኣለዉ፣ ዘይነግሩ ኣለዉ። ኣብ መጨረሻ ኣብቲ ስድራ ቤት ትሽግር ይወድቕ። ባጋ እቶም ቆልዑ እቶም ስድራ ቤት ኣብነት ናይቶም ቆልዑ ኮይኖም ክንዲ ዝዓብዩ እንደገና ማህሰይቲ ነቶም ቆልዑ የውርድሎም ብሰንኪ እቲ እንቺ ምንቺ ናይቲ ክልተ ስድራ ቤት ማለት እዩ። እቲ ግርጭት ኣሎ ዝፀንሐ እዩ፣ ግን ኣብ ኣዴታትና ክፈትሕኦ ፍትና ይፅቀጣ ይህሰያ ነይረን። ኣብዚ ሎሚ ግን እቲ ናይ ሶሽዮ ኢኮኖሚክ ዘምፅኦ ምዕብልና እቲ ክትዛረበሉ ዲኻ፣ እቲ ሽግርካ ንክትፈትሓሉ ዲኻ፣ እቲ ግዜ ይልውጦ እዩ፣ ይቕይሮ እዩ። ስለዚ ባጋ ንሕና ኣብዚ ነዚ ኩሉ እዚ ከይንገብር፣ ነዚ ኩሉ እዚ ኣስተምህሮ ከይወሃቦ እቲ ሽግራት ኣብዚ ዘለናዮ ሃገር ኣብ ስደት በሊና ኣብ ስደት ንወልዶም ኣለና እዞም ቆልዑ እዚኣቶም። እሞ ኣብ ስደት ዘለናቶም ከም ሶሻል ናይ ንኩሉ ንሕብረተሰብ ዝጥርንፍ ማሕበር እንተዝህልወና ነይሩ፣ እቲ ማሕበር እቲ ብዝተፈላለየ ቋንቋታት ገይሩ ኣመዝጊቡ ነናብ ስድራ ቤት እናሰደደ ንቕሓት ክምህር ምኽኣለ። እዞም ዓዲ ዘለናዮም ብዙሕ ኣሎ። ኣብቲ ናይ ስድራ ቤት ጭንቅታት ከምፁ ከለዉ ብወረቓቕቲ እናተተርጎመ ይወሃቦም፣ ነዚ ከም ዝኣመሰለ ከይጓነፍ ክኣትዉ ከለዉ ማለት እዩ። ስለዚ እቲ ንዓና ጎዲሉና ዘሎ እቲ ማሕበረሰብ ዝበሃል ሓደ ተጣባቂ ማሕበር ወይ ናይ ደቂ ኣንስትዮ ተጣባቂ ስለ ዘይብልና እዩ። ከምዚ ዘን ኣሕዋትና ሕጂ ምፅአኖ ንነዚ ተሓባቢርካ ሓደ ማሕበር ኣቂምካ ነቲ ድልዱል ማሕበር ዝኾነ በስተምህሮ እናሃብካ ነቲ ዝተሃሰየ ስድራ ቤት ከይድካ እናደበስካን እናስተምሃርካን ክትጓዓዘሉ ንነዚ ጎስጓስ ናይ መን የድሊ እንተኢልና ናይዞም ኩልና ኣብዚ ተኣኪብና ዘለና። ብጣዕሚ የመስግን እቲ ንስኻትኩም ኣብዚ ከም ደቂ ተባዕትዮ ነቲ ኩሉ ርእይቶታትኩም ኣለና ብጎንኹም ኢልኩም ነዚ ጉዳይ እዚ ከተተባብዑ ብምርኣይና ኣነ ሓጎሰይ ወሰን የብሉን። ናይ ሎሚ ምሸት ዝውዳእ ኣይኮነን፣ ከይንወሓልኩም ቀፃሊ እዩ። እዚ ዕዮታት እዚ ክዕየዮ ከዓ ናይ ኩላህና ስራሕ እዩ። እዚ ኣብ ተበጊሱ ዘሎ እምነ መሰረት ገይረናሉ ዘበገስኦ እዘን ኣሕዋት እዚ ከዓ መቓልስተይ፣ ብፆተይ፣ ደቂ ማሕበረይ ስለ ዝኾና ኣጆኻትክን እናበልኩ የተባብዕ ማለት እዩ። Thank you። የቐንየለይ። شكرا. أستاذة خير ياسين. أستاذة خير ياسين. خير ياسين معي؟ أوكي، أدو. تفضل يا أستاذة خير. مساء الخير. مساء النور. أولا أشكر الأختين العزيزتين الجانيش والأخت زودي على الشروح، يعني كفوا ووفوا يعني عن المعاناة التي تعانيه المرأة بصفة عامة، وخاصة في مجال العنف الأسري أو المنزلي، وأيضا معاناة المرأة الأريترية المهاجرة يعني. وأحب أن أشكرهم وأشكر الغرفة أيضا وإدارتها يعني على هذا الموضوع. بالنسبة لموضوع المرأة، هو عادة بيقولوا المقولة اللي بتقول الشعوب تندمج مع تراثها، بيقول يعني. وبالتالي العلاقة بين المرأة والرجل هي بمعنى قضية شعب أو قضية مجتمع، هي يعني ما تنفصل يعني، لأن عادة الناس بتجود في المجال الاقتصادي، المجال التعليمي، الثقافي، التراثي يعني، ومن ضمن القطاع ده يعني، لأنه والتجويد الأجيال، وده معناها شنو؟ المجتمع يتكون من مرأة ورجل، وبالتالي قضيته واحدة يعني. قد تكون يعني في بعض مزاياها تأخذ، خاصة لما تطرح نتيجة التطور اللي ماشي لقدام، تطرح بعض القضايا التراثية تكون ما عندها مكان، وبالتالي لما يكون في هناك يعني أنظمة عادلة وقوانين ودساتير موجودة بتحل القضايا اللي تطرح أمام الاسمين. فأنا بشوف قضية المرأة ما تنفصل من قضية الرجل ولا من قضية المجتمع يعني، لكن أخذت أشكالات بتاع كلاش يعني بين الرجل والمرأة، وده يفقدها يعني العطاء بتاعها بشكل صحيح. عندما تكون المسألة يعني مسألة حدية ومقابلة يعني، فبالتالي الناس بتنسى مسؤوليتها المجتمعية، وهي الأساس كوظيفة يعني لهؤلاء العنصرين يعني. فدي واحدة. النقطة الثانية بالنسبة للمرأة هنا في المهجر، بالتأكيد يعني في عوائق كثيرة، والمجتمع عندنا هنا مجتمع أغلبيته مجتمع مادي يعني، ومجتمع استهلاكي، والناس اللي بتجي هنا بظروفها الصعبة، وزي ما ذكروا الأخوة يجي إما المرأة وراها وبعدين يلحقوها أبنائها أو الراجل وهكذا يعني. ودي ذاتها عندها صعوبات. وأحيانا كمان يعني غالبية المهاجرين أو الناس اللاجئين خاصة يعني بيكونوا يتلقوا المساعدات الاجتماعية بشكل شبه دائم الأغلبية، ودي عندها ذات مردود يعني سيء جدا في علاقة الناس ببعض. وبالتالي يعني المسألة عشان نحلها المفروض تكون القضية مش إنه نحن نشوف المرأة حصل لها شنو والراجل عمل لها شنو، ولكن المفروض يكون عندنا برنامج اسمه شؤون المرأة، أو عفوا شؤون الأسرة. والأسرة تتكون من الرجل والمرأة والطفل، وبحيث يكون تركيزنا في عملية كيفية تجاوز هؤلاء الناس في الصعوبات، إن كانت نفسية أو مادية أو اجتماعية، كيفية الإنسان، العناصر الثلاثة بتاع الأسرة يتجاوزوها ويخلقوا علاقات يعني تكون إلى حد كبير إيجابية. فحكاية التفصيل بشكل حدي بتدي يعني، وهنا نحن دائما الرجل متهم، وبالتالي كثير من النسوان يعتدوا على الرجال يعني، ويكذبوا ويقولوا عمل لنا وضربنا وما عايزين وما بعرف شنو، حاجات كثيرة يعني ضمن العنف المنزلي يعني. والعنف المنزلي بتعني الكل يعني، المرأة والراجل يعني. لكن المفروض الناس دائما تركز في العلاقة دي، لأن العلاقة المهمة هي علاقة المجتمع، كيف الناس بتجود مجتمعها أجيالها، ودي ما بتجي إلا من خلال تكامل العلاقة بين المرأة والرجل. وفي الإطار ده الناس بتجي بتعالج المسألة من غير تعصب أو من غير يعني كل واحد يحاول يلبس الثاني هو الجانب الخاطئ. في القضايا النفسية اللي ذكرتوها موجودة، يعني إحنا دائما في أريتريا بنتذكر يعني موضوع بعد موضوع الولادة، المرأة تكون عند أهلها أو في بيتها ل40 يوم، يعني قاعدة يخدموها يا أمها يا حماتها وكده يعني. وده أيضا عنده نفس الكلام اللي يؤهل المرأة أن تكون نفسياتها كويسة، أن تستعد وتستعيد عافيتها وتتعامل مع طفلها إن كان الأول أو إن كان الثاني أيضا تستعيد التعب وكده. فده كله جوانب نفسية المجتمع كان يحاول يجاوب عليها ويساعد المرأة، لكن للأسف الشديد مع التشرد ومع الهجرة والوحدة براها وكده، فلازم يعني المسائل دي تتفجر يعني داخل الأسرة بين، والرجل نفسه نفس الشيء بيعاني غربة وبيعاني تشرد وبيعاني ظروف نفسية ومادية صعبة أيضا، يعني إلا ما ندر يعني الناس إمكانياتهم تكون كويسة. فبالتالي نحن يجب أن ننظر المشكلة في كليتها، يعني إنه شؤون الأسرة، الرجل والمرأة والطفل، وكيف نعالج هذه المسألة ضمن برامج بحيث هؤلاء يعني يتلقون كيف يعني يساعدوا بعض ويتجاوزوا الصعوبات بتاعتهم يعني. وشكرا. شكرا أستاذ خيار. أستاذ قرمي. بالنسبة للأستاذ خيار، أولا ብቐዳምነት የቐንየልና ነዚ ዝነገርክንኦ። እቲ ጸገማት ጓል ኣንስተይቲ ብዝግባእ ተገሊጹ፣ ዝምድናን ሰብኣይን ሰበይትን ድማ ማለት ኣብ ውሽጢ እቲ ጉዳይ ናይ ሕብረተሰብ ስለ ዝኾነ ኣብ ምምዕርራይ ናይቲ ሕብረተሰብ፣ ነቲ ሕብረተሰብ ኣብ ምቕናዕን እቲ ሕብረተሰብ ብቕኑዕ ኣገባብ ኣብ ምኻድን ዝፍታሕ እዩ። ክልቲኦም ጥራይ ከም ዝተተፋነንቲ ሰብኣይን ሰበይትን ኢልካ ምቕማጡ ዘይኮነ፣ ንገዛእ ርእሱ ሰማይሲ ከምቲ ዝበሃል ብሰብኣይን ሰበይትን እዩ ዝኸውን። ስለዚ እቲ ክንሪኦ ዘለና ኣብቲ ሕብረተሰብ ብዙሕ ሃሳዪ ባህላዊ ነገራት ኣሎ እዩ። እዚ ድማ ነቲ ሕብረተሰብ ወይ እውን እቲ ኣላዪ ናይቲ ሕብረተሰብ ዝኾነ ነዚ ጉዳያት እዚ ከስተኻኽሎ ክከኣል ኣለዎ። ግን ኮይኑ ግን ኣነ ፈላሊኻ ዝረአ ነገር ኣይኮነን። እወ ኣብዚ ምዕራብ እንተ ደኣ ኮይኑ እቲ ኩነታት ፍሉይ እዩ። ፀገማት እውን ብዙሕ እዩ። ምክንያቱ ካብቲ ሓገዛት ዝመፅእ ጀሚርካ፣ ካብቲ ኣረኣእያታት ጀሚርካ፣ ኩሉ ነናቱ፣ ኩሉ በብወገኑ ይጎይ። እዚ ኩሉ ፀገማት እዚ ኣለውዎ። ስለዚ እዚ ሽግር እዚ ናይ ስድራ ቤት ግን ኣነ እዚ ጉዳይ ናይ ሰብኣይን ሰበይትን ኣብ ክንዲ ኣብ መንጎ ክልተ ተተፋናንቲ ኣካላት፣ ሓደ ወገን ሰብኣይ በቲ ካልእ ወገን ሰበይቲ ኣቐሚጥና ኣብ ክንዲ ንሪኦ፣ ኣብ ጉዳይ ናይ ስድራ ቤት፣ ኣብ ውሽጢ እዚ ጉዳይ ናይ ስድራ ቤት ከዓ እቲ ሽግር ክርኦ ኣለዎ። ኣብቲ ስድራ ቤት ክንብል ከለና እታ ሰበይቲ ኣላ፣ እቲ ሰብኣይ ኣሎ፣ እቶም ህፃናት ኣለዉ። በዚ ኣገባብ እዚ፣ እዚ ኣብ ውሽጦም ዘሎ ሽግር ከም ሓደ ኣሃዱ ወሲድካ ከመይ ይፍታሕ ክንሪኦ ክንክእል ኣለና። ብናይ ምትፍናን መንገዲ ክንሪኦ ከዓ የብልና። ምክንያቱ እቲ ዘቤታዊ ዓመፅ ብክልቲኡ ሸነኻት እዩ ዝካየድ። ኣብ ገሊኡ እቲ ሰብኣይ ኣብ ልዕሊኡ ዓመፅ ዝኸደሉ፣ ኣብ ገሊኡ እውን እታ ሰበይቲ። ግን ኣብ እዚ ብልክዕ ክንፈትሖ ከለና፣ ክንሪኦ ከለና ኣብታ ስድራ ቤት ክንሪኦ ኣለና። ከምኡ እውን ብዙሕ ዝዘከርኩሞ ነገራት ነይሩ። ብፍላይ እቲ ኣብ እዋን ሕርስን ወርሓዊ ናይ ጓል ኣንስተይቲ ኣብ ዝመፀሉ እዋንን ኣብዚ ኩሉ ሸነኻት እዚ ፅቡቅ እቲ ዝበልኩሞ። ኣብ እዋን እዚ እውን እቲ ስድራ ቤት ይፈልጦ ስለ ዝነበረ ወይ እቲ ማሕበረሰብና ይፈልጦ ስለ ዝነበረ ኣብ እዋን ሕርስን ጥርስን መብዛሕትኡ ግዜ እታ ጓል ኣንስተይቲ ምስ ስድራኣን ምስ ደቃን ምስ ቤተሰባን ተሕልፎ ስለ ዝነበረ እዚ ሽግራት እዚ ብዙሕ ኣይርአን ነይሩ ማለት እዩ። ሎሚ ግን ኣብ ስደት እዚ ዕድል እዚ የብልናን። ስለዚ እታ ሰበይቲ ናታ ፀቕጥን ናታ ጭንቅን ናታን ፀገማታን ኣለዋ። እቲ ሰብኣይ እውን ከምኡ ናቱ ኣለዎ። ስለዚ ኣብ ውሽጢ እዚ ኩሉ ስድራ ቤት ብዓቢኡ ክንሪኦ ክንፍትን ፅቡቅ እዩ። እቲ ኣስተምህሮ ካልእን እውን እዚ ሓጋዚ እዩ። ናይ ቢለነሽ። ሶሪ። ናይ ቢለነሽ። ናይ መን ነይሩ? ናይ በላይነሽ። እወ፣ እወ። طبعا هي حيت الجميع، وأشكر حوار الوعي المشترك، كما أحيي للأخوات وأشكرهن المحاضرة القيمة، وأيضا أحس بالفخر للإضافة القيمة من الرجال، لأنه لتعميق هذا الفهم. فالعنف المنزلي هو ذو اتجاهين، ليس هو يعني ذو اتجاه واحد. أيضا العنف المنزلي يكون يمارس ضد الرجل أو ضد المرأة. أنا كمترجمة، والأطفال أيضا. أنا كمترجمة طبعا شاهدت حالات كثيرة إنه ظلم منها أو مورس عنف ضد الرجل، وطبعا أصبحوا لديهم مشاكل كثيرة، ويعني فهذه المسألة يجب أن نأكد عليها، إنه العنف هو ذو الاتجاهين، يمارس من المرأة، وإن كان إنه يعني هو أكثر في الاتجاه الآخر، لكن هو ذو اتجاهين. والمتضرر الأكبر هو الأطفال. الأطفال طبعا التي تمارس في دارهم العنف المنزلي، تلقاهم في المدارس مهمومين، ضعيفين، غير منشرح، لا يلعب، لا ينط مع الذي ينط ولا يجري مع الذين يجروا. وإن سألته يحاول يخفي المشكلة اللي موجودة في البيت. ففي النهاية يكون إنه يعني عقله يعني يكون غير راجح مثل عقول الأطفال الذي لا يعانون من هذه المشكلة. إذن هذه هي المشكلة. اليوم في إمكانية لحل هذه المشكلة، هي متاحة، مثل ما ذكر، يعني هو فقط طلب المساعدة. وأيضا في ما ينقصنا لعلاج لهذه المسائل بالنسبة لأوضاعنا نحن هو عدم وجود جمعية أو جالية تقوم بهذا العمل، تقدم إرشادات، تقدم مساعدات، تدي كل ما يحتاجه الإنسان. وعلى من تقع هذه المسؤولية؟ على من تقع هذه المسؤولية هو سؤال كبير. هذه المسؤولية تقع على جميع أفراد المجتمع الموجود في المهجر، في أي دولة التي يقيمون عليها. فكما هي المشكلة هي مشكلة اجتماعية، أيضا حلها هو حل جماعي. شكرا أستاذ ግርማይ። ኣልጋነሽ፣ ያ ዘውዲ። ዲና ሕፅር ኣቢለ ከብለ ኣብታ ናይ ብርሃንን ናይ ዮሃንስን እየ ከብል ደልየ ማለት እዩ። ብርሃነ፣ እቲ መዓልቲ ዕለት 25 ብሰንኪ ተን ኣሕዋት ዝመፀ እዩ። ብሰንኪ ተን ኣርባዕተ ኣሕዋት፣ እቲ ሓብተን ስለ ዝተማህረት ናይ ኣሕዋታ ዶኩመንት ክትሕዝ ክኢላ ማለት እዩ። እቲ ቀንዲ ግን ውዑይታት ጥራሕ ኣብኡ ኣተና፣ ኣብ ካልእ ዝኣተናሉ ምክንያታት፣ ቀልጢፍና ዝኣተናሉ ምክንያታት እቲ ግዜ ክንጥቀመሉ ኢልና ኢና። ሎሚ ማለት ትማሊ ኩልኻትኩም ኣብ እዚ ኣብ ዲያስፖራ ዘለና ሰባት እቲ ቤተ መንግስትታት ብምልኡ ኦራንጅ መብራህቲ ተወሊዑ ውዒሉ ኣብ ዜናታት ክንሰምዖ ውዒልና። እንታይ እዩ ኮይኑ ኢልናስ ኣብ ኢንተርኔት ኣቲና እውን ክንረኽቦ ስለ ንኽእል ንዓኹም ኣነ ሎሚ ክምህረኩም ኣይደልን እየ። እንታይ እዩ እቲ ታሪክ ናይተን ደቂ ኣንስትዮ፣ እንታይ እዩ እቲ መዓልቲ ከማን ኣይደሊን። እዚ ናይ ዘቤታዊ ግፍዒ ንምቕንጣት ዝብል መዓልቲ ምዃኑ፣ እንታይ እቲ ዘቤታዊ ግፍዒ ግን ንዛረበሉ ኣለና ማለት እዩ። እቲ ኣብ ውሽጡ ከዓ ኣቲኹም በብቋንቋኹም በብትፈልጥዎ ቋንቋታት ኣቲኹም ኣብ ኢንተርኔት ክትረኽብዎ ትኽእሉ ኢኹም ማለት እዩ። ታሪካዊ ኣመፃፅኡ ስለምንታይ ንዕለት 25 መሪፀንኣ ናይተን ኣሕዋት ምዃና እያ ክሕብር። ኣብኡ ከለኹ ንዮሃንስ ኣይተልቅቕ እንድዩ ኣይጠልቅቕ እንድዩ፣ እቲ ትህቡና ዘለኹም ሓገዝ ዝርኢ ስለ ዘለኹ ወይ ናይ ሓባር ስራሕ ክንሰርሕ ኣለና፣ ከም ሕብረተሰብ ሓባር ስራሕ ክንሰርሕ ኣለና ኢሉ ነይሩ ክቡር ሓውና ናይ ሽወደን። ዘለኹም ብኩልኻትኩም እቲ ክትገብርዎ ትደልዩ ድልዋት ኢና ኩላህና ማለት እዩ። ናይ ደቂ ኣንስትዮ ጥራሕ ኣይኮነን፣ ናይ ደቂ ተባዕትዮ ጥራሕ ኣይኮነን፣ ናይ ዓበይቲ ኣይኮነን፣ ናይ ንኣሽቱ ኣይኮነን፣ ናይ ሙሉእ ሕብረተሰብ ስለ ዝኾነ ብሓባር ኮይና ጥራሕ ኢና ክንፈትሖ ንኽእል ሽግር። ዮሃንስ፣ ዕድል ዝሃብካና ፅቡቅ እዩ፣ ቀኒልና ሒዝናዮ ኣለና ማለት እየ። ጥራሕ ከምኡ ደይኮነሲ ፅሑፋት ሕጂ ትርጉም ደሎ ጥራሕ ደይኮና ክንህብ ዘለናስ ናይ ሓባር ፖድዮም ዲስኩስዮን ክንገብር፣ እዚ ብዝርርብ ዝፍታሕ ነገር እዩ፣ ብሓሳባት ምልውዋጥ ዝፍታሕ ነገር እዩ። ሕጂ ከምኡ ስለ ዝኾነ እዚ ዝኣመሰለ ዕድላት ኣቲና እንታይ ሽዑ ዩቱብ መሊእካ ክትሰዱ ማለት እዩ። ቀኒልና ሒዝናዮ ኣለና እታ እየ ክብል ይኽእል። ዘውዲ። ይቕሬታ፣ ዓንተበይ ተኣሽሙ ባትሪ ስለ ዝወዳእትኒ ወፅኤ ኣብታ ክዛረበላ ደልየ ዝነበርኩ፣ ሶሪ። የቐኒየልና ንኩላቶም ኣሕዋት ርእይቶኦም ዝሃቡ፣ ንብርሃነ፣ ንዮሃንስ፣ ከምኡ ነዛ ክፍልቲ ሓብትና ሽማይ ሓስኳን ደንጌ ስለ ዝኣተኹም ብጣዕሚ ከመስግን ደሊ። ከምቲ ሕጂ ኣልጋነሽ ክትብሎ ዝፀንሐት፣ እቲአን ብተን ሰለስተ ኣሕዋት እቲ ኣብ ዶሚኒካን ሪፐብሊክ ብ30ታት ዝነበረ ናይ ዲክታተር ተኣሽሙ እዩ። ሕፅር ሕፅር ኣቢልና እቲ ፅሑፋት ኣሎ፣ እሱ እውን ክንሰዶ ኢና። ቅድሚ 2017 ረሲዕካዮ ካይትኸውን እምበር ናታተን ኣሕዋት እውን ዘርጊሕካልና ኔርካ፣ ዘርጊሕካለይ ኔርካ ዮሃንስ፣ ረሲዕካዮ ኢኻ እምበር ፋሚሊ ሌርባ እንድሕር ክስታይ ጌርካዮም ኮንካ ናተን ታሪክ እዩ ነይሩ። እታ ዝሞታላ ዕለት እያ ብ61። ኦኬ፣ ንሳ እያ ዘኪርያ ሕጂ። ዘኪርካያ ምሽ? ነሳተን ዝተቐትላላ ዕለት እያ። ሕጂ እቲ ኣብ ልዕሊ ደቂ ኣንስትዮ ዝወርድ ዓመፅ ብዝያዳ ክስታይ ዝገብሮ ምስ ኣሲረን ተቢለን ጥራሕ ዘይኮናስ ሙሉእ ስድራ ቤት ብሰንከን ተጨፍጪፉ፣ ከምኡ እውን ኣብቲ እስር ቤታት ኣብ ነብሰን ማለት እዩ ፆታዊ ዓመፅ ተኻይድወን። ንሓደ ሰብ ክትቀትሎ፣ ንሰብኣይ ክትቀትሎ ነታ ሰበይቱ ኢኻ ትዕምፀሉ እንዳረኣየ ማለት ሲ ብዝያዳ ትጥቀመለን ብዝያዳ። ሕጂ ኢንተርናሽናል ደይ እተን ተጨፍጪፈን ተቐቲለን እሞ ሃኒ ፆታዊ ዓመፅ ኣብ ርእሰን ወሪድወን ዝለዓለ ግፍዒ ኣብ ርእሰን ዝወረደ ስለ ዝተምሃራ እምቢ ንዓመፅ ስለ ዝበላ እዋን እዩ ማለት እዩ። እሱ ቴንኪዩ፣ እታ ስእሊ ተቕርበልና ኣለኻ። እዚአን እዘን ሰለስተ ኣሕዋት። እቲ ፅሑፍ እውን ሕጂ እንደገና ከም ብሓድሽ ሸር እንተትብሎ ደስ ምበለኒ። እቲ ፅሑፍ ከም ልቢ ወለድ ዓይነት እዩ፣ ግን እቲ ናታተን ታሪክ እዩ ነይሩ። ብ2017 ብሰናይ ክስታይ ጌርካ ዘቕረብካለይ። ቪድዮ ኣላ። I think ተኣሳሲርና ትግርኛ ተተርጎመ ተኣሽሙ ጌርና፣ ግን ኩሉ ሰብ ሕጂ ተኣሽሙ ገብሮ ኣሎ። ንሕብረተሰብና እውን ክነፋልጦ ስለ ንደሊ ብጣዕሚ ኢና ንሕጎስ። ሓንቲ ለበዋ ንደቂ ኣንስትዮ፣ ነዛ ሕጂ ሓፍትና ትዛረቦ ዝፀንሐት፣ ፅቡቅ እንድዩ ንኩሉ ሕብረተሰብ ክትሕግዝ። ንሓንቲ ጓል ኣንስተይቲ እንተምሂርካ ንሙሉእ ስድራ ቤት ተምህር ኣለካ ማለት እዩ። ንሓንቲ ጓል ኣንስተይቲ ተበዲልካ ከዓ ንሙሉእ ስድራ ቤት ኢካ ትብድል። ሕጂ እቲ ፀገም ናይ ጓል ኣንስተይቲ ናይ ፋሚሊ ኢሹ ክትገብሮ እውን ቁናዕ ኣይረኽቦን እየ ኣነ። ንምንታይ ነታ ጓል ኣንስተይቲ ከይሓከምካ እቲ ፀንቂ እዩ እቲ ዳሕራይ። እቲ ቀዳማይ ሕማም ናብታ ልዕሊ ጓል ኣንስተይቲ ዝወርድ እዩ። ሕጂ ኣብዚ እውን ክንጠንቀቕ ኣለና በሃልቲ እየን። ብዙሓት ደቂ ኣንስትዮ እውን ከምኡ ብላ እየን። ናይ ፋሚሊኡ ብስድራ ቤት ዶ ብክስታይ ዶ ኢልካ ክስታያት ዝግበር ኣሎ፣ ሚኒማይዝ ምግባር ኣሎ። ኣብኡ ክንጠንቀቕ ኣለና። እታ ጓል ኣንስተይቲ ከም ምልእቲ ተኣሽሙ ናይ ሓባር ክስታይ ዘይኮነ ኣብቲ ፓኬጅ ዘላ ወይ ኣንደር ኤጅ ምስቶም ቆልዑ ተሓዊሳ ምስ ስድራ ዝሓዊሳ፣ ብነብስና ንሕና ንደቅና ኢና ንቐድም ወይ ንፋሚሊ ኢና ንቐድም። እታ ጓል ኣንስተይቲ ኣደ ጥራሕ ኣይኮነትን ወይ ሰበይቲ ክስቶ ጥራሕ ኣይኮነትን፣ ርእሳ ዝኻለት ምልእቲ ሰብ ምዃና ተኣሚንና፣ እዚ እውን ካልቸር እቲ ንነብሮ ዘለና ሓንቲ ሰብ ምስ ትመሃር ስለምንታይ ኢላ ክትሓትት እያ። እቲ ፍልጠትን እቲ ንነብሮ ዘለና ህይወትን ምስ ዓለምና ማዕረ ኮይንና እውን ፀገማት ምእንታን ከየምፅኣልና ንክንነቃቃሕ ይሕግዘና ማለት እዩ። የቐኒየለይ ፅን ኢልኩም ዝሰማዕኩምኒ ብጣዕሚ ሕጉስቲ እየ ሎም ምሸት ምሳኹም ዘምሰኹ። ቴንክ ዩ ከዓኒ ቅድሚ ሕጂ ዝገበርካልና ፕሮፖዝ ዝገበርካልና እውን ፅቡቅ ሕቶታት ኢኹም ሓቲትኩምና። ኩሉ ዶኩመንት ክንሰደልኩም ኢና። ቴንክ ዩ፣ የቐኒየለይ። شكرا أستاذ جرماي. أبو ناصر، ممكن إضافة بسيطة ليش يوم 25؟ تفضل أستاذ ناصر. ያ ስለምንታይ ዕለት 25 ናይ መዓልቲ ኢንተርናሽናል መዓልቲ ዓመፅ ናይ ደቂ ኣንስትዮ ዝምልከት ብሓፂሩ ብእንግሊዘኛ ኣብኡ ከለዉ ካብ ዊኪፔድያ ረኪበያ ከንብባ መግለፂ ንክትከውን ጥራይ። Thank you. Yes, the date is based on the date of the 1960 assassination of the three Mirabal sisters, political activists in the Dominican Republic. The killings were ordered by Dominican dictator Rafael Trujillo. Then in 1981, activists at the Latin American and Caribbean feminist encounters marked November 25th as the day to combat and raise awareness of violence against women more broadly. On February the 7th, year 2000, the date received its official UN resolution. ስለዚ ከምቲ ዝገለፅክዮ እቲ መዓልቲ መዘከርታ ነዘን ሰለስተ ሚራብል ኣሕዋት ዝተቐትላሉ፣ እሱ ከዓ በቲ ናይ ዶሚኒካን ሪፓብሊክ ፕሬዚደንት ዝነበረ ሽዑ ራፋኤል ቱጄሮ ዝተቐትላሉ መዓልቲ እዩ። ዳሕራይ ኣብ 1981 ኣክቲቪስትስ፣ ዊመን ኣክቲቪስትስ ኣብ ካሪቢያን እዛ መዓልቲ እዚኣስ ከም ኣዌርነስ ናይ ዶሜስቲክ ቫዮለንስ ንክትከውን ፀዊዐን። ኣብ ፌብሩዋሪ 7 2000 ዓመተ ምህረት UN ሪዞሉሽን ወፂኣ እዛ ዓመት እዚኣ፣ እዛ መዓልቲ እዚኣ ክትክበር ከም ዘሎ ዓመት ዓመት። የቐንየለይ። ترجم مداخلتك أو إضافتك أستاذ محمد. شكرا. يا ترجمة بسيطة، يعني ليش يوم 25 نوفمبر هي يعني يوم يقام فيه الاحتفال بالعنف ضد المرأة، يعني العنف المنزلي ضد المرأة، فهو يعني ذكرى لثلاثة أخوات في دومينيكان ريبابليك إنه قتلوا بسبب اكتيفيتي حقهم بتاع سياسة، يعني ضد العنف. بالضبط، نشاط سياسي ضد العنف ضد المرأة، واغتيالهم كان أجيز من قبل رئيس دومينيكان في وقتها اسمه رافائيل توجيرو. بعدين في سنة 1981 في مجموعة من النشيطات في أمريكان كاريبيان قالوا إنه يوم 25 هذا لازم يكون ذكرى ضد العنف، ذكرى العنف ضد المرأة بسبب موت الثلاثة نساء ديل. وفي يوم 7 فبراير سنة 2000 الأمم المتحدة أجازت اليوم هذا يوم عنف ضد المرأة المنزلي. وشكرا. شكرا لك أستاذ ግርማይ። أستاذ ግርማይ። ما في شيء، لب الكلام هو اللي قال له ناصر إدريس، يمكن هو هذا كانت السؤال اللي كان. ناصر إبراهيم، نعم. ناصر إبراهيم. أوكي. وبعدين أنا يعني شوية بس حتحرك شوية. تمام. إذا كان الأخ ناصر ممكن كلمة كلمتين اللي يقدر يعمل، لأنه أنا خليته تمام، ارتاح، ارتاح. شكرا لك أستاذ ግርማይ. ضد نصيحة الأطباء هي هذه 4 ساعة شوية. ربنا يشفيك ويعافيك إن شاء الله. أستاذ ناصر إبراهيم، لو سامعني افتح المايك أستاذ ناصر. يا أبو ناصر، لو ساعدني نترجم. أستاذ ግርማይ مريض بظهره والله العظيم، مريض وشغال معنا. طيب. لو خلصنا يكون أفضل يا عمي، لأن الوقت ماشي. خلاص، إن شاء الله. أسي كل أربع أنفار هناخدهم سريع إن شاء الله. أدو. ሰላም። መርሓባ። ዝኸበርክን ዝኸበርኩም ኣሕዋት፣ መጀመርያ ሰላምታ ይብፅሕኩም። ቀፂለ ነዛ መደብ እዚ ተዳሉ ዕድል ዝሃብኩምና ኣሕዋት ምስጋናይ ከብፅሕ ይደሊ። ይቕሬታ፣ ኣነ ዶንጌ ኣትየ ኣብ ስራሕ ስለ ዘምሰኹ፣ ብዓብዩ ነተን ዝተኸታተላ ዝተኸታተሉ ከዓ ኣብ ከምዚ ዓይነት ናይ ዘተ መስርሕ መምህርን ተምሃራይን ኣይኮንናን ንኸውን። እንታይ ደኣ በንጻሩ ተዛቲናስ ሓደ ሽግር ስለ ዘሎ ፍታሕ ከመይ ጌርና ነምጽእ ኢና ንጽዕር። ዘቤታዊ ዓመፅ ኣሕዋትና የቕሪበን ኣለዋ ምሸት፣ ወላ ዶንጌ ተኣትኾ ብዙሕ ካብአን ዝተምሃርኮ ስለ ዘሎ ንሓፍቲ ኣልጋነሽን ዘውድን በዚ ኣጋጣሚ ብሽም ኩለን ደቂ ኣንስትዮ ምስጋናይ ክቕርበለን ይፈቱ። ዓመፅ ዝተፈላለየ እዩ። ምናልባት ብድሕሪ ሕጂ ገዛ ዕድል ክበና ከም ዝበና ንተኣማመን ኢና። ደቂ ኣንስትዮ ኣብዚ መፂና ንክንዛረብ ብዙሕ ምትብባዕ እዮም ገይሮምና። ብዙሕ ብዙሕ ማእለያ ዘይብሉ፣ ዳርጋ ኣነ ልዕሊ ሓደ ዓመት ይሓቱና ነይሮም፣ መፂኽን ተዛረባ ኣብ ናትክን ጉዳይ ኣብ ሃገር ናይ ጉዳይ ይብሉ ስለ ዝነበሩ፣ ሕጂ ድሮት መንገዲ ተኸፊቱ ስለ ዘሎ ሎሚ በዚ ዘቤታዊ ዓመፅ ንኸዶ ኣለና። ኣብ ዝቕፅል ግዜታት ግን እቲ ተኣሳሰረ ስለ ዝኾነ ዓመፅ በበይኑ ዓይነት ዓመፃ ስለ ዘሎ ኣበይ ይራኸብ ኣበይ ከይፈናተት፣ ከመይ ጌርና ከነዚ ዝተፈላለየ ዓመፅ ናይ ሓባር ፍታሕ ንረኽበሉ ግዜ ወሲድና ብሓንሳብ ክንዛተየሉ ኢና። ናይ ሎሚ ተርእስቲ ብዓብዩ እቲ ዘቤታዊ ዓመፅ እዩ። ዘቤታዊ ዓመፅ እወ ኣብ ሓደ ስድራ ቤት ዝግበር ዓመፅ እዩ። ብኡ ከዓ እዩ ዘቤታዊ ዓመፅ ዝበሃል። ሕጂ እቲ ስድራ ናይ ሰብ ሓዳር ቆልዑ ክህልዎም ይኽእል እዩ፣ የዕሩኽ ክኾኑ ይኽእሉ እዮም፣ ጥራይ ሰብ ሓዳር ዘይኮነ ኣብ ውሽጢ ተፃመድቲ ዝርከብ ፀገም እዩ። ነዚ ውሽጢ ተፃመድቲ ዝርከብ ፀገም ብፍላይ እቲ ዓብላሊ ሓይሊ ዝኸውን ኩልና ንፈልጦ ኢና። ኣብ ዓለምና ሲ በቲ ፍርቂ ናይቲ ፆታ ዝተዓብለለ እዩ። ዝተዓብለለ ስለ ዝኾነ ኣብ ውሽጢ እቲ ዘቤታዊ ዓመፅ ከዓ ወይ ኣብ ውሽጢ ስድራ ቤት ወይ ኣብ ክልተ የዕሩኽ ዘሎ፣ ኣብ ገሊኡ ሃገራት ምዕቡል ስለ ዝኾነ ትምህርቲ ኣሎ፣ ስራሕ ናይ ዕድል ኣሎ፣ ተንቀሳቂሰን ክመፃ ስለ ዝኽእላ ቁሩብ ዝሓሸ ይኸውን። የለን ማለት ኣይኮነን። ከምዚ ንሕና ዝመፃናሉ ዓድታት ከዓ ገና ኣብ መስርሕ ዘሎ ዝሓሸ ዝበሃል ዘይብሉ እዩ ነቲ ዘቤታዊ ዓመፅ። እንታይ ኢና ደኣ ክንሓስብ ዘለና? እንድሕር ሓንቲ ጓል ኣንስተይቲ በቲ ካሊእ ፆታ ትዕመፅ ኮይና ሸኸም ናይ መን እያ ክንምልሶ ክንክእል ኣለና። ሸኸም ናይ ሕብረተሰብ እያ። ዝተዓመፀት ጓል ኣንስተይቲ፣ ዝተሰቃየት ጓል ኣንስተይቲ ዝተፈላለየ ሕማማት ከጋጥማ እዩ፣ ዲፕሬስዮን ክመፅእ እዩ፣ ነብሲ ምቕታል ክመፅእ እዩ። ነቶም ተዕብዮም ዘላ ቆልዑ ከምዚ ዓይነት ፀገም ዘጓንፋ ጓል ኣንስተይቲ ብግቡእ ኣብ ቦታኦም ከተብፅሖም ንደቃ እውን ኣይትኽእልን እያ። ነዚ ኢና ኣብ ግምት ከነእትዎ ዘለና። ሕጂ ነቶም ፍርቂ ሕብረተሰብ መፃምድትና የሕዋትና እስኹም ጥራይ ኢኹም ከምዚ ትገብሩ ዘለኹም ኣይኮናን ንብል ዘለና፣ በንፃሩ እዩ። እዚ በደላት ዝፍጠር ስለ ዘሎ ምእንቲ እቲ ሕብረተሰብ እውን ሽኸም ከይወርዶ ወዱን ጓሉን ክፀሮ ዝኽእል ኣካል ከይመፅእ ኣክንዲ ክንፀዋወር ንነብርሲ ብሓንሳብ ጉዕዞ ምእንቲ ክንቅፅል ኣብቲ ውሽጢ ዘቤታዊ ዓመፅ ዝግበር ከመይ ጌርና ነዕርዮ እዩ። ኣብ ውሽጢ እተን ዘቤታዊ ዓመፅ ኣርባዕተ እየን መብዛሕትኡ ግዜ ዘጠቓለላ። ሓደ ዓብዪ ፆታዊ ዓመፅ ኣሎ፣ እቲ ካልኣይ እቲ ኣካላዊ ዓመፅ ኣሎ፣ ሳልሳይ እቲ ቁጠባዊ ዓመፅ ኣሎ፣ እቲ ራብዓይ እቲ ስነ ኣእምሮኣዊ ዓመፅ እዩ። ሕጂ እቲ ስነ ኣእምሮኣዊ ዓመፅ እሱ እዩ እቲ ጀማራይ። ድሕሪ ምፅራፍ ኣሎ፣ ድሕሪ ምጉብዕባዕ ኣሎ። ድሕሪ እዚ ናበይ እዩ ክመፅእ፣ ናበይ እዩ ክቕፅል ዝኽእል? ነቲ ሰብ ነታ ጓል ኣንስተይቲ እንዳንበርክኽካያ ትኸይድ ስለ ዘለኻ ናብ ወስ እውን ይመፅእ። ቁጠባ ኣብ ሓደ ሰብ ዝተወሰነ ድሕር ኮይኑ ወይ እታ ጓል ኣንስተይቲ ሰሪሓ እትመፅእ ድሕር ዘይኮይና ገዛ እትምለስ ተፀባይት ስለ ዝኾነት ናይ ሓደ ኣካል ኩሉ ግዜ ብፀቕጢ እያ ትኸዶ። ሕጂ ብዓብዩ ከዓ ፆታዊ ርክብ፣ ፆታዊ ርክብ ቀሊል ኣይኮነን። እዚ ታቡ ቴማ ጌርና ኣውፂና ክንዛረበሉ ክንክእል ኣለና። ከቢድ እዩ ኣብ ሕብረተሰብና ነዚ ክትዛረብ፣ ግን መፍትሒ ንክንረክብ ድሕር ዘይተዛሪብናላ መፍትሒ ኣይንረክብና። እንታይ ማለት እየ? ብዛዕባ እዚ ጉዳይ እዚ ይለዓል፣ ግን ዓው ኢልካ ከዓ ዘይዝረበሉ ስለ ዝኾነ፣ ስለዚ እዘን ኣርባዕተ እዚአን ኣብ ሓደ ዝተጠቓለላ ስለ ዝኾና ኣብ ውሽጢ ስድራ ቤት፣ ኣብ የዕሩኽ፣ ኣብ መፃምድቲ ዝርከብ ኣካል፣ ኣብ እቶም ስድራ ቤት ዝወለዱ ወይ ከዓ ብሓንሳብ ዝነበሩ መፃምድቲ ዝተፈላለዩ ተፈላልዮም እንከለዉ እውን እዚ ዘቤታዊ ዓመፅ ዝቕፅል እዩ። ጠጠው ኣይብልን እዩ። ኣብ መንጎ ሕጊ ክኣትዎ ኣለዎ፣ ፖሊሲ ክኣትዎ ኣለዎ። ንስኻ ርሒቕካ ትቐበል፣ ንስኻ ርሒቕካ ትቐበል፣ ከምኡ እንዳተባሃለ ከሎ እውን እቲ ዓመፃት እንዳቐፀለ ስለ ዝኸይድ፣ ነዚ ከነሕዊ ሽኸም ናይ ሕብረተሰባት ከይንቐየር ናይ ሓባር ምዝታይ፣ ናይ ሓባር መፍትሒ ከድልየና እዩ ይብል። ምናልባት ንኣተርጓማይ ኣንዊሕልካ ይኸውን፣ እንዳፈራሕኩ ዝኸይድ ዘለኹ። እዋ፣ ተማም፣ ሹክራን። ሳተን ስለ ዝበልዓ ከም ደለኻዮ ጌርካ ክትፅውዕ ኢኻ። شكرا የቐንየልና። شكرا الأخت. يعني أنا حأختصر الموضوع لأن كثير من الأشياء اللي ذكرتها هي already ذكر، يعني هي شكرت الغرفة، وتركيزها كان إنه في العنف هو مشكلة اجتماعية المفروض كلنا نساهم في حلها، يعني ما تختصر على جزء من المجتمع، أو ما نذكر فقط جزء ال50% من المجتمع، تقصد 50% رجال و50% نساء، إنما إنه نشوفه كهو عنف أو مشكلة اجتماعية يجب حلها بالعمل الجاد من الكل يعني. لأنه في النهاية اللي قاعد يتضرر من العنف المنزلي أو أي عنف إن كان هو المجتمع ككل يعني. وخاصة إذا اثنين يعني مثلا في علاقة أو في زواج وإلى ذلك وفي أطفال، بيتضرروا أكثر يعني. هي اختصرت مثلا العنف في أربع حالات، اللي هو عنف جنسي، عنف اقتصادي، عنف جسدي، وعنف نفسي. وكثير من المرات العنف الجنسي الناس ما تتكلم عنه لأنه كأنه شيء تابو أو مخبى يعني. وحتى لو تكلمت عنه بحياء، باستحياء كده، ولكن العنف هذا موجود يعني. فكل ما تكلمت أنت عن مشكلة، كل ما إيجاد الحل حيكون أفضل وأسلم. وتشكر الغرفة جدا لإتاحة الفرصة، ودائما بتقول إنه الغرفة هذه كانت تعزمنا وتقول لنا كنساء: "تعالوا شاركوا، أدلوا برأيكم". وهذا من ضمن الأشياء اللي تحمد عليها الغرفة هذه لحوار مشترك. وبالتالي أنا أختصر في كده لأنه معظم الأشياء اللي سمعتوها من قبل الأخوات، وشكرا. شكرا أستاذ ناصر. ياسين عثمان. ياسين عثمان. أيوة، أيوة، أيوة يا أخوانا. سلام، سلام، قدام. مسموع إن شاء الله، سمع له. مسموع، بس الزمن. أوكي، السلام عليكم ورحمة الله. ቀዳምነት እዚ ገዛ ከመስግነ ክእል፣ الحوار المشترك እዚ ትገብርዎ ዘለኹም ናይ ብሓቂ ጽቡቕ ስራሕ ትገብሩ ኣለኹም ማለት እዩ። ቀዳምነት ኣነ ሎሚ ምሸት ነዚአን ክልተ ኣሕዋት ከየመስገንክወን ክሓልፍ ኣይደልን። ናይ ብሓቂ ጽቡቕ ኣስተምህሮ ነይሩ። ዘውድን ኣልጋነሽን ተመሓላልፍኮ ንዓይ ኣነ ዛቱ ብዙሕ ተማሂረ ካብኡ። ካብዚ ናይ ሎሚ ኣስተምህሮ ናይ ብሓቂ ፅቡቅ ኣስተምህሮ እዩ ነይሩ። ኣነ እውን ብዙሕ ምስ ተዛረብኩ ነይሩ፣ ግን ግዜ ይኹን ክስታይ ስለ ዘየለ ነስተርጓማይ እውን ከይፅግሞ። ቀዳምነት ሓንቲ ሕቶ ኣላትኒ። እዚ ጉዳይ እዚ ብህፁፅ ቅድም ክግበር ዝነበረ እዩ። ኣብ ሜድያታት ብሕጂ ኣብ ዩቲዩብ ይኹን ኣብ ፌስቡክ ዝኾነ ዝገበርክንኦ ኣሎ ዶ? ሓንቲ እዚኣ ሕቶ። ካልኣይ እውን ተወሳኺ ፕሊስ እዚ ጉዳይ እዚ ቅድሚ ሕጂ ክግበር ዝነበረ፣ ምክንያቱ ኣብዚ ዓዲ እንግሊዝ ኣነ ነብር ማለት እዩ፣ ኣብ ለንደን ብዙሕ ኢኻ ትርኢ፣ ብዙሕ ተስካሕኪሕ ኢኻ ትርኢ። ኣብዚ ግዜ ሶኒ ተመርዕዮም፣ ሰንበት ተመርዕዮም ሶኒ ዝፋትሑ ሰባት ኣለዉ። ሕጂ እዚ ጉዳይ ፍትሕ ናይ ብሓቂ በዚሑ ኣሎ፣ ናይ ብሓቂ ገኒኑ ኣሎ። እዚ ይኮነን ደቆም ዓብዮም ሲ ኣብ ግራጅዌት ናይ ደቆም ዘይሳተፉ። ኣነ ሕጂ ኣብዚ ፈልጥ ማለት እዩ ሰባት ግራጅዌት ናይ ደቆም ኣይትምፁ ዝተባህሉ ፈልጥ፣ ሰብኣይ ኣይትምፃ ተባሂሉ። ኣብ መርዓ ናይ ጓሉ ኣይትምፃ ኢሉ ሰለስተ መዓልቲ መርዓ ክትመፅእ ከይትመፅእ ተባሂሉ ዝተረፈ ሰባት ኣሎ። ብጀክኡ ብዙሓት ኣለዉ። ንደቁ ሓደ ሕጂ እውን ኣሎ። ነቲ ወዲ ክርኢ ምስ ከይደ ወርሓዊ መሻ እሞ ሕጂ ክትረኽቦ ክትሪኦ እንድሕር ኮንካ ክንድዚ ገንዘብ ወስኽ ተባሂሎም እውን ክንደይ ፀገማት እዩ ዘሎ። ናይ ብሓቂ እዚ ጉዳይ እዚ ኣብዚ ሕብረተሰብ ከምዚ ኣወል ኣብ መሓመድ ናስር እውን ፅኬ መስኮንካ ሓልፍኒ ኣልጋነሽ እውን ንኩላትኩም በላይነሽ ከማን ኣብ ኣነ ናይ ትምህርቲ ከም ዝገብረ ናይ ብሓቂ ፅቡቅ ኣስተምህሮ እዩ ነይሩ። እዚ ጉዳይ እዚ ግን ውዓል ሕደር ዘይበሃለሉ ናይ ሎሚ እዚ ኣነ ካብቲ ናይ ፖለቲካ ዝያዳ ኣድህቦ ዝገብረሊ ኣነ ኣብቲ ናይ መስተምህሮ ይነበርኩን ኣብቲ ሕቶን መልስን ኣትየ ኣብቲ ናይ ቀጥታ መስተምህሮ ደንጉያትኒ ግን ኣይሆብ ኣብቲ ዳሕራይ ግዜ ኣብቲ ናይ ፌስቡክ ረኸበ ክሰምዐ። እዚ ጉዳይ እዚ ግን ናይ ብሓቂ ፍትሕ ገኒኑ እዩ ዘሎ። እሱ ይኮነን ብዙሕ ነገር ገለ ሰባት ብዙሓት ሰብ እውን ስለ ዝስማዕ ስለ ዘካፍኽ እውን ስለ ዘሎ ወላ ንሕና እውን ብዙሕ ነገራት ንፈልጦ ስለ ዘለና እዚ ጉዳይ እዚ እውን ካብኡ ወሲድክን ኣስተምህሮ ክትባሉ ስለ ትኽእላ እዚ ጉዳይ እዚ ግን ኣወል ከየመስገንኩን ክሓልፍ ገሊ ናይ ብሓቂ ፅቡቅ ኣስተምህሮ እዩ ነይሩ። ፅቡቅ ግን ምናዳ ነዚኦም ንኣሽቱ ይኹን ዓበይቲ እውን ብዙሓት ደቆም ትምህርቲ ወዲኦም ያ ካብ ሓደ ቦታ ነብኡ ክሃርም ዝመፀ ወዲ ነይሩ። እዚ ነደይ ዝሃርም ዝነበረ ኢሉ ምስ ዓበየ ነብኡ ብሓደ ቦታ ክሳብ ሰብ ኣግዲፎሞ ማለት እዩ። ሕጂ እዚ ኣብዚ ሕብረተሰብና መፂኡ ዘሎ ምናዳ ኣብዚ ደገ ዘለና ኣብ ዓዲ ከመይ ከም ዘሎ ግን እዚ ኩሉ ፀገማት መዓት ፀገማት እዩ ዘለና። እዚ ጉዳይ እዚ ፀገም እዚ ብኸመይ ገይሩ ክፍታሕ ኣነ እውን ሓንቲ ግዜ የሻቕለካ እዩ። ሎምስ ከም በዓል ክስተ እስከ ተባኢሶም ኣለዉ ንኺድ ትበሃል ኣብ ክትዓርቕ ናብ ዝከልእ ኣብ ዘይዕረቑሉ ቦታ ሰሙን ከየፀንሐ እሱ ካልእ ምርዖ እሳ እውን ካልእ ትምርዖ። ሕጂ መን እዮም እቶም በጃ ዝኾኑ ዘለዉ? እቶም ቆልዑ እዮም። ነቶም ቆልዑ ኻ መን እዩ ዝምዝምዞ? ኣብ ትምህርቲ ምስ ከድካ እውን እዞም ናይ ድረግን ወድረግን ነቲ ቆልዓ ቤናይ እቲ ድኹም ጎኒ ናቱ ሪኦም እቲ ቆልዓ ሕማቕ ዝኸይድ ዝኸደሉ መንገዲ ብዙሓት ኣለዉ። ደቆም ኣብ ድሮጋ ናይ ድሮ ኮይኖም ግዜ ሲ ማለሽ። ሕጂ ከምኡ ስለ ዝኾነ እዚ ጉዳይ እዚ ኣሕዋት ናይ ብሓቂ ቀልጢፍክን ብዝኾነ ሜድያ ይኹን ብገለ መለ ኣስተምህሮ ዓቢ ስለ ዝኾነ ነዚ ክትገብራልና ለባቦክን እንድሕር ዝኾነ ዩቲዩብ ኣለክን ካብ ዝኾነ ቻነል ናትክን እንድሕር ኣሎ እውን ሼር ክንገብሮ ናይ ብሓቂ ፅቡቅ ኣስተምህሮ ስለ ዝኾነ ነዚ ክብለክን እየ ደልየ። ናይ ብሓቂ ግን ፅቡቅ ኣስተምህሮ እዩ። ናይ ብሓቂ ኣነ ተሓጒስኒ ሎሚ ምሸት ናይ ሎሚ ናይ ብሓቂ መሲጥኒ እዩ። ምናዳ በቲ ናይ ሕብረተሰብና ብል ማለት ቴንክ ዩ እብለኩም ማለት እዩ። ቴንክ ዩ። شكرا لك أستاذ ناصر. يا أخ ياسين، يشكر الغرفة ويشكر الأختين زودي وألقانش. فيتساءل الأخ ياسين، هل في الأخوات إنه شيء محاضرات أو دروس سجلوها في اليوتيوب وتكون متاحة للكل؟ لأنه يقول هو يعني في أمثلة كثيرة جدا عندما تحصل مشكلة في الأسرة ويحصل الطلاق، إنه في يعني مثلا أبهات إنه حتى يمنعوا من حضور تخرج أبنائهم أو زواج بناتهم وأبنائهم. للدرجة دي صارت الناس يعني بسبب الخلافات الأسرية. ويقول حتى أنا يعني أعرف وشاهدت إنه ابن اللي كان يشاهد عنف ضد والدته وهو صغير، عندما كبر يعني عاوز ياخذ بتار أمه، حتى عاوز يضرب حتى أبوه، الناس حجزته يعني. فبالتالي يعني هذه مشكلة فعلا خطيرة هي وكبيرة وآنية دائما موجودة معانا، وبالتالي يحبذ إنه الأخوات إذا في مثلا يعني محاضرات ودروس يدوه بسبب المشكلة دي وتكون جزء من الحل. أختصر بهذه الطريقة. شكرا. شكرا لك. زودي ኣልጋነሽ ንባኹም። ቀኒልና ነቲ ሙሉእ ሓሳባት ዝሃብካን ዝሃብናን ነዊሕ ግዜ ጌርና ብሓደ መዓልቲ ዝውዳእ ኣይኮነን ዝብል እምነት ኣለና። ኣነ ክንቅፅሎ ኣለና። ማለት መደባት ተሰሪዕና እንታይ ማለት እዩ? ዋላ ንሓንቲ ካብተን ክፋላት ወሲድና እንታይ እንታይ እዩ ኣብ ውሽጣ ዘሎ፣ ከመይ ጌርካ ተለልዮ ንዝብል ወሲድና እናተዘራረብና ኣሎ ክንከይድ ተስፋ ገብር። ብፍላይ ከዓኒ ከም ሕብረተሰብ ንዕኡ ገዲሱ እቲ ግዱስ ዘበለ ሕጂ ርእየ ኣለኹ። ካብ ክንደይ ግዱሳት ምዃንኩም ርኢና ኣለና። ካልኦት ግዱሳት እውን ኣምፂና ተሓባቢርና ብሓባር ኮይና ክንሰርሓሉ ንኽእል። ብዛዕባ እዚ ጉዳይ እዚ ሕቶ ኣቕሪቡ ነይሩ። ኣነ ዝከረኒ ካብ 2004 ኣትሒዘ ብዛዕባ እዚ ጉዳይ እዚ ብዙሕ ይዛረብ ነይረ። ከምዚ ታሽሙ ኮይነ ነይረ። ኣብ መጨረሽትኡ ክፅሕፍ ጀሚረ። 2009 ገለ ይመስለኒ ብዛዕባ እዘን ኣሕዋት ፅሒፈ፣ ብዛዕባ ጉዳይና ከማን ይፅሕፍ ነይረ ማለት እዩ። ግን ኣይንበብን እዩ፣ ናይ ናህና ኣይንበብን እዩ። ኣብ ኢና እዚ ፓልቶካት ዓመት ዓመት ይኸይድ ነይረ እየ፣ ይዛረብ ብዛዕባ እዚ ጉዳይ እዚ። ነቲ ቆይቋ ባእሲ ገለ ዘለዎ ደኣ እምበር ነቲ ማሕበራዊ ሸነኻት ብዙሕ ኣይኮንካን ትድንገፍ። ካልኣይ ንፀግ ከማን ዝነበረሉ ግዜያት ነይሩ እዩ። እዚኣ ከዓ ብዛዕባ ማሕበራዊ ጉዳያት ክትዛረብ እያ ተባሂሉ ከማን ዝንፀገሉ ግዜያት ነይሩ እዩ። ግን ብኡ ተስፋ ኣይቆረፅኩን ማለት እየ። ብጣዕሚ የመስግን። ብዙሓት ፅን ኢልኩም ትሰምዑን ትርድኡን ስለ ዘለኹም ነዚ እናመስገንኩ፣ ብዙሓት ኣሕዋት ከማን ከሲበ እየ ዝብል ኣነ ናተይ ሚዛን። ብዙሓት ኣሕዋት ከሲበ፣ ሽዑ ግዜ ዘይርድኣንን ዘየንብባንን ዝነበራ ሎሚ የንብባንን ርድኣንን ካባይ ንላዕሊ ከዓ ነቲ ስለ ዘለዋ ብጣዕሚ ሕብርቲ እየ። በቲ ሕብረተሰብና ክመሃር ከም ዝኽእል ክዕብል ከም ዝኽእል ከዓ ኣፀቢቐ ይርዳእ ማለት እዩ። የቐንየለይ ይብል። ፅባሕ ንግሆ ስራሕ እየ፣ ቅሬታ ክሓትት እየ ማለት እዩ። ከዕርፍ ስራሕ መፅአ። بس الآن أجي ተስፋይ ናይ መጠረሻ ናይ ግድን ትስምዒና። ተስፋይ ዘውዲ ኣለኪ ገለ? እወ፣ ኣነ ምስጋና እዩ። የቐንየልና ከምዚ ጌርኩም ሎማዓንቲ ዘተሓላለፍኩምልና፣ ከምኡ እውን እሂን ምሂን ክንበሃል እዚ መድረክ እዚ ተፈጢሩ መጀመርያና እዩ ማለት እዩ። ኣብ ቀፃሊ ክንራኸብ ምዃንና ተስፋ ኣለኒ። ሓሳባት ምስ ንቀያየር ብሓባር ክስታይ ሶሉሽን ክንረክብ፣ እቲ ኣብ ሕብረተሰብና ዘሎ ኢንቨንተሪ ኢና ክንገብር ውዒልና ሎማዓንቲ። እቲ ዝተፈላለየ ፀገም ኣብ ዝጎነፅ ኣብ ልዕሊ ጓል ኣንስተይቲ ወይ ዓመፅ ኣብ ልዕሊ ጓል ኣንስተይቲ ዘኸትሎ ፀገማት ርኢናዮ ኣለና። ንኩሉ ሕብረተሰብ እውን ስለ ዝትንክፍ ከምዚ ዓይነት ባይታ ዝፈጠርኩምልና ብጣዕሚ ነመስግን። የቐንየልና ብል። ንኩላትኩም ተገዲስኩም ሰማዕኩም። ካብ ኩሉ ከዓ ዘሐጉሰካ ዓንተበይ ሓንቲ ሓፍትና ትገልፆ ነይራ። መብዛሕትኹም እውን ገዛ ኣቲኹም ነተን ኣሕዋትኩም ይኹኑ ነዴታትኩም ይኹኑ ነንስትኹም ይኹና ብዛዕባኡ እውን ብፋሚሊ ክትዛረብሉ በብጉጅለ ኮንኩም ምስ ፈተውትኹም ኣብኡ ኢና ንረብሕ ማለት እዩ። እቲ ኣፍልጦ ብኸምኡ እዩ ዝኸይድ። እቲ ምትዕርራይ እውን እቲ ናይ እሂን ምሂን ባይታ ናይ መጀመርያ እዩ። የቐንየልና። ቴንክ ዩ፣ ቴንክ ዩ ዮሃንስ። እታ ክስታይ ሰዲድካያ ኣለኻ ብድምፂ። ቴንክ ዩ። أبو محمد، أستاذ ناصر. افتح المايك، المايك، افتح المايك. ንዓይ ድያ? ያ። ናስር። እታ ሊንክ ሰዲደያ ኣለኹ ኣብዚ ቻት። ንሕሳ ኣቢልኩማ እታ ታሪክ ብትግርኛ ተተርጒማ ኣብኡ ቀሪባ ኣላ። እቲኣ 25 ሕዳር ወይ ከዓ 25 ኖቨምበር ከማን ስለምንታይ ከም ምኽንያት ናይዚ ዕለት እዚ ከም ዝኾነት ካብ 1960 ዘጋጠመት ፍጻሜ ኣንታ ዓንተወይ ዶክተር ዝገልጻ ዝነበረ ኣብኡ ኣሎ። ስለዚ ብኡ ከይድኩም ኩልኹም ተሪኢኹሞ ዝበለጸ እዩ። ደጊመ ብታሕቲ ክገብረልኩም ምናልባት ዘይረኣኹም ካልኦት። ኦኬ። تفضل أستاذ ناصر. أبدأ من الكلام الأخير للأخ يوهانس، إنه يقول سبب المناسبة هذه مترجمة بالتقرينية وموجودة، يرسلها، فممكن اللي عاوز يقراها، يعني ليش بالذات اليوم يوم 25 نوفمبر، نفس التاريخ اللي ذكرناه قبل بالإنجليزي وبالعربي وبالتقرينية. أما الأخت القانش في ردها للأخ وتساؤلاته تقول إنه فعلا هي نشيطة في المجال هذا من فترة طويلة جدا، وحتى من سنة 2004 يعني بدأت بكتابات، كانت تكتب وترسل، لكن للأسف الشديد اللي يقرأ قليل يعني. فحتى في بالتوكات كانت بتطلع وتحاول، كانت نشيطة حتى في الميديا، لكن للأسف الشديد إنه الأمور الاجتماعية ما بتلقى القبول المناسب من الآخرين، يعني، لأنه كان بعض منهم يقول: "حتبدأ تتكلم لنا عن المشاكل الاجتماعية"، وحتى ما يتابعوا. لكن، يعني، هذه بداية هي، وبداية طيبة، وإتاحة الغرفة، إعطاء الغرفة للموضوع ده أهمية، ده شيء كبير، يعني. والأخت زودي بنفس الطريقة، يعني، إنه تشكر الغرفة بإتاحتها الفرصة، الغرفة إتاحتها فرصة للموضوع هذا، ونعتبر هذه بداية وليست نهاية. يعني، حسا نحن تكلمنا عن المسببات والإشكاليات اللي تنتج عن العنف المنزلي. ممكن بنقاشات وبالتفاهم الواحد يقدر يصل لحلول كثيرة. وشكرا. شكرا. طيب، ممكن نختم الآن طالما هم ختموا. ሓበሬታ ሳሊሕ ኣለዎ መስለኒ ብዓረብ ቁርብተይ እንድዒ ዓረብ ከመይ እያ ተተርጒማ ባዕልኻትኩም ረኣይዋ። ብእንግሊሽን ብዓረብን ተተርጉመት ኣላ እያ እታ ብትግርኛ ተተርጒማ ደላ ክብል ደልየ። ነዚኣ ሓበሬታ ጥራሕ ትህብ። ሰዲደልካ ኣለኹ ኣብ ዋትስኣፕ ሰዲደልካ ኣለኹ። معلومة فقط، القصة هذه برضو مترجمة للعربي، يعني عملية اليوم يوم 25 لإيش اللي يقول، يعني موجودة الاثنين، حترسلها وبعدين اللي مهتم يقراها. ممتاز. طيب نختم. ኣነ ኣብታ ኣልጋነሽ መእረምታ ኢላ እዚ ዝጠቐሰታ ነጥቢ ናይ ስታቲስቲክስ ኣብኣ ቁሩብ ሪማርኬሽን ክገብር ደልየ። እንታይ ኢላትና ሓብትና ኣልጋነሽ፣ እዚ 30 ፐርሰንት 40 ፐርሰንትስ ኣይትበሉ፣ ብሙሉእ ህዝቢ ኤርትራ እዩ ተቓሊሱ ኢላ ተንኪፋ ነይራ። ኣይ ቲንክ እንድዐ እንዳተኣራርምና እንተኸድና እቲ ኣበሃህላ ካብ ምንታይ ከም ዘምፀኽዎ፣ ንኣብነት ፍርቂ ኣካል ሕብረተሰብ ደቂ ኣንስትዮ እንዳበልና ኢና ንዛረብ። እንታይ ማለት ናይ 50 ፐርሰንት ናይ ኣካል ናይ ሕብረተሰብ ኢልና ኢና ንዛረብ ዘለና። ዳሕራይ ኣብ ብረታዊ ቃልሲ ክትመፅእ እንከለኻ ከዓ እቲ ተሳታፍነት እንተ ደኣ ብደቂ ተባዕትዮን ደቂ ኣንስትዮን እንዳኸፋፈልካያ ክትከይድ ኮንካ ተምፅእ ኢኻ፣ ፕሮፖርሽናል ኢኻ እንዳተዛረብካ ትኸይድ። 30 ፐርሰንት ድዩ 40 ፐርሰንት ድዩ እንዳተዛረብካ ኢኻ ትኸይድ። ሕጂ ኣይ ቲንክ ብካልእ ተርጉምከያ ኣልጋነሽ፣ ኣነ ነቲ ፕሮፖርሽናል እየ ዝገልፅ ዘለኹ። ኣብቲ ብረታዊ ቃልሲ ሓያልነት ናይ ደቂ ኣንስትዮ ክሳብ ክንደይ ብዝሒ ናይ ደቂ ኣንስትዮ ዓቕሚ ናይ ደቂ ኣንስትዮ ከም ዝነበረ እየ ከብርህ ዝፍትን ነይረ። ስለዚ እቲ ፕሮፖርሽናል ምግላፅ ስታቲስቲክስ ምሃብ ተፀላኢ ኮይኑ ኣይስምዓኒ ንዓይ። ፍርቂ ኣካል ናይ ሕብረተሰብ ኤርትራ ክንብለን ከለና እተን ደቂ ኣንስትዮ 50 ፐርሰንት ማለት ናይ ዳሕራይ ኣብ ውሽጢ ገድሊ እንታይ ተሳቲፈን ወይ ፕሮፖርሽናል ከተምፅእ እንከለኻ ኣብ ሓደ ውሽጢ እዋን ክንደይ ዝኣክል ወዲ ተባዕታይ ክንደይ ዝኣክል ጓል ኣንስተይቲ ተሳቲፎ ንምግላፅ ኢኻ ተምፅኦ። ስለዚ ብጌጋ ተረዲእክኒ መስለኒ። ከምኡ ኣይትበሉ ገለ ኢልክና እሞ شكرا. ካብዚ ስታቲስቲክስ እዚ ክንወፅእ ኣይንኽእልን ኢና ንክብለኪ ኢለ። የቐንየለይ። شكرا أستاذ ብርሃነ። ሕጂ ናይ መጨረሻ ኣብኣ ከለኹ ንብርሃነ፣ ኣነ ንስኻ ንፋለጥ ኢና፣ ጽቡቅ ጌርና ንፋለጥ ኢና ማለት እየ። ሕጂ እንታይ እየ ኢለ፣ ኣነ ብካልእ ኣይኮንኩን ተረዲእካ። እቲ ስታቲስቲክስ ናይ መን ስታቲስቲክስ ምዃኑ ይፈልጥ። እቲ ቃልሲ ብኡ ዝሓለፍና ሰባት ኢና፣ ኩላህና እዞም ኣብዚ ዘለና በቲ ቃልሲ ዝሓለፍና ሰባት ኢና። እቲ ስታቲስቲክስ ዝበሃል ዘሎ ገና ክፅናዕ ዘለዎ ነገራት እዩ። እቲ ስታቲስቲክስ እንታይ እዩ እቲ መዐቀኒ? እተን ብረት ሓዚልና ዝነበርና ድዩ መዐቀኒ ዋላስ ካልእ እዩ? ኣብቲ ቃልሲ ተሳትፎ ናይ ደቂ ኣንስትዮ እዚታት ርኢና፣ ህይወተን ብምሉእ ነዚ ቃልሲ ዘገልገላ ደቂ ኣንስትዮ እኮ እየን ዘለዋና፣ ህይወተን ዘጥፍኣ እኮ እየን ዘለዋና። እዚኣተን ክቁፅራ ድና? ሕጂ ነዚታት ርኢና ኢና። እዚ 30 40 ዝበሃል ገዲፍና ብሓባር እንተኸድናዮ ይሓይሽ። 50 50 ነርና እንተ ኢልና ኢስ ኦኬ። ከምኡ ጌርና ንኤርትራ ኣምፂናያ ኢና። ከምኡ ጌርና ከዓ ክንቅፅላ ደስ ይብለኒ። የቐንየለይ። ኦኬ፣ ናይ መጨረሻ ዕድል ናይ ተስፋይ። ተስፋይ፣ ሰማዕኒ ኣለኻ? ኦኬ፣ ሰምዓካ ኣለኹ ማሰር። ብዝኾነ ብርሃነ ነጢሩ፣ እቲ ኣርእስቲ እውን ቁርባ ዝሊልዎ ማለት እዩ። ናይ ብሓቂ ይሰምዐ ነይረ። ሕጂ ብኣትየ እምበር ብሞባይል ሰምዕ ነይረ፣ ስራሕ ስለ ዝነበረኒ ማለት እዩ። ፅቡቕ ነይሩ፣ ዘይንፈልጦ እውን ፈሊጥና። ንእግሪ መገደይ ከዓ እዚ ዝተዋህበ መግለፂ መጀመርያ ነቲ ማሕበራዊ ህይወትና፣ ቀፂሉ ከዓ ኣብቲ ነካይዶ ዘለና ጉዕዞ ናይ ዲሞክራሲያዊ ለውጢ ኢልና ነካይዶ ዘለና እውን ሓጋዚ እዩ ዝብል ማለት እዩ። ኣብ ውሽጣዊ ህይወትካ ማለት እዩ፣ ምስ ስድራ ቤትካ ሰብኣይን ሰበይትን ኮይንካ ክትከይድ ከለካ ኣበይ መዓስ ክትግምግሞ ትኽእል ነገር ዘለካ ኣስተምህሮ ናይ ብሓቂ ውሽጣዊ ስድራ ቤታዊ ፀገማት ንዝፍጠር ክትበኣሰሉ ዘይግባኣካ ሰኣን ምፍላጥ ዘባእሰካ ፀገማት ብዙሕ ፀገም ኣሎ ማለት እዩ። ብፍላይ ኣብ ናይ ደቂ ኣንስትዮ ተርእዮታት ኣነ ናይ ሎም ምሸት ናይ ብሓቂ ብዙሕ ርኤ ማለት ብዙሕ ተማሂረሉ። እዚ ከዓ ኣገዳስን ናይ ብሓቂ ፅቡቕን እዩ። እቲ ዘሕዝን እንታይ እዩ? እቲ ትምህርቲ ከምዚ ዝተባሃለ ትምህርቲ ዘን ኣሕዋትና ተቃለስቲ እምበር ፕሮፌሽናልስ ናቱ ከማን ኮይነን ኣይኮናን፣ ግን ነቲ ቃልስን ገለገለ ጠቃሚ እዩ ኢለን ኢና ኣምፂኦኖም። እቲ ናይ ብሓቂ ከዓ እቲ ፅቡቅ ዝነበረ ምትሕግጋዝ ናይ ተመክሮታትን ኣፍልጦን ናይ ዘለዎም ከዓ ሂቦሞ። ናስር ከም ተመክሮን ከም ክስታቱን ዝሃቦ ብጣዕሚ ፅቡቅ እዩ። ቀፃላይ ግን ሕማቅ ዕድል ኮይኑ ኤርትራውያን ኣብ ጉዕዞ ቃልስታት እናተምሃርናዮ መፂና ንኩሉ ተደምሲሱስ ኣብ ቆየቋ ናብ ባእስን ስለ ዝኣተና ማሕበራዊ ህይወትና ነብስና ከም ሰባት እውን ክንፈልጥ ኣይከኣልናን። ውፅኢት ናይ ቃልስና እዞም ጠለምቲ ስለ ዝተዓወትሉ ሕብረተሰብና ኣይኮነን ዶ ክመሃርስ ስድራ ቤታዊ ህይወቱን በሪሱ ኣሎ ማለት እዩ። ውፅኢት ናቱ እዞም መንእሰያት ደቅና ኣሕዋትና ዝመፁ ዘለዉ ንሪኦም ኣለና ማለት እዩ። ምክንያቱ ፍርያት ናቱ ፕሮዳክት ናቱ ስደት ጥራሕ ዘይኮነስ እዞም ንኣሽቱ ሞ ንርኣዮም ስድራ ቤታዊ ፍቅሪ ዘይብሉ ብመደብ ናይ ምዕናው ስለ ዝገበረ እዩ። እሞ ነዚ ሕጂ እውን ንእግሪ መገድና ክንመሃረሉ እዚ ክትገብር ዕዉታት ንክንከውን ግን ኣፍሪሱና ዘሎ በላዒ ሰብ ዝኾነ ጉጅለ ክጠፍእ ክእል ኣለዎ ክብል ደልየ ማለት እዩ። ምክንያቱ ነዚ ኩሉ ኣገዳሲ እዩ፣ ዓቢ ነገር እዩ። ንእግሪ መገዲ ግን ክብላ ዝደሊ ናይ ከምኡ ፍልጠት ብትምህርቲ ብመፅናዕቲ ዝገበሩ ሰባት ፍሉይ ትምህርታት ክህቡ ምዕዳም ፅቡቅ እዩ። ግን ኣብ ትምህርቲ ስለ ዘየለና ሽግርና ከዓ ዝያዳ ስለ ዝበዝሐ እዩ። ናይ ሎሚ ግን ብጣዕሚ ፅቡቅ ነይሩ። ብኣጀንዳ ጀሚሩ ብናይ ኣጀንዳ ናይ መወዳእቱ እዩ። ሓንቲ ኣብዛ ናይ ብርሃነ ዝተናኸፋ ብረታዊ ቃልስናን ብዛዕባ ኣዛባ ቃልስናን እትብል ኣነ ምስ ኣልጋነሽ ይሰማማዕ። ምክንያቱ ተጋዳላይን ሓፋሽ ውድባትን እንዳበልካ ዝተወደበን ዘይተወደበን ምባል ሃራምን ኣዕናውን እዩ። ኣዕናውን እዩ። እዚ ካልእ መዓልቲ ክንዛረበሉ እንታይ ክኸውን ኣለዎ፣ ከመይ ክኸውን ኣለዎ ናይ ምባል እዚታት ዘሎ እዩ። ተጋዳላይ ዘይተጋዳላይ ማለት እዩ። ብረት ሓዚ ሓዚ። ስለዚ ኣነ ኣብኡ እቲ ናይ ኣልጋነሽ ይሰማማዕ፣ ኣብኡ ከዓ ክበሃል ዘለዎ እዩ። ዝሃስየና ነገራት እዩ። እዚአን እየን። ካልኣይ ንእግሪ መገደይ ኣልጋነሽ ሰላም፣ ኣዱ ቢተው ድሕሪ ነዊሕ ግዜ ገጽ ክሪኤ ድምፅኹም ሰሚዐ ደስ ኢልኒ። በብዘለና ከዓ ሰላም ይሃበና። ኣጆኹም ኣጆምና፣ ብጣዕሚ ፅቡቅ ምሸት ኣምሲና እየ ክብል ደልየ። እዚኣ ጥራሕ፣ ካልእ ዝብሎ ነገራት የብለይ። ናይ ብሓቂ شكرا لك. ነይሩ። شكرا. ሓንቲ ግን ክቡር ኣድሚን፣ ሓንቲ ንምሳሌ እዚ ብረታዊ ቃልሲ ምሳሌ እዛ ኪዳን፣ እዛ ብርሃነ ኪዳን ዘለዓላ ካብ ኣጀንዳ ወፃኢ እያ ነይራ። ኣብ ቅድም እውን ሓቲትኩሞ ነይርኩም ኢኹም። ኣብ ከባቢ ክብላ ብዘይ ንሕስያ ጠጠው። ተስፋይ እውን ድሕር ኮይነ ጠጠው። ተስፋይ ኣጀንዳ ኣይኮነትን። ጠጠው በል። እዚኣ ክንመሃራ ክንግበል። ምክንያቱ ሕጊ ዘይምኽባር እዩ ጎዲእና ዘሎ። ሕግን ብሕግን ዘይምኻድ። የቐንየለይ። شكرا. شكرا. أستاذ ناصر. باختصار، طبعا كثير هو يشكر الغرفة ويشكر الأخوات اللي قدموا هذه المحاضرة، وده يقول أنا أعتبره يعني جزء دروس للتغيير الديمقراطي اللي بننشد له يعني في مجتمعنا. ويذكر أيضا يعني نحن مشاكلنا كثيرة كمجتمع، إنه الحاكمين إنه خربوا يعني النسيج الأسري، تقريبا اتخرب وانتهى بسبب كل المشاكل اللي قاعد تحصل لنا، اللجوء، الهروب، والإشكالات اللي تحصل بسبب اللجوء في بلدان أخرى. وبالتالي إنه عملية إنه حتى نتعلم ونتعرف على هذه الأشياء ممكن حتقدمنا لقدام يعني. وأيضا في الأخير اللي ذكرها إنه أنتوا كغرفة مثلا إذا في آراء أو أسئلة خارج نطاق المحاضرة أو الأجندة، إذا جات عملية توقفها في وقتها يكون بشكل جيد، ويشكر الأخوات. هذا بشكل مختصر. إذا في شيء نسيته ممكن الأخ جرماي إذا يقدر يضيف فيه يعني. شكرا لك. بس في إعلان قبل ما نختم، في إعلان. إن شاء الله الجمعة الجاية حنكون نستضيف الأستاذ إدريس نورو. في ندوة تحت عنوان نقاط قوة وضعف المعارضة الإريترية. ممكن؟ قرماي قاعد يسمع ولا؟ قرماي قافل المايك. تفضل نصر. ኦኬ፣ ሓበሬታ ንዝመፅእ ዘሎ ዓርቢ ሓው እድሪስ ኑሮ ክንዕድም ኢና። العنوان ايش كان؟ نقاط قوة وضعف المعارضة الإريترية. እወ፣ እቲ ድኹምን ሓያልን ነጥብታት ኣብ ዞና المعارضة ኣብ ተቃውሞ ሓይልታት እንታይ እዩ እቲ ሓያልን ድኹምን ኩነታት ዘሎ ወይ ነጥብታት ዘለና ብዝብል ኣርእስቲ ዝመፅእ ዘሎ ዓርቢ ሓው እድሪስ ኑሩ ከቕርብ እዩ። ይዕድመኩም ማለት እዩ። أيوة. وفي الختام كمان نشكر الأستاذ القانيش والأستاذ زودي على المحاضرة المهمة، وإن شاء الله نلتقي في ኣሓትና ኣልጋነሽን ዘውድን ብዙሕ ብዙሕ የቐንየልና ብዝደቕረብክንኦ ኣስተምህሮ ሎሚ መደረ ናይ ብሓቂ ፅቡቕ እዩ ነይሩ። إذا عندهم كلمة أخيرة ممكن القانيش وزودي. ናይ መጨረሻ ትብልኦ ቃላት እንድሕር ኣለክን ዕድል ክወሃበክን ከይዓፀና። ሕራይ፣ ኣነ ኻነ ከመስግነኩም ደሊ ነዚ መድረክ ዘፍቀድኩምልና የቐንየልና። ኩላትኩም ክቡራት ሰማዕትን ክቡራት ሰማዕትን የቐንየልና ክብል ደሊ። ንሕና እውን ቁሩባት ኢና፣ እቲ ንፈልጦ ምስ ኣሕዋትና ኮይንና ክንማቐሎ። የቐንየልና። وأنا أيضا أشكر الغرفة لإتاحتها هذه الفرصة لنا، ونحن مستعدين دائما نشارككم المعلومات اللي عندنا، ففي أي وقت الغرفة ممكن تحتاج لنا، وشكرا. ኣልጋነሽ። ኣነ እውን የቐንየልና ነቲ ዝገበርኩሞ ምድላው፣ ኩሉ ግዜኹም ኣብዚ ምሕላፉን ሓቢርኩም ነዚ ጉዳይ እዚ ካባና ክትሰምዕዎ፣ ንሕና ዓበይቲ ኣይኮናን፣ ካባና ክትሰምዕዎ ኢልኩም ምሳና ሓቢርኩም ከዓ ከተማዕብልዎን ንሕና ብሓባር ኮይና ከነማዕብልዎን ከነስፍሖን ከዓኒ ሓሳባትኩም ምግላፅኩም ነዚ ብክብሪ እናዓደምኩ የቐንየልና። ንኩሎም ሰማዕትና፣ ንኩለን ደቂ ኣንስትዮ ደቂ ተባዕትዮ ኣብዝን ኣብ ፌስቡክን ትሰምዑና ዘለኹም የቐንየልና ይብል። በዚ ኣጋጣሚ ገለ ቃላት ዘውፃእናያ እንተ ኣልዩ ከዓኒ ቅሬታ ሓትት ማለት እዩ። ሓዙልና ኣብ ምዝራብ ብዙሕ ግዜ ጉድለታት ስለ ዝግበር ምሉእ ቅሬታ ሓትት። ኣሪምና መእረምታ ፅቡቅ እዩ። ኩሉ ግዜ ትእርሙና፣ እዚኣን እዚኣንሲ ከምዚኣ ጌርካ ኣርምያ እንተ ኢልኩምና ከዓኒ ንምዕብል እምበር ኣይንትሕትን ኢና። መሃሩና ክብል ደልየ። የቐንየለይ። وأشكرك أستاذنا ناصر إبراهيم أبو محمد لتعاونك الجميل في الترجمة. شكرا. أستاذ قرماي، كلمة أخيرة أستاذ قرماي قبل ما نختم. الختام. نعم. والله الموضوع ختامه مسك. ብጣዕሚ ፅቡቕ ምሸት። ኣነስ ክንድዚ ከማን ኮፍ ክብል እኽእል እየ ወይ ክፀንሕ እየ ዝብል ሓሳብ ብዙሕ ኣይነበረንን። ብጣዕሚ ስታይ ኣቢለ ነይረ፣ ግን እቲ ጉዳይ ብዙሕ ዓቢ ነይሩ ዘይኮነስ ኣገዳሲ ስለ ዝነበረ፣ ንዝኾነ ይኹን ንኩሉ ዝነበረኒ ሽግራተይ እውን ኣቃሊሉለይ። ፅቡቕ ኣምሲና። ማለት ናይ መጀመርታ ኣይኹን፣ ግን ከምቲ ዝበልክንኦ ከዓ መሃርትን ተመሃርትን ንበዝሕ ኢና ነርና። ብዙሕ ሓድሽ ነገራት ፈሊጥና። ካልእ ንክቡር ሓው ናስር ከመስግኖ ዝደሊ ዓብዪ መመላእታ እዩ ነይሩ። ከምኡ እውን ነቶም ካልኦት ኩሎም መመላእታ ዝሃቡ ብጣዕሚ ሃብቲሞሞ ነዚ ዝነበረና ናይ ጉድለት ወይ ሸራፍ ሸነኻት ናይ ሓበሬታትና ይኹን ናይ ኣፍልጦና ብጣዕሚ ሓጋዚ ኮይኑ ክኸውን ተስፋ ገብር። ስለዚ ብስመይን ብስም ዘተ ንሓባራዊ ንቕሓት ሰላምታናን ነቲ ዝሃብክናና ከዓ ክብረት ይሃበልና። ብጣዕሚ ፅቡቕ ምሸት ኣምሲና። የቐንየልና። شكرا.